ሓንሳብ። ኦይ። ወይ፣ ባትሪ መዓት እያ ክትስሕብ እዚኣ። ሶ፣ ኦኬ። ክንጅምር ኢና። መርሓባ፣ እንቋዕ ተመለስኩም። ሓጻር እየ ኣትየ፣ እቲኦም ሕቶ ዘለዎም ካብ ትማሊ ሒዝኩም እንድዒ። ኦኬ፣ በቃ ደሓን። ሰላማት፣ መርሓባ። ከይነውሓኩም ከኣኒ። ኦኬ፣ ኣለኹም ዲኹም እቲኦም ሕቶ ዝነበረኩም ዓንተወ? ናይ AfD ገለ በልና ኢልኩምኒ፣ ግን እንድዒ ከምዚ ገለ በልና ክትብሉኒ ከለኹም እኳ ከቢድ እዩ። በጃኹም ኣብቲ ዩቲዩብ እንተትሓድግዎ ጽቡቕ ነይሩ ንዓይ። ንጹር ሕቶ ከኣኒ፣ እንታይ እቲ ሕቶ ዘለኩም? ግን ከምቲ ዝተረድኣኒ፣ ብድብድቡ ኣብ ሜድያ ብዙሕ እዩ ዝዛረብ ዘሎ፣ ብዙሕ እዮም ዝዛረቡ ዘለዉ። እስከ ሓንሳብ ክንበዝሕ ዶኒ፣ ሓንሳብ ክንእከብ ዶኒ፣ ወይ ክጅምር? ድሓር ከኣ እንታይ ኣርእስቲ ክብሉና እዮም ጽንሕ ኢሎም ከኣኒ። AfD ፈሊጥኩሞም ኣለኹም። እዚኦም ኣንጻር ወጻእተኛታት እዮም። ሬሽትስ ማለት እዮም። ሬሽትስ ፓርታይ ይበሃሉ። ብጠቕላላ፣ ኣንጻር ወጻእተኛታት። እዚ ከኣነ ኣብ ኩሉ ዓዲ ኣሎ። ያ፣ ሽፔታ፣ ሽመሽተ ፍኻው ትብለኒ ዘለኻ። ያ፣ ሕጂ እንታይ ድዩ መሲልኩም ይሕዋተይ? እዚ ኣብ ሙሉእ ኤውሮጳ ከምኡ እዩ ዘሎ። እዚ ከዓ ኩሉ ግዜ እቲ ኢኮኖሚ እንድሕር ጽቡቕ ዘየለ፣ ኩሉ ግዜ እቲኦም ኣንጻር ወጻእተኛታት ዝኾኑ ናቶም ሓይሊ ይበዝሕ እዩ። ኣብ ኩሉ ግዜ ከምኡ እዩ። It's the same። ክትፈርሑ የብልኩምን፣ ግን፣ ክስታይ፣ ምጥንቃቕ ዝያዳ ኣገዳሲ እዩ። ኣብ ዘዘለናዮ፣ ፕርከቲኦም ኣንጻርና ዘለዉ ብጠቕላላ ስኒ ይበዝሑ እዮም ዘለዉ። እዚ ከዓ ኩሉ ግዜ እቲ ኢኮኖሚ እንድሕር ጽቡቕ ዘየለ፣ ኣንጻር ወጻእተኛታት ብብዝሒ ይርከቡ ማለት እዮም። ኣብ ዝኾነ፣ እስከ ይእትወኒ ትብለኒ ዘለኻ? ኦኬ፣ ክእትወካ እየ። ቀሺ ኢኻ መስለኒ። ደሓን፣ መርሓባ። መርሓባ፣ መርሓባ። መርሓባ ሼክ። ሰላም ሓወይ። ሰላም ድዩ? ኩሉ ሰላም። ከመለኸን ኣቶ መምህር? ኩሉ ሰላም መምህር። ኦኬ፣ ከመይ ኣለኹም ቀሺ? ቀሺ ድዩ? እቶም ዝብል ዘሎ? ወይ ቀሺ ደብረጽዮን እዮም፣ ወርቂ ሸሊምና እዮም፣ እንታይ ደኣ ክንገብር? ኦኬ፣ ሕራይ። ቀሺ ኢኹም ናይ ብሓቂ ወደ ባስ? ዋ፣ ቀሺ፣ ቀሺ፣ ቀሺ። ጸርፈት ኦኬ። ነዛ ኢና ኦኬ፣ ኦኬ። ሕራይ። ቀሺ ናይ ብሓቂ ኢኹም? ኦኬ። እንታይ እዩ ዘሎ ቶፒክ ናይ ሎማዓንቲ? ኦኬ፣ ሕራይ ክንቅጽሎ ኢና። እንድዒ ገለ በልና፣ ሓቂ ሓይሽ ኣትየ ነይረ እንዲ ዓንተወይ፣ ወፂና፣ ግን ኣብኡ ብዙሕ ይጽሕፉለይ ነይሮም፣ ናይ AfD ገለ በልና ይብሉኒ ነይሮም። በቃ እንድዒ ክፍትን እየ፣ ሃንደበት እዩ። እንድሕር ሕቶ ንጹር እንተዝህልወኩም ግን ንዓይ ቀሊል ይቐልል፣ ካብ ገለ በልናስ ብዙሕ ኢኻ ክትብል ትኽእል ነው። እቲ ንጹር እንተዝኸውን። ሕቶ ኣለካ ናይ AfD? ላ፣ ቀዲመ ክሰምዓ እዛ ኣርእስቲ ምትገብሮ። ኦኬ፣ ሕራይ። ሰላም ሳሙኤል፣ ከማን። ስምረት፣ ከመይ ቀኒኺ? ኩሉ ሰላም ሳሚ፣ ጽቡቕ ኣለኹ። ግርም፣ ግርም። ከመይ ኣሎ ቁሪ? ምስ ቁሪ AfD ከዓ ተወሲኽዎ። ከመይ ይኸይድ ኣሎ? እወ፣ ቁሪ ደኣ እወ፣ በርቲዕና ኣሎ ቁሩብ፣ ግን ደሓን፣ ደሓን እዩ፣ ደሓን እዩ። AfD ከዓ መሊሶም ከዓ ካልኣይ ክፋል ከዓ ኮይኖሞ ነቲ ቁሪ። እወ። ይበል ዘሎ። እወ፣ እሱ እንድዩ፣ ዓድኹም ኪዱ፣ ዓድኹም ተመለሱ ይብሉና ኣሎ። እንከላ፣ እዚ ኣነስ እንታይ ምበልኩ መስለክ፣ ብንዓይ ዝትርዳእኒ ማለት፣ ድምፂ መርከብ እንዲ፣ ድምፂ ረኺቦም ከዓ ፅባሕ ንግሆ ካልእ እንድዮም ፖለቲካ ክሰርሑ። እወ። ግን ዋላ እቲ ዝሰርሕዎ እኳ ብዙሕ እንተዘይሃለዎ፣ ነቲ ሰብ ግን ነቲ ዘሎ ናይ ፖሊሲ ናይ ጀርመን ኮለል ዘብሉኻ መሊሶም ከዓ ኮለል ውስኽሉ እሞ፣ ኣብኡ እዩ ክስታይ ዘብል እምበር ብዙሕ ሰብ ክፈርህ የብሉን። ዳሕራይ ከዓ ንሕና ኣብዚ መፂናሎም ዘለና እኮ ብሕሱር ክንሰርሕ እምበር፣ ንዓና ደንጊፆምላ ገለ ኣይኮነን። ማለት ብዙሕ ኣገዳሲ ከምዚ ዓቢ ነጥቢ ኣይኮነን። እቶም ዝፈልጥዎ ፈልጦ እዮም፣ እቶም ዘይፈልጥዎ ግን ቱታ ብሉ ብመጀመርያ እሞ ዳሕራይ ፍልጥ ምስ ኣበሉ፣ "ኦኬ፣ ኦኬ" ኢሎም ሽዑ ስቕ ብሉ። ሓቅኻ ኢኻ፣ ጠጠው ምስ በለት እዚኣ ዓዲ እኳ ብዘይ ወጻእተኛታት ሓቂ ሓይሽ ስቕ ኢሎም እዮም። እዎ፣ ሓቅኻ ኢኻ። እሱስ ነጥቢ እንድዩ፣ እዚ ትብሎ ዘለኻ ከማን ንባዕሉ ነጥቢ እንድዩ። ግን ብጠቕላላ እንታይ እዩ ንዕኦም ጽቡቕ ዘረባ ከዓኒ ክንፈርሕ የብልናን። ፍርሓት ኩሉ ግዜ መሊሱ እዩ ዘደንዝዘካ ወይ ናይ ውሽጢ ስትረስ ይፈጥረልካ። ስለዚ ክስታይ ክንፈርሕ የብልናን። ግን ሓደ ከማኽረኩም ዝደሊ ኣነ ኣሕዋተይ፣ ኦኬ፣ ኤርትራውያን ዞቪዞ ቀሊል ኣይኮኑን ክመልስዎም፣ ከምቲ ኣነ ዝፈልጦ ማለት እዩ። ካልእ ኣፍልጦ እንድሕር ኣለኩም ከዓኒ ሕራይ። ግን ባዕልኹም ሕተቱ። ሽፓታኩስ ሎሚ ክእትወኩም እየ ድሓን፣ እንድሕሪ ክንደይ ሓፃር እየ ዝኣቱ፣ ግን ነዊሕ ሰዓታት ክኣቱ ኣይደልን እየ። ሽፓታኩስ ባዕልኻ ሕተት፣ ንዓይ ከቢድ እዩ በብሓደ ክፍትሸኩም። መርሓባ ሞጎስ ከዓኒ ድሕሪ ክንደይ ርእየካ ኣለኹ እዚ። ብሓፂሩ ግን ክብለካ ዝደሊ ሳሚ እንታይ ድዩ፣ እቲኦም ወረቐት ዘይብሎም ወይ ንዕኦም ስኒ ከፍርሖም ይኽእል እዩ። ይርድኣኒ እዩ፣ ይርድኣኒ እዩ። ሓቂ ሓይሽ ቀሊል ኣይኮነን፣ ተረዲኻኒ? ወይ ወረቐቶም ተባላሹ ዘሎ ወይ ገበን ዘለዎም ምሽ ኣለካ። እዚ ስኒ ዘቕስነካ ኣይኮነን፣ እዚ ዕግርግር ዘሎ ኣብ ክስታይ ኣብ ሜድያ ዘሎ። ግን እዚ ኩሉ ግዜ ክትፈልጡ ዘለኩም ከዓኒ፣ ያ ኮሚታት ኣሎ። ምናልባት ሕጂ ግን ዝያዳ ኣሎ ኣብዚ እዋን እዚ። እቲ ኢኮኖሚ ፅቡቅ ኣሎ፣ ደሓን እዩ ዘሎ። ምስ ካልኦት ኤውሮጳ እንድሕር ኣወዳዲርናዮ ናይ ጀርመን ደሓን እዩ፣ ግን ከም ቀደሙ የለን። ካልኣይ ከዓኒ እወ እቲ ፍርሓት ከዓኒ ናይ ሜድያ ፈሊጦም ላዕሊ እዮም ዝገብርዎ። ከምዚ ናይ ኮሮና ኣፀሊሎምና እንዲዮም ነይሮም፣ ተዓፀዉ ገዛኹም። በቲ ፍርሓት ኢኻ ነቲ ሰብ ሰጥ ተብሎ። ሰብ እንድሕር ፈሪሑ ሽዑ በቃ ይፈርሕ፣ ሰጥ ይብል። ምሽ ኣለካ፣ ዝኾነ ነገር ከዓ ብቐሊሉ ይኣምን። ፍርሓት እንድሕር ኣሎ ኣብ ሕብረተሰብ ከዓኒ ይእዘዘልካ ብዝኾነ፣ ተረዲእኻኒ? ስለዚ ኩሉ ኣጋባብ እዩ። እዚ ኸማን ግን ብጠቕላላ እዚ ኸማን ነዊሖም ገይሮም፣ ፐርከ እቲ ዕግርግር ኣብ ሙሉእ ዓለም ይበዝሕ ኣሎ። ስደተኛታት ኣብ ሙሉእ ዓለም ይበዝሑ ኣለዉ፣ ኣብ ኤውሮጳ ብሕልፊ። ንባዕሉ ከዓነ ኣብ ኣፍ ደገ ገዝኦም ከዓኒ ኡክራይነ ንባዕሉ እሳቶም እኳ ክንደይ ሚልዮን እዮም በፂሖም ዘለዉ ኣብዛ ዓዲ። ንሕና ተረዲኹምኒ? ሕጂ እዚ ኩሉ ሰብ ስኒ ናይ ግድን እዩ ከዓኒ ካብ ምንታይ እዩ ክቕለብ ዘለዎ? ካብቲ ቀረፂ ዝቕለብ፣ ተረዲኹምኒ? ሕጂ እቲ ወዲ ዓዲ እንታይ ይኸውን ኣሎ? ኣነ ዓመታት ሰሪሐ፣ እሱ እዩ ከዓ እቲ ሕጂ ቀንዲ ኣሸጋሪ ኮይኑ ዘሎ። ኣነ 30 ዓመት እዚኦም ምሽ ርኢኹሞም ትራክቶ ገይሮም ዓዲ ዓዲ ይኸዱ ነይሮም። ኦኬ፣ ሽፓታኩስ ክሕግዘካ እየ ኣነ። ሽፓታኩስ ኣስካላ ክገብረልካ እየ፣ ፅናሕ እስከ። ኣኽ ሶ ሽፓታኩስ እኹል ክስታይ የብልካን፣ ሓግዝኒ ይብለኒ ኣሎ፣ ፅሓብኒ። ኦ ዶኽ ፎሎው ኣለካ እምበር። ኦኬ። ዶኽ ዶኽ ፅናሕ ፅናሕ ሞ ይቕሬታ። ኣትየ ኣለኹ፣ ኣትየ ኣለኹ። እወ እወ ስሒበካ ይመስለኒ ወሪኻ። እወ። ኦኬ፣ ሕጂ ክቕፅሉ እሞ ሓሳባተይ። ሕጂ እዚ ኩሉ ግዜ እቲ ኢኮኖሚ እንድሕር ፅቡቕ ዘየለ ነቲ ወፃእተኛ እዮም ክስታይ ክገብሩ ዝፍትኑ። እዚ ከዓኒ ኣብ ፈረንሳ ለፔን፣ ኣብ ሆላንድ ርኢኹምዎ ኢኹም። እዚ መን ሽሙ ረሲዐዮ ሕጂ፣ ርኢኹም ደቂ ሆላንድ ፀሓፉለይ ኣብ ታሕቲ። እቲ wie heißt der nochmal፣ እቲ ኣንፃር ወፃእተኛ ኮይኑ ዘሎ፣ ተረዲኹምኒ? ሕጂ ስኒ ኣብ ኩሉ ኤውሮጳ፣ ኣብ ዓዲ ጥልያን፣ ፎርሳ ኢታልያ፣ ኣብ ኩሉ ስኒ ክስታይ እዮም ዘለዉ፣ ይብርትዑ እዮም ዘለዉ። እዚ ከዓኒ እቲ ስደተኛ ስለ ዝበዝሕ ዘሎ ዕግርግር ኣብ ሙሉእ ዓለም ኣሎ። ድማ ከዓኒ እቲ ወዲ ዓዲ ስኒ ንሕና ዓመታት ዝሰራሕናዮስ እሳቶም ይበልዕዎ ኣለዉ። ድማ ሓደ ጌጋ ከዓ ዝገበሩ ወይ ጌጋ፣ ያ ጌጋ ክትብሎ ዲኻ ትኽእል እንድዒ፣ እዚ Bürgergeld፣ ሓድሽ Bürgergeld ከዓ ንብዙሓት ጀርመናውያን የሕሪቕዎም ኣሎ። እቲ Bürgergeld ፈሊጥኩሞ ኣለኹም ምሽ? እቲ ሓድሽ ገንዘብ ዝያዳ ክትወሃብ፣ ሰብ ክወሃብ እዩ፣ ዘይሰርሐ ዝያዳ ይወሃብ እዩ። እሱ ኢታት እዩ ከዓ ቀንዲ ገንዘብ እዩ ኩሉ ግዜ ዘሕርቆም። ሽዑ እንታይ እዮም ዝሪኡ? እቲ ወፃእተኛ ከዓ እዩ ዝወልድ። ወዲ ጀርመን፣ ደቂ ጀርመን ብዙሕ ኣይወልዱ። ቪልደርስ፣ እወ፣ ቪልደርስ፣ bedankt፣ bedankt፣ ja፣ dank je wel። ቪልደርስ ሽሙ እቲ ወዲ ሆላንድ። እሱ ሕጂ ርኢኹሞ ዝበሎ፣ እዚኦም ደቂ ማሮኮ ኩላቶም ዓዶም ይኽዱ ገለመለ። እሱ ዝዛረቦ ሕጂ ስኒ ናንሰንስ እዩ። ደቂ ማሮኮ እንዲዮም እቲ ሆላንዳውያን ክሰርሕዎ ዘይደለዩ ዝሰርሑ፣ ተረዲኹምኒ? ማለት ስኒ ገሊኦም ደቂ ማሮኮ ከማን ዘይከውን ስራሕ ይሰርሑ እዮም። ኣብቲ ከም ኣብ ኩሉ ዓዲ ጥዑይ ሰብ ኣሎ፣ ዘይጥዑይ ሰብ ኣሎ ኣብ ዝኾነ ሕብረተሰብ፣ ትፈልጡ። ስለዚ ስኒ እዚ ነዊሕ ገይሮም ከማን ከምዚኢታት ሕጂ ኣሎ። ሓደ ኤርንስት ዩንግ ዝበሃል ኣሎ፣ ዝፈትዎ ሰብኣይ፣ ኣብ ዩቲዩብ ከማን ብዙሕ ኣሎ። ኤርንስት ዩንግ ኢልኩም ረኣይዎ ሞኒ። ብዛዕባ እዚኢታት ሕጂ ዝፍፀም ዘሎ ቅድሚ ኮሮና ከሎ ኣብዚ ዕግርግር ክፍፀም እዩ። እዚኦም እዚ ናይ ትራክተር ዝዝውሩ ዘለዉ ሕጂ ዓዲ ዓዲ ርኢኹሞ ምሽ ዴሞንስትሬሽን ብዓቢ እዚኢታት ቅድሚ 2 ዓመት እሱ ፕሮግኖዝ ገይርዎ ፎካስት ከምዚኢታት ክመፅእ እዩ፣ ዕግርግር ክመፅእ እዩ። ስለምንታይ ኩሉ ኣስቤዛ ይኸብር ኣሎ። መሃያ ከዓ ከም ናይ ቀደም ተሪፉ ኣሎ። መሃያ ከም ናይ ቀደም ተሪፉ ከሎ ግን ነቲኦም ካብ መንግስቲ ዝነብሩ ከዓ ዝያዳ ገንዘብ ክንውስኸሎም ኢና ከዓ ይብሉ ኣለዉ። ሕጂ እዚ ስኒ ኣብ ሓቂ እንድሕር በፂሕና ወዲ ዓዲ እንድሕር ኮንካ 30 40 ዓመት ዝስራሕኻ እስኻ ናትካ ሬንት እኹል ዘይኮነ ወፃእተኛታት ኣርባዕተ ሓሙሽተ ሽዱሽተ ቆለውዕ ሒዞም ግን ዝያዳ ካባኻ ክረኽቡ ከለዉ ይስምዓካ እዩ። ኣብ ሓቂ እንድሕር በፂሕና ሓቂ ኣነ ሕጂ ኩሉ ግዜ እንታይ እየ ዝፍትን ብክልቲኡ ወገን ክሪኦ እየ ዝፍትን ኣብ ዝኾነ ነገር ኣብ ዝኾነ ትርድኡኒ ኣለኹም ንስኻትኩም ምሳይ ኣለኹም? ሓደ ሓደ ግበሩ። እቲ ወዲ ዓዲ ይስምዖ እዩ። ሓደ ውላድ ዘይብሉ እሱ እቲ ናቱ መሃያ ሽቶያ ክላስ 1 እንድሕር ቆልዓ ዘይብልካ ምርዑ ዘይኮንካ ኣብዚ ዓዲ ከዓ መዓት ቀረፅ ኢኻ ትኸፍል። ሕጂ 40 ሕጂ እንድሕር ፅቡቅ ስራሕ ኣለካ ከማን ዳርጋ 50 ካብ 100 እዩ ዝቁረፀልካ። 50 ካብ 100 እንዳተቆረፀልካ ትማሊ ትማሊ ዝመፁ ደቂ ኡክራይነ ወይ ደቂ ኣብ ዝኾነ ደሓን ሽም ከማን ዘይምባል ዝኾነ ወፃእተኛታት ኣርባዕተ ሓሙሽተ ቆለውዕ ሒዞም ካብኡ ንላዕሊ ክእትዉ ከሎ እቲ ፅቡቅ ስራሕ ዘለዎ ከማን ይቐኒ እዩ። ስለምንታይ ኮፍ ኢሎም እዮም ዝረኽብዎ ዘለዉ። ሕጂ እዚ ኢታት እዩ። ንኣብነት ሂተር ምሽ ከቢሩ ነይሩ። እዚ ሃይትሱንግ እዚ ሕጂ ምሽ ከቢሩ ኣሎ። እዚ ናይ መማሞቂ እዚ ኤሌክትሪክ ኩሉ ምሽ ከቢሩ። ሕጂ እቲኦም ስራሕ ዘለዎም እኹል መሃያ ዘይብሎም ኣብ ቁሪ ክነብሩ እዮም። ምሽ ከምኡ ከማን ፈቲኖም ነይሮም እኳ እዮም እዚኦም AfD። እቲ መጀመርያ ሂተር ናይ ሂተር ክኸብር እዩ ዝተባሃለሉ ኡክራይነ ውግእ ክጅምር ከሎ ተረዲእኹምኒ። ሕጂ እንታይ ገይሮም መሲልኩም? ኦኬ እቲ ሰራሕተኛ ኣብ ቁሪ ክነብር እዩ። እቲኦም ወፃእተኛታት ከዓኒ ስለ መንግስቲ ትኸፍለሎም ከይተገደሱ ከም ድላዮም ወሊዖማ ከም ኣብ ሳውና ክነብሩ እዮም። እቲ ካብ ስራሕ መፂኡ ከዓኒ ኮቦርታ ወሲኹ ክድቅስ ኣለዎ ሂተር ስለ ክኸፍሎ ዘይክእል ኢሎም እኳ እዮም። ኣይትሰምዕዎን ነርኩም ትኾኑ እንድዒ። ሕጂ እንታይ የርእዩ ነይሮም? ያ እቲ ወፃእተኛ እዚ ዓዲ ጥዒምዎ ኣሎ ካብ ወዲ ዓዲ ተረዲእኹምኒ። ሕጂ እስኪ ስምዓካ ኣለዎ። ሕጂ ኩሉ ግዜ ንሕና ብክልቲኡ ሸነኽ ክንሪኦ ኣለና። ብኸምኡ ከዓኒ ኣነ ኩሉ ግዜ እወ ጆብ ሴንተር የቐኒልና ይብሉ ኣለዉ ኣብዚ ታሕቲ። እዋይ ካብኦም ግን ከዓ ኣይብላዕ እዩ። ኣብ ገሊኡ ዓዲ እኮ ጦቕ እዮም ዘብሉኻ። በቲ ደብዳቤ በቲ ገለ ሰላም ኣይህቡኻን እዮም። ኣይብላዕ እኳ ናቶም ኣብ ሓቂ እንድሕር በፂሕና ኣይድቅሱኻን እዮም። ኣብ ገሊኡ ዓዲ ከዓ ሸለል ይብሉኻ። ከከም ዓድኻ እዩ፣ ከከም እቲ ኣውራጃ፣ ከከም ከተማኻ እዩ። ኣለዉ ዝፈልጦም ዘይርብሽዎም፣ ኣለዉ ከዓ ድቃሶም ዝኸልእዎም። ስለዚ ኣነ እንታይ እየ ከማኽረኩም ዝደሊ ኣሕዋተይ፣ ብዝከኣል መጠን ብጠቕላላ ህይወትኩም ኣስተኻኽሉ። ስራሕ ማለት ኣብ ክንዲ ጸሊም ጥራይ ምስራሕ ምፍታው ምዃን ኩላትኩም ትሰርሑ ኢኹም ይፈልጥ እየ። መብዛሕትኦም ኤርትራውያን ይሰርሑ እዮም ይፈልጥ እየ። ግን ብዝከኣል መጠን ጻዕዳ ስራሕ ምስራሕ ወይ ትምህርቲ ምምሃር፣ ኣውስቢልዱንግ ምግባር፣ እቲ ግዜኻ ስኒ ኮፍ ኢለ ክበልዕ ዘይምባል በቃ። በርከ እዚኢታት ከማን ወረቐትካ የባላሽዎ እዩ። ስራሕ እንድሕር ኣለካ፣ ብሕልፊ ኣውስቢልዱንግ እንድሕር ኣለካ፣ ብሕልፊ ኢለኩም ነይረ ትማሊ፣ ትማሊ ኣብ ሓደ ቪድዮ ከማን ገሊፀዮ ነይረ። ብሽትምተ ውሱናት ሞያታት ኣለዋ፣ ማንግል ብሩፍ ዝበሃላ፣ ኣብአን እንድሕር ኣለኻ ነቕ ኣይትብልኒ ካብዛ ዓዲ። እቲኦም ወረቐት ጥዑይ ዘይብልኩም ንኣሽቱ እንድሕር ኮይንኩም ትምህርቲ ክትገብሩ እንድሕር ደሊኹም ዝበለፀ ማንግል ብሩፍ ኢልኩም ሕተቱ። ኦኬ፣ ማንግል ብሩፍ ማለት እቲ ማንግል ብሩፍ ረኣይዎ ኣብ ኢንተርኔት፣ ኣብ ኦስተራይሽ ከማን ከምኡ ኣሎ። ማንግል ብሩፍ እዩ ዝበሃል ኦስተራይሽ ከማን፣ ኣብ ስዊስ ከማን ከምኡ ከይኸውን። ኣብ ኦስተራይሽ ግን ኣጋጣሚ ርእየ ኣለኹ ኣብ ኢንተርኔት፣ ኣብ ኦስተራይሽ ከማን ኣሎ ሓደ ሊስታ። ካብ ኦስተራይሽ እንድሕር ኣለኹም ከማን እቲ ሰብ ስኢኖምሉ ዘለዉ እዩ ማንግል ብሩፍ፣ ተረዲእኹምኒ? ስለዚ በጃኹም እሱኢታት ግበሩ፣ እቲ ወረቃቕትኹም ኣስተኻኽሉ። ብዝከኣል መጠን ከዓ ቅድሚ ሕጂ፣ ቅድሚ 4 ወርሒ ድየ 6 ወርሒ፣ ወርሒ 8 ገለ ከምኡ ኢለኩም ነይረ ኣብ ገለ ቪድዮ ጠቒሰዮ ነይረ። ቀልጢፍኩም ወረቐት ጀርመን ሓዙ። ብዝኾነ መገዲ ኣየድልየንን እዩ ገለ ኣይትበሉ፣ ሓዙ ኢኹም ናይ ጀርመን ወረቐት። ፐርከ ናይ ጀርመን ወረቐት እንድሕር ሒዝካ ካልኣይ ፓስፖርት እንድሕር ዘይብልካ፣ ሕጂ ንሳቶም እንታይ እዮም ዝብሉ ዘለዉ? ነቲኦም ናይ ጀርመን ፓስፖርት ሒዞም ዘለዉ ከማን ክንምንጥሎም ኢና ገለ ይብሉ ኣለዉ። ከምኡታት ይብሉ ኣለዉ፣ ግን መፈራርሒ እዩ። ግን ሓደ ክትፈልጡ ዘለኩም ኣብ ዴሞክራሲ ዓዲና ዘለና በይኖም ክውስኑ ይክእሉን እዮም። መን እዮም? ድማ ስቕ ኢሎም ከዓነ ክምንጥሉኻ ኣይክእሉን እዮም ብዘይ ምኽንያት። ግን ምኽንያት እንድሕር ረኺቦም፣ ንኣብነት ሓደ ምኽንያት እንታይ እዩ? ንኣብነት IS እንድሕር ኮንካ፣ እዚኦም ቴሮር ኦርጋናይዜሽን ንበሎም እያ። IS ዲኹም ትብልዎም ንስኻትኩም? ብእንግሊዝ IS እዮም ዝበሃሉ። IS ከዓ ብጀርመን ማለት እዩ። እንድሕር ከምኦም ኮንካ፣ ከምዚ ናይ ቴሮር ገለ መለ እንድሕር ትገብር ኮንካ፣ ኣብ ከምኡ ክስታያት እንድሕር ኣቲኻ፣ ኣብ ከምዚ ራዲካል ግሩፕ እንድሕር ኣቲኻ፣ ኣብ ዝኾነ ናይ ኣስላም ጥራይ ዘይኮነስ ናይ ዝኾነ ማለት እዩ፣ ራዲካል ነገር እንድሕር ኣቲኻ፣ ነቲ ሕብረተሰብ ጠንቂ ትኸውን እንድሕር ኮንካ፣ ነቲ ሕብረተሰብ እስኻ ትርብሽ እንድሕር ኮንካ፣ ናይ ጀርመን ፓስፖርት እንድሕር ሒዝካ ከማን ካልኣይ ፓስፖርት እንድሕር ኣለካ፣ ናይ ቱርክ ድዩ ወይ ናይ ዝኾነ ናትካ ናይ ዓድኻ ናይ ቀደም ፓስፖርት እንድሕር ነይርካ፣ ብቐሊሉ ክስሕብዎ ይኽእሉ እዮም። ከምኡ ሕጊ ኣውፅኦም። መኣስ እዮም ኣውፅኦሞ? እዚ ከዓ እቲ እንታይ እዩ፣ I don't know፣ እቲ IS ክትፍጠር ኮላ ብብዝሒ፣ I don't know፣ መኣስ እዩ ነይሩ? ቅድሚ 10 ዓመት ዶ ይገብር ሕጂ? ክንደይ ገይራ ኣላ IS ካብ ብብዝሒ ትፍለጥ? ካብ ሽዑታት እቲ ሕግታት ኣትሪሮሞ ኣለዉ። በርኪ ኣብዚ ዝዓበዩ ወይ ደቂ ጀርመን ከማን ናብ ከምኦም ኣትዮም ነይሮም። ተረዲእኹምኒ? ከምኡ ገበን ክገብሩ እንድሕር ያ ተረኺቦም ወይ ኣብ ከምኡ ግሩፕ ኣትዮም ክስሕብዎ ይኽእሉ እዮም። ብቐሊሉ ግን ክስሕብዎ ይክእሉ እዮም። ቀሊል ኣይኮነን ማለት ስኒ። ስለዚ ንስኻትኩም ሓደ ክትገብሩ ትኽእሉ፣ እቲኦም ወረቐት ዘይብልኩም ከዓ ኣይትፍርሑ ብጠቕላላ ክብለኩም ይደሊ። ግን ወረቐትኩም ይዕርዩ። ኣብዚኣ ዶ ንእሽተይ ሓሳብ ክህብ ሲስተረይ? ኣነ ቅልጥፍ ኢለ ክወርድ። ኦኬ። እዚኦም ዓዲ ጀርመን ዓድኹም ክንመልሰኩም ኢና እንዲዮም ዝብሉ ዘለዉ። ከምኡ ይብሉ ኣለዉ ትኸልካ? እዋ፣ ያ ያ። ያ፣ ከምኡታት ዘረባ ኣሎ። ግን ክስታይ እዩ ከምዚ መሻይካ ዝፀደቐስ ወላ ሓደ የለን። ብሓፂሩ እቲ እንታዮም እቲኦም AfD እዮም ከምኡ ዝብሉ ዘሎ። ንሕና ስኒ ሚልዮናት ስኒ ክንመልሶም ኢና ንደሊ፣ ኣይንደሊን ኢና ኣብዚ ዓድና፣ ክንደይ ሚልዮናት ስኒ ኣይንደሊን ኢና ይብሉ ኣለዉ። እወ፣ ግን ኣይፀደቐን። ማለት ስኒ ከምዚ እሞ ኣብቲ ሜድያ እዩ። ሓቆም እንዲዮም፣ ሓቆም ሓቆም። ፅቡቕ ነሩ፣ ብፍላይ ንዓና ንኤርትራውያን ተዝጥርዙና ናብ ሃገርና ሲ ፅቡቕ ነሩ። ብዙሕ ከማን ዕቂቦምና ማለት ሲ ንዓና ሃገር ኣለትና፣ ህዝቢ ኣለና። ስለምንታይ ደኣ እሞ ኣብዚ ኣብ ሃገሮም ክሳብ መዓስ ኮፍ ከብሉና? ናብ ዓድና እንተዝመልሱና ብናተይ ወገን ማለት እዩ ፅቡቕ ነሩ። ነቶም ወረቐት ዝሓዙ ይኹኑ ወረቐት ዘይሓዙ ይኹኑ ንኩላትና እንተዝጥርዙና ነሮም ናብ ዓድና እወ። ብጣዕሚ ዝበለፀ ነሩ ዝብል ሓሳብ ኣለኒ እዩ። ማለት ንሕና ጭዋ ሃገር ከለትና ሃገርና እንዳልማዕና ምስ ህዝብና ኣብ መሬትና ኣብ ርስትና ኮፍ ተበልና ደኣሉ እቲ ዝበለፀ እምበር፣ ክሳብ መዓስ ደኣ እሞ ንዓቶም ከምዚ ኩሉ ግዜ ኣብ ሃገሮም መፂና ክንሕዞም ኢና? ብናተይ ወገን ፅብቕቲ ብልፅቲ ሓሳብ ኣነ ነዞም ዓዲ ይቕበሎም፣ ናብ ዓድና ንኽንምለስ ኩላትና ንኽንጥረዝ ማለት እዩ። ዝኾነ ሃገራት ዘለና ኤርትራውያን ናብ ሃገርና ይምለሱና በቃ። ፅቡቕ ነሩ። ብዙሕ መንእሰይ ኣሎ ዝቕበለን እዚ። ኦኬ፣ ያ፣ ሕራይ ሕራይ ሕራይ፣ እሺ። ዘይትምለስ ደኣ እሞ ከምኡ ሓሳብ፣ እዚ ሓሳብ ተቐበሎ ተኾይንካ ሲ እንታይ ትፅበ ኣለኻ? ንዓናይ ዋላ ንስኻ ተመለስ። ኖ፣ ናተይ እንዶ ግደፎ፣ ናይ ነብስኻ እምበር። ስኻ ምሽ ልምዕቲ ሃገር ዶ ገለ እንዳትና ትብል ኣለኻ? እንታይ ዋላ ንዓኻ ሃገር ኣለትካ። ኖ፣ ናይ ነብስኻ እንዶ ግበር ወዲ ሸው። ስምረት ሓፍተይ። መልስና ተኾይኖም ከ ንዓይ ጥራይ ኣይኮን ክመልሱ፣ ዋላ ንዓኻ ክመልሱ። ባዕልኻ እምበር ኣታ ክናፍቐኩም እዩ፣ በይኑ ኣይደለየን፣ በጃኹም። በይነይ ኣይደልን ይብለካ ኣሎ። ስምረት፣ ስምረት፣ ኣነ ክሕግዞም ምለሱና ዓድና ክብሎም ኣደይ ማዓረይ ናብ ከይደ። በይንኻ ኣይደለኻ፣ በይንኻ ኣይደለኻ። ስማዕ እንደ ሰሓበይ፣ ክንምለስ ዲና መፂና ሰሓበይ ትም ኢልካ ዘይመልሱና ገለ መለ ትብል። ንሕና እኳ ተሸጊርና ኢና መፂና ትም ኢልካ። ክትምለስ ተደሊኻ መገዲ ናፃ እንድያ። ወላ ኣሕዋት ሓንሳብ ብምዃና ገንዘብ ክህቡኻ እዮም። እዛ ክረኽባ ንላዕሊ ክበካ እያ። ኣብ ዓዶም ደኣ እሞ ክሳብ ገንዘብ መዓስ ክህቡኻ እዮም፣ ከተሸግሮም 1500 ክህቡኻ እዮም፣ ዓድኻ ክመልሱኻ ይኽእሉ እዮም። ክትምለስ ተደሊኻ ክትምለስ ትኽእል እያ። እቲ ካልእ እሞ ሰብ ግን ምምላስ ተኾይኑስ ፅቡቕ ነሩ፣ ንኩላትና እንተዝጥርዙና ናይ ንዓኻ ናይ ውልቀኻ ግበር። እታ ካልእ ሰላም ደልያ መፅያ፣ ተረዲኣኒ? ፍትሒ ደልያ መፅያ ኣብዚ። ሰላም ተትህሉ ብዓድካ ክትመሃር ካልእ ነገር ኣታ እዚ ክትዑኹም ኣብ ካልእ እንዶ ግበርዎ። ሕጂ ንሕና ኣገዳሲ ሕቶ ኣለና ክንሓትት። ከላ ክሳብ መዓስ ኢና እንዳለመና? ሃይ ጋይስ፣ ሰላም ሰላም። ምለሱና። ሰላም። ኣነ ሃይ ምለሱና በረኸት። ክብሎም። ከመይ ደሓን ዶ? ኣነ ሓንቲ ጽናሕሞ፣ መወዳእታ ፍናን ክብሎ ሓሳባትካ ጽቡቕ እንድዩ፣ ሓቂ ሓይሽ ይፍጠረልና ንኹላትና። ማለት ብድሌትና ከዓ ክንምለስ ይፍጠረልና፣ ብሓይሊ ዘይኮነስ ብድሌትና ሰላም ኮይኑ ዓድና። እዚኣ ጥራይ ክብለካ ይደሊ። ተረጋጊኡ ኩሉ እቲ ኩነታት ደስ ኢልና ባዕልና ትኬትና ቆሪፅና ክንምለስ ኣብኡ ኮፍ ክንብል። ስለዚ ድሓን ሕጂ ክንቅፅል ኢና ሞኒ ሓወይ። ሓሳባትካስ ፅቡቅ እዩ፣ ከም ተረዲእኒ ኣሎ። ዓድኻ ዓድኻ እዩ። ክንደይ ሰብ ከማን ተረቢሹ ኣሎ፣ ዘይቀሰነ ኣሎ። ብዚ ሓቅኻ። ስምረት፣ ኣነ ሓንቲ ኣገዳሲት ሕቶ ኣላትኒ፣ ብጃኺ። እንታይ ደኣ ባዕሉ ወሪዱ? ኦኬ። ኣውሪዶሞ ኣድሚን። ዋ ኣታ ኣድሚን እዩ፣ መን እዩ ዘውርዶ? ዋይ ኣነ እዚ ገዛ ከም ገለ እዩ። ኣድሚን ከዓ ንገሊኦም ሂበዮም ኣለኹ መስለኒ። ኦኬ ሶሪ፣ ኣነ የውረድኩኻን ሓወይ። ኦኬ። ክቕፅል ዶ ስምረት? ኦኬ፣ መን እዩ በብሓደ በቲኦም ዝኣተው? መን እዩ ኣትዩ ነይሩ? በቲኣ ዝኣተኹም ሪጋ፣ በቲኣ ሪጋ ሪጋ። ግን ስጋብ ሕጂ ኣለኹ። ቪያ። ኣነ ንቐሺ። ኦኬ ቀሺ፣ ሕራይ ተዛረብ ኣቦይ ቀሺ። ሕጂ ሲ እቲ ሓውና ወላ ፅቡቅ እንዲ ዝብሎ ነበረ። ሕጂ ድሓን ብዝኾነ ንሶም ክሰጉ ይኾኑ እዮም፣ ዓዶም እዩ። የስ። እስኻ ኣብ ዓዶም መፂኻ ስነ ስርዓት ጌርካ እንድሕር ዘይከድካ ወይ ዝበሉኻ እንድሕር ዘይሰሪሕካሎም ክሰጉኻ እዮም። ያ እሱስ ከትርርዎ እዮም፣ ከትርርዎ እዮም፣ ሓቅኻ። ንኣብነት 50 ቅርሺ ናይ ትኬት ከይከፍሉ ክብሉ ናይ ቡስ ጎቦ ጎቦ ዝኸዱ ሰባት ኣለዉ። እዚኣ ጌጋ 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 እያ። እንድሕር በዚሑ ከዓ የሕዋተይ ቀፃሊ ብፀሊም ኬድካ ካብ ሳልሳይ ከም ገበን እዩ ዝቁፀር። ኣሕዋተይ ብቀሊል ኣይትረኣይዎ። ካብ ሳልሳይ ግዜ ክሳብ ሰለስተ ግዜ ሸለል ይብሉካ። ድሕሪ ሳልሳይ ድዩ ካብ ሳልሳይ ግዜ ከም ገበን እያ ኣንሳ ይገለካ። ክመፅእ እንድያ ከዓ ግድን እዮም። ምክንያቱ እንዳሃብናዮም ናይ ምንታይ ትኬት ዘይክፍሉ ዝበሃል ሓሳብ ከምፅኡ እዮም። የስ፣ und noch ከዓ ንብዚኣ ክደግመልኩም ኣብ ክንደይ ቪድዮ ኢለ ኣለኹ። እንድሕር ናይ ዓርክኻ ወሲድካ ኮነ ኢልካ ከዓ ዘይፍቀደልካ ናይ ዓርክኻ ዝኾነ ዝገደደ እዩ፣ ገበን እዩ። ወረቐትካ መባላሸዊ እዩ፣ ገበን ዝምዝገብ ኢኻ ትሓድግ። ቀዳመይቲ ግዜ ናይ ዓርክኻ እንድሕር ወሲድካ ረኪቦምኻ ናይ ዓርክኻ ወይ ፎርጅድ ዝኾነ ከማን ፎርጅድ ገሊኦም ዝኾነ ኮነ ኢልካ ዘይከውን ወረቐት እንድሕር ኣሪእኻዮም ከም ዓብ ገበን እዩ፣ ቤትሩግ እዩ ዝበሃል እዚ። እዚ ከዓ ጠጠው ኣብልዎ። ሓደ ከማን ፅሒፍለይ ከምኡ ረኪቦምኒ ናይ ዓርከይ ወሲደ ኣብ ዘይጠንቁ ኣትዩ በዚ ኦስዶችላንድ እዩ ገለ እዩ። በጃኹም ተጠንቀቁ፣ በጃኹም እያ ከምኡ ኣሎ። ሽዑ ወረቐትካ መባላሸዊ ብዘይጠቅም ኣብ ክንዲ ድማ ትኬት ከም ዝሎሞ ሓሲራ ኣይትፈልጥን እያ። በጃኹም 49 ኦይሮስ ክንደይ 45 እንድያ ሕሱር እዩ። የስ። 50 በልያ ድሓን እንታይ ዘይ ሓንቲ። ኤኮ ያ 50 ስኒ ሙሉእ ጀርመን ከም ድላይካ ላዕልን ታሕትን 24 ኣዋርስ ክትዛወረሉ ትኽእል። በጃኹም ከምኡ ትግበሩ። የስ ኦኬ። ያ ሕጂ ዝሎ ምክንያቱ የስ። እቶም ኮንትራት ሕጂ ሃውስዋይስ ይሓት እዮም መንቀሳቀሲ ስታይ ናትካን ዘይናትካን ቸክ ክገብሩ እዮም በዚሑ። ይገርመካ፣ ይቕሬታ ኣቦይ ቀሺ፣ እንታይ ድዩ መሲልካ? ክስታይ እዚ ናትና ስኒ ኩሉ ግዜ ሓደ እዩ እትገበን ወይ ነንሕድና ጥርሙስ ምድርባይ ወይ ድማ ትኬት፣ እዚአን ክልተ ጥራይ እኳ ዘለዋ ሓቂ ኦዳ። ናይ 9 ቅርሺ ኮላ ኣይከፍሉ፣ ናይ 50 ኮላ ኣይከፍሉ። እንታይ ዳ ክገብሩ ኣብ ካዚኖ ትብልዮ እንጂ። እወ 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 ሓቂኻ። ካብ ዕለት 1 እስካብ ዕለት 15 ሕጉሳት እዮም። ካብ ኣኒኖ ሕሩጭ ጨጫጨቅጭቆም እዮም ዝውዕሉ። እወ እወ እወ። እዛ ጨጉርኻ ትጥቕልላ በቃ ናይ ሕማም ከፍ ድዩ በቐሽ ገንዘብ ብሃቡና ቀስና ክመልሰልካ ኢና ብለዋ። መኣስ ትብሎም ዕለት ኣታ ንዓባ ዝወዲ ሃበኒ ሓሲቦምኻ እዛ ዘቐሽ ሃበኒ ትብለኒ ዘላ ብለኻ። የስ ሓቅኻ ሓቅኻ ሓቅኻ፣ ፅቡቅ ኣለኹም። የስ ያ የስ ኦኬ። ኣነሚት ክገብራ። ኦኬ ኦኬ። ስምረት ኣነ ክሓተክ ደልየ ኣለኹ በዛ። ኣቦ ቀሺ ወዲኡ ድዩ? እወ ሕራይ ኦኬ። ሚት ገይርዋ ኣሎ። ኦኬ እሺ ሕራይ ስፓርታኮስ ሰላም፣ ክንደይ ጌርካ? ያ ነዊሕ ጌርና ተጣፊና። ያ ቀደም ትሓትት ነርካ ብዙሕ ግዜ መስለኒ። ሶሪ ኣይ ግን ሎሚ እየ ዘእቱ ዘለኹ ሰብ። እሺ ሓፃር ኢኻ ዝኣቱ። እሺ ንገረኒ እያ። ኣነ እንታይ ኣላ ምስለኪ ኣብ ኣነ ዝሰርሓሉ ዘለኹ ትካል ከባቢ 8 ዓመት ሰሪሐሉ ኣለኹ ትካል። ሕጂ እቲ ትካል እዚ ናቱ ፈርትራክ ወዲኡ ይዓጹ ኣሎ። ክዓጹ እዩ 2015፣ 2025። ኦኬ። 2025። ሕጂ ኣብ መንጎ ከዓ ሓደ ትካል ኣትዩ ኣሎ። ሕጂ ንዓና ሒዞምና ኣለዉ እቶም ትካል ማለት እዩ። ሕጂ እዚ ትካል እዚ ዳርጋ የለን ከማን ክትብልዮ ትኽእል፣ ምሳና ሲ ዳርጋ የለን። ናብቶም ሓደ ትካል እዩ ሒዞምና ዘለዉ። እወ። ሕጂ ዝኾነ ይኹን ዘረባ ከዓ ኣይተዛረቡናን። ሰብ ክሳብ ሸሞንተ ልዕለይ ዝሰርሑ ኣለዉ፣ 20 ዓመት፣ 15 ዓመት ዝሰርሑ ኣለዉ። እወ። ዝኾነ ይኹን ኣይተዛረቡናን ንሳቶም። ንሕና 2025 ውዕልና ክንወዴና፣ ሕጂ ግን ምስዞም ትካል እዚኦም ኣለኹም ኢሎም ጥራይ ገዲፎምና ከይዶም ዘለዉ። ሕጂ ኣብዚ ዋላ ኣብ 2025 ሕጂ እቲ ውዕል እንድሕር ዳ ተወዲኡ፣ ንሕና ከም ሰራሕተኛታት መጠን ምስቲ ትካል ክንቅፅል እንድሕር ዘይንደሊ ኮይና፣ ወይ ከዓ ምስቲ ትካል ሓድሽ ፈርትራክ ክንኣቱ እንድሕር ዘይንደሊ ኮይና፣ እንታይ ናህና እስታይ መፃኢና ማለት እዩ? ያ፣ ኣልዞ ሕጂ ሓድሽ ኮንትራት ሂቦም ዶም እቲ ናይ ቀደም እዩ ዘሎ? በታ ናይ ቀደም እያ ዘላ። ኦኬ፣ das ist gut eigentlich። እንድሕር ከምኡ ኮይኑ ፅቡቅ እዩ። በርከ ሕጂ ከማን ከም ናይ 8 ዓመት ስራሕኻ ኢኻ ትቁፅር ማለት እዩ። ፅቡቅ እዩ፣ ፅቡቅ እዩ። ኣሎራ እንታይ እዩ እቲ ሕጂ እቲ ገዛ ተገዚኡ ማለት እዩ? ተገዚኡ ማለት እዩ። እንታይ እዩ እቲ ናቶም ገዚኦሞ ዶ? እቲ ገዛ ናይ ዳምላ እንድዩ። ሕጂ ዳምላ ንዕኦም የካርዮም ማለት እዩ። እቲ ዳምላ ስራሕ ንዕኦም ይህቦም ማለት እዩ። ንሳቶም ካብ ዳምላ ወሲዶም ዘስርሑ። ሕጂ ዳምላ ነቶም ትካል ኣየቆፀሎምን። ካብ 2025 ኒኖ ክትቅፅሉ ይትኽእሉ ኢኹም ኢልዎም። ምስኦም ግን ሓንቲ ትካል ፈርትራክ ገይራ ኣትያ ኣላ። ሕጂ እንታይ ትኾን ኣላ ምስለኪ? ዳምላ እንድሕር ዳ ንዕኦም ፈርትራክ ዓፅዮሞም፣ ኦልሬዲ እዞም ሰባት እዚኣቶም ካብ 2025 ጠጠው ክብሉ እዮም። ሕጂ ንሕና ሲ ከም እቲ ትካል ሓደ ሕሰብ እዩ፣ 25 ዓመት፣ 10 ዓመት ዝሰርሑ ዘለዉ ሰባት፣ እቲ ትካል ከም ዘለዎ ነቶም ሰራሕተኛታት ክወስዶም ይኽእል ድዩ? ፅናሕ ሞ ገቨርክሻፍት ኣለኩም ኣብኡ? ክንደይ ኢኹም ሰራሕተኛ? ልዕሊ 100 ዲኹም? ክንደይ ኢኹም? ክሳብ 1000 ንበፅሕ እምበር። እሞ ገቨርክሻፍት ኣለኩም ሓቀይ? ያ። ኣለኩም ገቨርክሻፍት ሓቀይ? ያ። ያ፣ ኡን ጀርመናውያን ኢኹም መብዛሕትኡ ኣብኡ ትሰርሑ ሓቀይ? ገላ ውሑዳት እዮም እቶም ጀርመናውያን ዝበሃሉ። ኦኬ፣ ኣልሶ ብጠቕላላ ክብለካ ሓቂ ሓይሽ፣ ንብዙሓት ስኒ ከምኡ ክስታይ ዝኾነ ዘይከውን ካብቲ ወፃኢ ካብቲ ሕጊ ክገብሩ ኣይክፍቀደሎም እዩ። ግን ሓደ ኣነ ከማኽረካ ዝደሊ፣ ኩሉ ግዜ እቲኦም ስራሕ ዘለኩም ኣነ እንታይ ክብለኩም ይደሊ፣ ሬክትሹትስቨርሲሸሩንግ ግበር ኢኻ ሕራይ። ኦኬ፣ ሬክትሹትስቨርሲሸሩንግ ኣለካ ድዩ ንዓኻ? የብለይን። ኦኬ፣ እሱ ግበር ኢኻ። ፐርከ ድሕሪ 6 ወርሒ እዩ ዝሰርሕ እሱ። ኣብዚ ቀረባ ግዜ ከማን ቪድዮ ከምፃልኩም ይኽእል እየ። ሓሲበዮ ነይረ፣ ግን እቲ ዩቲዩብ ናተይ ስለ ዘይከይድ ናይ ጀርመን ከዓ ቅጭ የምፃለይ ዝኾነ ቪድዮ ክሰርሕ። ከምቲ ዝበልክዎ ሼር በልዎ። በርከ ንዓይ ንሓደ ሰብ ኢለ እስኻ ሕጂ ሬክትሹትስ ኣድሊካ ኢለ ክሰርሕ 2-3 ሰዓት ክቀራርብ ቱ ማች እያ። ሶ ሬክትሹትስቨርሲሸሩንግ ኣገዳሲ እዩ። ስራሕ እንድሕር ኣለካ ዝበለፀ ከማን ናትካ ሬክትሹትስቨርሲሸሩንግ እዩ ዘድልየካ ካብ ናይቲኦም ገቨርክሻፍት። ናይዚኦም ገቨርክሻፍት ብዙሓት ኣሕዋትና ናይ ገቨርክሻፍት ኣለዎም፣ ግን እሱ ከማን ኣብ ካልእ ቪድዮ ገሊፀዮ ኣለኹ። ብዙሕ ኣየሕጉስን እዩ። ፐርከ ዳርጋ ነቲኦም ስራሕ እዮም ዝድግፍዎም ንሳቶም። ኣብ ብዙሓት ሓበሻ ርእየ ኣለኹ፣ እቲ ናቶም ኬስ የባላሽውሎም እዮም። ኣነ ዝረኣኾ ባዕለይ ማለት እዩ። ብጣዕሚ ይገርመካ እዩ ንመን እዮም ዝሰርሑ ዘለዉ። እስኻ እንዳኸፈልካዮም ነቲኦም ካልኦት እዮም ዝሰርሑ። ኣለወራ ኣነ እንታይ ይብለካ፣ ሬክትሹትስ ግበር እሞኒ ሕጂ ወላ ሓደ ይትኸውን ኢኻ። ደሓር ግን ኣብ እቲ ኮንትራት ሓድሽ ክህቡኻ ከለዉ ክትጥንቀቕ ኣለካ። ፐርከ እቲ ናይ ቀደም ዓመታት ዝሰራሕክዎ ኸ ይቁፅር ድዩ ክትብል ኣለካ ኣብቲ ሓድሽ ኮንትራት። ተረዲኻኒ? እቲ ፈትራክ ዩባኔምን ናይ ቀደም ይገብርዎ ድዮም? እንድሕር ጭራሽ ሓድሽ ይህቡኻ ኮይኖም እቲ ሓደገኛ እንታይ እዩ? ድሕሪ 6 ወርሒ ከማን ቻው ክብሉኻ ይኽእሉ እዮም። ብዘይ እቲ ሕጋግ ዲኹም ትብልዎ? ገንዘብ መፋነዊ ሕጋግ ድዩ ዝበሃል ብትግርኛ? ያ ያ። እወ፣ ብዘይ እቲ ሕጋግ ኣብፊንዱንግ ይበሃል ብጀርመን። ሎካሲዮን ብጥልያን። ኣዞ ብዘይ ብኸምኡ ከየፋንውኻ መታን ክስታይ እቲ ናትካ ዓመታት ዝስራሕኻዮስ ይቁፀር ድዩ? እዚኣ ኣገዳሲት ነጥቢ እያ። ግን ቀንዲ ሬክትሹትስቨርሲሸሩንግ የድልየካ እዩ። ፐርከ ኣብ ናይ ስራሕ ኩሉ ግዜ ኣብቲ ቪድዮ ክንደይ ቀሊፀ ኣለኹ። እንድሕር ክትዕ ኣለካ ምስቲ ስራሕ ዝህበካ፣ እስኻ ኢኻ ትኸፍሎ። እስኻ ናትካ ትኸፍሎ፣ እሱ ከዓ ናቱ ይኸፍሎ። ስለምንታይ ከምኡ ስዒርካ ዲኻ ኣይሰዓርካ ነናትካ ኢኻ ትኸፍሎ፣ ግን በቲ ሽቶያን ክትመልሶ ትኽእል ኢኻ። ኦኬ፣ ስለዚ ማለትስኒ ዝኽፈል ኣለካ እንድዩ ኣይግን ኣንታይ ሬሽቶት እንድሕር ኣለካ ከማን ኩሉ 100 ካብ 100 ይኸፍልዎ ማለት ኣይኮን። 150 ድያ 300 ድያ ከከም ናትካ ኮንትራት እዩ። ግን ድሓን እቲ ኣሬሽቶት ፈሲሸሩን ከምፃ ክፍትን እየ ዝቐረባ ግዜ። ሽዑ እሳ ክትገብሩ ኣለኩም ኩላትኩም እቲኦም ብሕልፊ እቲኦም ስራሕ ዘለዎም ወይ ኣብ ፕራይቨት ገዛ ትቕመጡ። ፐርከ እቲ ኣነ ሬሽቶት ፈሲሸሩን ዘምፃልኩም ክሪኦ እየ እሞ ንዓይናይ ከም ዝሓየሽ ክስታይ ክኸውን ኣለዎ። ስፔሳ ናይ ኩሉ እቲ ሕጊ ዘድልየኩም ናይ ማኪና እንድሕር ኣለካ ፈኪያስሬሽት፣ ናይ ገዛ እንድሕር ትካረ ይኮንካ ናይ ገዛ ሚትሬሽት፣ ናይ ስራሕ እንድሕር ኣለካ ኣርባይትስሬሽት፣ ፈትራግ ኣለካ፣ ናይ ሞባይል ፈትራግ ኣለካ፣ ናይ ዝኾነ ብዙሕ ኮንትራት ኣለካ ፈትራግስሬሽት። ሕጂ እንታይ እዩ እቲ ሬሽቶት ፈሲሸሩ ብጠቕላላ ናይ ኩሉ ይኮነን። እስኻ ዝመረፅካዮ ኢኻ ፈሲሻን ትገብር፣ ተረዲኻኒ? እስኻ ዝመረፅካዮ ከዓ ኢኻ ትኸፍል። ስለዚ ሕጂ ሽዑ እንታይ እዮም ዝገብሩ? ከምዚ ፓኬጅ እዮም ዝህቡኻ እዚኦም ናይ ሓበሻ። ኣነ ዝረኣኽዎ ግን መሳኪን ስለ ዘይፈልጡ እሳቶም እንዲዮም ዝቂሎም እንዲዮም ዝፍርሙ ብእምነት ጋሻ ዓሻ እንድዩ። ሕጂ እንታይ የኽፍልዎም? 25 ወይ 30ን ገለን ከማን ሪአ ኣለኹ ናይ ገሊኦም እዚኦም ገቨርክሻፍት ሰረቕቲ ክንድኡ እንዳኽፈልዎም ስኒ ናይ ስራሕ ጥራያ ግን እቲኣ ናቶም ሬሽቶት። እቲ ኣነ ዘምፃልኩም ግን ኣነ ሕጂ ንኣብነት ብናተይ ክነግረኩም ከባቢ 25 እንደ ገለ እየ ዝኸፍል። ኣነ ግን ናይ ኩሉ እየ ዝኸፍል። በቃ ናይ ኩሉ ብዙሕ ክስታይ ኣለኒ። ኩሉ ኣብቲ ዝኾነ ስኒ ፈሲሸት እዩ ናተይ። እንድሕር ገለ ባእሲ ኣለኒ ድዩ ገለ ብዘይ ፀገም። ያ ግን እንታይ ኢለ ኣነ እቲ ጠበቃ፣ ያ ጠበቃ ድሓን ንስኢታት ኣብቲ ቪድዮ ክርዳእኩም እየ እንታይ ፍልልይ ከም ዘሎ ሕጂ ከይነውሕ። ብጠቕላላ ግን ከምኡ ግበር እሺ። ኦኬ፣ እንታይ ተኸታተሎ እቲ ዩቲብ ናተይ ሼር በልዎ ከዓ። እዚኣ ኩላትኩም ሼር ክትብልዎ ኣለኩም ኣሕዋተይ bitte, weil das echt, ich hab keine Lust mehr። ምሻለኩም ከቢድ እዩ ነቲ ሰብ ክሰርሕ እንድሕር ich hab gar nichts davon። እዚ ክትፈልጡ ዘለኩም እያ። እዚ ኩሉ ሰዓታት für null። ያ ከም ናይ Zeitarbeit ከማን ይሓይሽ ሚኒሙም ጆብ ሚኒሙም ፔጅ ያ። ኣነ ሳንቲም ኣይረኸብኩን ካብ ዩቲብ፣ እዚ ፍለጡለይ። ናይ ብሓቂ ኣነ ich mach keinen Spaß und ich bin kein Caritas፣ ይቕሬታ፣ ich helfe gerne, aber እቲ ሰዓታት ስኒ ማንም ሰብ ከምኡ ይገብርኒ እዩ። ያ keiner macht das። ኦኬ፣ መሊሰ ክነግረኩም ኣነ ግልፂ እየ ከምዚ ብዘይ ቀልዓለም። ስምረት ሓብተይ፣ እንታይ ኣሎ መስለኪ፣ ሓበሻና እንድዒ ኣይርዳእኒ። ኣነ ንባዕለይ ብዙሕ ግዜ ከማን ኣብ ከምኡ እስታይ ይገብር። እቲ ሰብሲ እቲ ዘርብሖ ነገራት ሲ ክፈልጥ ይግብኦ ነይሩ። ኣጆና እዩ ዝብል። እወ ዩቱብኪ ኣጆና። እወ እወ፣ ይቕሬታ ሽፋ። ምስ ረብሕኡ ኣክንዲ ዝጓየ ኣብ ዘይጠቅም ነገራት ክጓየ ኢኻ ትሪኦ። ብጣዕሚ ዘሕዝነካ። ኣብዛ ዝብለኪ ዘለኹ ግን ክልተ ሃለ እንደ ነይረን፣ ሌርጉድን ፉልጉድን ኢና ነርና። ሕጂ እቲ ሌርጉድ ቶታል ኣረኪቦሞ ኣብኣ። ሕጂ ንዝኾነ ሰብሲ ካብዚኣ ሕጂ ከማን ክመሃረላ ዘለዎ ሲ እንታይ ገይሮሞ መስለኪ? ወረቐት ሂቦም ምስቶም ትካል ክትቅፅሉ ትደልዩ ተኾንኩም እዚኣ ፈርሙላ ኢሎም እቶም ወረቐት ሂቦሞም፣ ተረዲኽኒ? እታ መብዛሕትኣ እቲ ሓበሻ ሕጂ ወረቐት ከይዳ ነቲ ትካል ይፀልእዎ ስለ ዝነበሩ ምሳና ዝኣተው እዮም 7 8 ዓመት ዝገበሩ እዮም ጠዋሊ ከይዶም ፈሪሞምሉ። ሕጂ እንታይ ኢልዎም እቲ ትካል መስለኪ? ነቶም 8 ዓመት ዝገበሩ ሕሰብ እዮም። ሕጂ ዝፈሪምኩምሉ ዘለኹም ወረቐት ንዓመትን 6 ወርሕን ፕሮባሳይት ኢኹም ክትኣትዉ ኢልዎም። የስ፣ እሱ እንደ ዝብለካ ዘለኹ እቲ ከም ፕሮባሳይት እወ ያ። ሕጂ ድሕሪ ዓመትን 6 ወርሕን ንሕና እንተደሊና ክንቅበለኩም ኢና፣ እንተዘይደሊና ከዓ ነፋንወኩም ኢና ኢሎሞም። ሕጂ ካብዚኣ ጠንቂ እየ ሕጂ ኣነ ንዓኽሲ ድሕሪ ዓመት እያ ሕጂ እታ ውዕል ናህና ክትኸይድ፣ ተረዲኽኒ? ድሕሪ ዓመት ክትኸይድ እንተኮይና ንሕና ምርጫ ኣለን ከምርፁና እዮም ማለት እዩ። ክትቅፅሉ ትደልዩ ዲኹም ምስኦም ወይስ እንታይ ኹም ክብሉና እዮም። ንሕና ኣይንቕፅል ኢና ምስቲ ፌርማ እንተ ደኣ ኢልናስ እንታይ ክመፃና ይኽእል? Warte, warte, warte. ኣብዚኣ ዝዛረባ ነዛ ናይ ዝወዲ። Ehrlich gesagt, ich würde nur እንታይ ምስ ዘለኹ ሓወይ ካብ ሕጂ ዲስካሽን ኣይደልን እየ weil ካልኦት ከማን ሓቱኒ። ኦኬ፣ ሕራይ ድሓን በል ሕራይ። ኦኬ። ከምዚ ዝብሎ ዘሎስ ኣብ ሓንቲ ትካል ዝሰርሕ ነይሩ። እታ ትካል እያ ሓንቲ ካልእ ትካል ክትወስዳ übernehmen ክትገብራ እያ። ከምኡ ሓንቲ ትካል ክትወስዳ እንተኮይና ነቶም ሰራሕተኛ ግድን እዮም ሽሪፍትሊሽ ድህብዎም። ንኣብነት 8 ዓመት ሰሪሐ ዝብል እንተልዩ ሓደ ፌስት ኣርባይት ኣለዎ። እንተ ፌስት ኣርባይት ሃልዩካ እታ ትካል ክትወስድ እንተኮይና እዚ ኣውቶማቲክ እዮም ኣብ መብዛሕትኡ ዝወስድዎ። ግን ከምዚ ንኣብነት ኣብ ብዙሕ ኣብ ንሕና ዘይንገብሮ ኣሎ እዚ ሬስ ሹትስ ገለመለ ዝኾነ ወይ ዘይምሕታት ንኣብነት ከምዚ ዝበልካዮም ዋላ እዞም ሰብ ኣፈሪሞሞም ትብል ተሊኻ ተረዲኻን ወይ ቋንቋ ይፈልጡን እዮም ኢሎም ሳክት ከፀግዕዎም ተደልዮም ካልእ ነገር እዩ። ዝኾነ ብሕጊ ክኸዱ ኣይክእሉን እዮም ኢሎም። ግን እታ ትካል ንኣብነት ኣብዚ ዋላ ኣብ ናህና ነይረ ወረቐት ሽሪፍትሊሽ ግድን እዩ ዝመፀካ፣ ብኢሜይል ሰድሩካ ወይ ኣብቲ ናይቲ ትካል ኣብቲ ሰሌዳ ፅሕፍዎ ኣለዉ። እዛ ትካል ናህና ክሳብ ክንዚ ክሳብ ክንዚ ክትውድእ እያ ብከምዚ ምክንያት ብከምዚ ምክንያት ክብሉካ ካልእ ትካል ክትመፅእ እንተኮይና ግድን ወረቐት መፂእኩም ኣሎ ክትሓትት ከ ኣለካ ባዕልካ ኢኻ። ጀርመናውያን ዝኾነ እቲኦም ሓለፍቲ ተረዲኻኒ ኩሎም ሰራሕተኛ ነብሶም እዮም ዝሰርሑ። እስኻ ክትሓትት ክትክእል ኣለካ። 8 ዓመት ተጌርካ ብዝኾነ ኣይስጉኻን እዮም። ግን ሕጂ ግዜ ኣለካ ሬሹት ካብ ፅባሕ ኖርማሊ 20 ቅርሺ 30 ኤሮ ኖርማሊ ናይ ስራሕ ናይ ኩሉ ድሕሪኡ ድሕሪ 6 ወርሒ ዝኾነ እንተኢሎምካ እንተሂብካዮም ናይ 8 ዓመት ኖርማል ገንዘብ እዩ ዝመፀካ ተረዲኻኒ። ግን ኣብ ትካል ተቀይርካ ክትፈልጦ ዘለካ ፌስት ኣርባይት ተለካ ፌስት ኢኻ ትኸይድ። ከም ዝፈልጣ ኣነ ማለት ዋላ ንኣብ ካልኹም ቅይር ከለኹም ኢና። ያ፣ ፅቡቅ ኣለካ፣ ኩሉ ዝበልካዮ ፅቡቅ ኣሎ። Thank you። ከምቲኣ ዝበልኩካ እያ ከማን ዳርጋ ሓደ ኢና ንዛረብ ዘለና መስለኒ ሓቀይ። በቃ እስኻ ዝኾነ ነገር ከይትፍርም ነቲኦም ምሳኻ ዘለዉ ኣሕዋትና ከዓ ከምኡ ምኸሮም። ኩሉ ግዜ ኣብ ስራሕ እንድሕር ኣለኹም ዝኾነ ፈርሙ እንድሕር ኢሎምኹም ከይተማኸርኩም ከይትፍርሙ። ፐርከ እቲ ናትካ ዓመታት ዝስራሕካ ይሓርር እዩ። እንድሕር ሓድሽ ፈሪምካ ከምቲ ዝበልኩኻ ፕሮቦትሳይት ይእትውኻ ሽዑ ኣብ ድላዮም ግዜ ድሕሪ 6 ወርሒ ድዮም ገለ ቻው ክብሉኻ ይኽእሉ እዮም። ፐርከ እቲ ናይ ቀደም ዝስራሕካ ኣይቁፅርን እዩ። ኤርትራውያን ድዮም ነይሮም እቲኦም ከምኡ ዝገበሩ ወይ ካልኦት ዓሌት እዮም? ኣለዉ ዋላ ካልኦት፣ ግን እቶም ኤርትራውያን ናይቶም ናህና ስለ ዘገድስ እዩ እምበር ኣለዉ ምህላው ዳ። እወ ግን ኖ ኖ ማለት እሶም ድዮም ፈሪሞም ከምኡ ገይሮም ኣፈሪሞሞም ሕጂ ድሮ ወይ ድማ? ያ፣ እቶም ንውሕ ንውሕ ዝበለ ዓመት እኮ ነሰጊሮም እንዲዮም ናባና፣ ግን ኣቶም ከምዚ ዝብለኪ ብዙሕ ተደናጊሮም ዝኣተውዎ ኣለዉ። ኤርትራውያን ድዮም ከምኡ ፈሪሞም እሞኒ ድሮ ወይ? እወ እወ እወ። ያ። ያ። ሻደ ናይ ብሓቂ ሻደ። ያ፣ das tut mir leid, weil እዚ ክትፍርሙ የብልኩም። ዝኾነ ዘይርዳኣኩም ከዓ ተማኸሩ ቅድሚኡ፣ ኣይትፈርሙ። ድማ እንታይ ድመሲልኩም ሓድሽ እንድሕር ክግድድኹም ከዓ ኣይክእሉን እዮም። እንድሕር ማለት ስኒ እዚ ፈርም ክብልኹም ስኒ ኣይክእሉን እዮም። ብክስታይ እቲ ናተይ ናይ ቀደም ስራሕ ከ ይቁፀር ድዩ ገለስኒ እዚ ኢታት ግን ኣብ ከምዚ ግን ጠበቃ የድልየካ። ሓቂ ክብለካ ያ መብዛሕትኡ ግዜ ጠበቃ እዩ ዘድልየካ። ፐርከ ጠበቃ እንድሕር ሰሚዖም ከዓ ኣብኣ ከለዉ ይዕርይዋ እዮም። ሕራይ በል በቲ ናይ ቀደም ቀፅል ወይ ድማ ክንቆፅረልካ ኢና እዮም ዝብልዎ። ተረዲእኹምኒ? ስለዚ ኣብ ከምኡ እዚ ስኒ ብውልቅኻ ከማን ክትውድኦ ይትኽእል ኢኻ። ኣሎ ገሊኡ ብኢሜይል ብገለ ክትውድኦ ትኽእል። እዚ ኢታት ግን ጠበቃ እዩ ዘድልየካ። ፐርከ እቲኣ ጠበቃ ጥራይ ግን ጠበቃ ክትሕዝ ከለኻ ከዓኒ ናይ ብሓቂ ዝግደሰልካ፣ ናይ ብሓቂ ሕልና ዘለዎ። ኣብኡ ከማን ፍልልይ ኣሎ፣ ዋጋ ፍልልይ ኣሎ፣ ሕልና ፍልልይ ኣሎ፣ ኩሉ ፍልልይ ጠባይ ከዓኒ። Anyway ሕራይ ሞኒ መሊስናልካ ኢኻ ንዓኻ መስለኒ ሓቀይ። ያ ናተይ ተመሊሰ እያ። Thank you። መታን ከይነውሕ ኣብ ሓደ deswegen እኳ ካልእ ሰብ ከም ምሽ ኣለካ ሓደ ሰብ ይምልስ ምሽ ሽዑ ቀልጢፍና ክንሰግር ንኽእል። ካልኦት ግን ነናቶም እንድሕር ኣተሓሳስባ ክነግሩ ደልዮም ከቢድ እዩ ኣሕዋተይ። ሶሪ ግን የቐኒየለይ ቢኔቶ ቢኒ ግራትየ። ኦኬ ቢኔቶ ጥልያን ከዓ ጌርካ ቢግ ብራዘር ኢኻ መስለኒ ሪጋኻ እዩ። Thank you, thank you። ኣይትሸገር በረኸት ሓወይ እዚ ኩሉ ፍላወር። ቢግ ብራዘር ሪጋኻ እዩ መስለኒ። ጉናስ እንታይ ደኣ ተሃውኽካ? ማይክሮፎን ክዓጥዋ እየ ሓንሳብ ናትካ። ጉናስ ሓንሳብ ጉናስ ቅድም ሪጋ ናይ ካልኦት ኦኬ ሓንሳብ ጉናስ። ነቦም ከዓ ንካልኦት ስምረት ሓፍተይ። እወ ብሪጋ ኢና ንኸይድ መታን ቀልጢፍና ክንውድእ። ቢግ ብራዘር። ብሩክ ለይቲ። Thank you ስፓርታኩስ የቐኒየለይ ሓወይ። የሳልጠልካ እቲኣ ናይ ሬሹት ክገብራ ክፍትን እየ ቀልጢፈ ያ። እሺ ሽዑ ትመርፅ ማለት እዩ። ያ ቢኔቶ ቢኒ ዋ ቢግ ብራዘር ኣበይ ኣሎ ደኣ? ዶኽ ኣሎ ሓሊፉ እዩ። ቢግ ብራዘር ሕቶ ኣለካ ድዩ ወይ ኣበይካ እዩ? ኦኬ ቢግ ብራዘር ደቂሱ ኣሎ ሓወይ፣ ወይ ድማ ሚክሮፎን ምኽፋት ኣብያቶ ኣላ። እስከ ኣነ ክኸፍተልካ እየ። ባዕለይ ክኸፍተልካ እየ። ዋይ፣ ሓቅኻ ኢኻ፣ ኣብይዎ ኣሎ መስለኒ። ኦኬ፣ ቢኔቶ ክትዛረብ ትኽእል ኢኻ እስኻ። ሪጋኻ መስለኒ። ቢኔቶ። ቢግ ብራዘር ተዓጽዩ ኣሎ። ኣልሶ፣ ቢኔቶ። ኣነ ወዲ፣ ኣልሶ፣ ኣብዚ ናይ ዓንተበይ ናይ ጀርመን ገለ ወረቐት ትዛረብ ነርክ መስለኒ። ኖ፣ ጥራይ ናይ AfD ኢና ንዛረብ ነርና። ብጠቕላላ እዚኦም AfD ሓፍ ኮፍ ይብሉ። ክላ፣ AfD ኣይሰጉን እዮም ደሓን እዮም። ኩሉ ግዜ ከምኡ እንድዮም። እወ፣ ኩሉ ግዜ ከምኡ እዮም። ግን ኣሕዋተይ ምጥንቃቕ የድልየና እዩ። ናይ ለይቲ ዲኻ፣ ገለ ዲኻ፣ እዚኦም ጸላእቲ ይበዝሑ ኣለዉ ኣብ ሙሉእ ኤውሮጳ ኣሕዋተይ። ማለት ስኒ ስቕ ኢልካ ኣብ ጸልማት ገለ ከማን ብእውነት፣ ከምኡታት እንድሕር በዚሑ፣ ኦዳ ምዝኾነ ከማን ክትላኸፍ የብልካን። ከፍርሓኩም ኣይደልን እየ፣ ግን ምጥንቃቕ ጽቡቕ እዩ ብሓጺሩ። It's better to be careful, you know? So, ያ፣ ከምዚ ሓፍ ኮፍ፣ ወይ ዝኾነ ነገር ዝደለየካ ሰብ ብሰላም ክትምዕጻው ይሓይሽ፣ ኦኬ? በርከ ያ፣ እሱስ ኣብቲ ናይ ሕጂ ንኣብነት ሲ፣ እዚ ኩሉ ኤርትራዊ ዝሰርሕ ዘሎስ ከምዚ ኖርማል ናይ ጀርመን ክወስድ ይኽእል እዩ። ዋላ ናተይ ሕጂ ዳርጋ ምውዳእ እያ ዘላ፣ ግን፣ ፓስፖርት ሓቱኻ፣ ፓስፖርት ይምጽእ እየ ገለ ከምዚ ኤምባሲ ከይነ እንተልካዮም ከዓ ከምዚ፣ ያኒ፣ ክብሪ መዝገብ ግድን እዮም ዝሓቱኻ። ክብሪ መዝገብ ከተምጽእ እንተኮይንካ ከዓ ግድን ከምቲ ናይ ፓስፖርት ኢኻ ኤምባሲ ክትከይድ ኣለካ ገለ መለ ማለት ተረዲኽኒ። ብዙሕ ሰብ ሕጂ ብከምኡ ዝተሸገረ ኣሎ፣ ዝገደፎ ኣሎ፣ ትፈልጦም ዋላ ብዙሓት ናይ ትምህርቲ ገለ መለ ገለ ተዘይጸኒሕዎም ብዙሓት ኤርትራውያን ገዲፎም እዮም። ምክንያቱ ኤምባሲ ከዱ ኣይደለዩን። ናይ ትምህርቲ ዝኾነ ገለ ተዘይጸኒሕዎም፣ ንኣብነት ከምዚ ሳዋ እንተዘይወሪዶም፣ ንኣብነት ሳዋ እንተወሪድካ ናይ 12 ክፍሊ ናይ ማትሪክ ዝገበርካያ ስእሊ ዘለዎ ምሳኻ እንተጸኒሑ፣ ንዕኡ፣ ኡበርሴሰን ጌርካ እንተምጺእካሎም፣ ኤርትራዊ ምዃንካ ኣረጋጊጾም ኣለዉ ክቡኻ ክእሉ እዮም። ወይ ናይ ጀነራል ተጸኒሑካ። ገሊኡ ሰብ ግን ኩሉ ማለት ሲ ኣብ ሓደ ደረጃ ዝመጸ ኣይኮነን፣ ዘይብሉ ኣሎ። እሞ ክብሪ መዝገብ ኣምጽእ እብሉ። እታ ናይ ቤተክርስትያን ጥራይ እያ ኣነ ዘምጽእ ናህና ሰብ። ናይ ቤተክርስትያን ካብ ኣብዚ ትሰርሕ እያ። ንሳ ጥራይ ብቐሊል ከምጽኣ ትኽእል እያ ክብሪ መዝገብ። ሕጂ ብኸምዚ ሲ ብዙሕ ኣሎ ሰብ ናህና፣ I don't know። እቲ ኣራይዘ ፓስ ገለ መለ ጥራይ እዮም ገዲፎማ ጀርመን። እዚ፣ ክብሪ መዝገብ ተምጽእ ትኽእል ኢኻ ብሉኻ። ክብሪ መዝገብ ተምጽእ ትኾይንካ ካብ ሚግሬሽን ገለ መለ ገለ እዩ ብኤርትራ 200 ክትከፍል ኣለካ ገለ መለ ከቢድ እዩ ማለት እየ። ያ፣ ተረዲእኒ ኣለዎ፣ እወ፣ ብኸመይ ተረዲእኒ ኣለዎ። ኤርትራዊ ዘይወስድ እምበር፣ ሕጂ ንኣዕሩኽተይ ኩሎም ዝፈልጦም ካሜሮን ይኹኑ ዋላ እዞም ካልእ ኣፍሪቃውያን እዞም፣ ሶርያ ገለ መለ ኩሎም ሒዞም እዮም። ውይ፣ ክትሕዙ፣ ግን ብዝኾነ መገዲ ክትሕዙ ኣለኩም። ብእውነት ኣነ ከምኡ የማኽረኩም። ብዝከኣል መጠን ናይ ጀርመን ወረቐት ሓዙ። ብርከ ኦልሬዲ ኣብ ዝኾነ ከማን ምሽ ኣለካ። ሕጂ ንኣብነት እንድሕር ገበን ጌርካ ዝኾነ ንእሽተይ ድዩ ዓቢ ድዩ ቀጣ ናብቲኦም ኣውስሌንዳ ብሃደ እያ ትኸይድ። ብዘይጠቅም ሽዑ ወረቐትካ እንድሕር ተበላሹ ናይ ጀርመን ክትሓትት ከማን ድሓር ከቢድ እዩ። ሕጂ ያ፣ ሕጂ ኣነ እዝን እዝን ክብለኩም ኣይክእልን እንዴ፣ ግን ከምቲ እቲ ሕጊ ዝብል ግን ኤርትራውያን እዝን እዝን ኣየድልዮም እዩ ከዓ ይበሃል። ሓቀይ? እሱ ከዓ ኣሎ። ኣብ፣ እንታይ ዝበሃል? ፓስ ካብ ናቶ ኣየድልዮም እዩ፣ ካብ ናቶም ኤምባሲ ከምፁ ከዓ ይበሃል። ሓቀይ? ግን ኣይጥቀሙሉን እዮም እቲ ሕጊ ምሽ ዶ? ኣብ ተፈላለየ ሞቲ ናቱ ራትሃውስ ሕጂ ንኣብነት፣ እዚኦም ኣነ ዘለኽዎም ኣዝዮም እዮም ተረርቲ። ኣበይ ኢኻ ዘለኻ እሞ? እቲ ዓዲ ንገሩኒ ኩሉ ግዜ። ኣብ ሜሲንገን ኣለኹ፣ ኣውትሌት ትፈልጥ እያ? ሜሲንገን? ያ። በሸ ባደን ቡንደስላንድ? ባደን ቡተንበር። ኦ፣ ከባቢ ባደን ሽቱትጋርት። ሜሲንገን? ያ፣ ኣውትሌት ኣለዎ፣ ክትገዝእ ገለመለ፣ ናይ ገለመለ መፂኺ ተኾይንክ። Ich weiß፣ እወ፣ ኣውትሌት። ያ፣ ያ፣ ich weiß፣ እወ፣ እወ፣ እወ። ኣብ ኣባል፣ ኣብታ ውሽጢ ኣውትሌት ኣብኣ ኣለኹ፣ ያ። ኤርሊሽ፣ እወ፣ እወ፣ ቀደም ንኸይድ ነርና፣ ቅድሚ መርዓ ኢና ንኽደን ነርና። ካብኡ ንገዝእ፣ ንመርዓ ዶ ንገለ ዶ፣ ያ። ብዙሕ ሰብ እዩ ዝመፅእ፣ ካብ ፈረንሳ፣ ያ፣ ያ። ሽዋይስ፣ ካብ ጀርመን፣ ካብ ኩሉ፣ ያ። እወ፣ ማርክ ኣለዎ፣ እወ፣ እወ፣ ፅቡቅ ስታይ ኣለዎ፣ ያ። እዚኦም ሕጂ ንኣብነት ትርር ዝበሉ እዮም። ናይ ትምህርቲ ገለ ተኮይኑ ግን ስእልኻ ገለ ተልይዎ፣ እቲ ዓመተ ምህረት ጥራይ ክጋገ፣ ተዘይተጋግዩ ፀኒሑ ገለ ይቕበሉኻ እዮም። እወ። ካልእ፣ እወ። ኣብ ካልእ ገለ ከዓኒ ኖርማል ኣለዉ፣ ዋላ ከየምፅኡ ናይ ኤርትራውያን ገለ ዝቕበልዎም ኣብ ሓደ ክልተ ገለ ኣለዉ፣ ገለ ያ። ከምዚ ንኣሽቱ ሓግዝታት ገለ ናቶም። ግን ኣብ ዝበዝሐ ግድን እዮም ከምዚ ናይ ኤርትራ ገለ መራገፂ ዝብሉ። ሕጂ ነቲ መንእሰይ ናህና ንሱ ጥራይ ፀጊምዎ ዘሎ እምበር፣ ዝበዝሐ ኤርትራዊ እንተሪእኽዮ ኣብ ደቂ ተባዕትዮ ከም ዝርእዮ ማለት እዩ፣ ዋላ ካብ ከባቢኻ ኢኻ ትርእዮ፣ ያኒ፣ ያ። ካብ 100% 97 ይሰርሕ። እወ፣ እወ። ኢላ ብሕማም ገለ እንተዘይኮነ 97 ናህና ሰብ ኩሉ ኣብ ስራሕ ይወፍር እዩ። ኣብ ስራሕ ያ። ዝወፍር እዩ። እቲ ናሽናሊቲ ዝወስድ ዘሎ ማለት እዩ። 5 ዓመት፣ 6 ዓመት ያ፣ ተጌርካ ብኸምኡ ኖርማል እንደ እዩ። እቲ መሰልካ እኳ እዩ፣ መሰልካ እዩ። ናይ ብሓቂ ክትሓቱ ኣለኩም። ድሓር ከማን ሓዳር ክትገብር፣ ሰብ ክተምፅእ፣ ኣሕዋትካ፣ ዝኾነ ነገር፣ ያ ናይ ዓዶም ወረቐት ስለ ዝሓዝካስ ኣጸቢቑ ፍልልይ ኣለዎ ኣብ ብዙሕ ነገር፣ ተረዲኻኒ? ስለዚ ich weiß es nicht፣ ኣባ ኣነ ከምዚ እቲ ሓደ ዘይተረዳኣኒ እንታይ ድዩ፣ ኣብ ገሊኡ እቲ ሕጊ ኣሎ፣ ኤርትራውያን ስኒ ካብ ከምዚ ነፃ እዮም ተባሂሎም። ኣብዚ ከማን ርእየዮ ነይረ፣ ኣብዚ ያ ሜድያ ገለ ስኒ ይርእዮ እየ። ግን እስኻትኩም ትብሉኒ ከዓኒ ኖ ኖ ከምዚ ገዲዶምና። ስለዚ እንድዒ እዚኣ ኩሉ ግዜ ኣይትርዳኣንን እያ፣ ኣንጻር ኮይና። ያ፣ ኣብዚ ሕጂ ረኣዮ፣ እዚ ኣንዋር ዝብል ጽሒፉ ዘሎ፣ ራትሃውስ እዚ ሌዲግ ብሻይኒጉም ደልዩ ምስ ከዶም ካብ ኤምባሲ ኤርትራ ኣምጽእ ኢሎም ንገለ ብላ ኣሎ። ኣነ ሕጂ ትማሊ ከይደ ነይረ እዎ፣ ብገለ ከምኡ እንዲ ጉዳይ ዝብለኒ ደልየ። ኩሉ ግዜ ኣንቫር፣ እዎ ሓቅኻ ጽሒፍለይ ኣሎ ብውሽጢ። ኣነ ሕጂ ኖርማል ካብ ራትሃውስ ኖርማል እሳ ወሲደያ ካብዚ ማለት። እዎ። ኣብዚ ናህና ሕጂ ኖርማል ንዓይ ሂቦም፣ ዋላ ኣብዚ ካብቲ ሚልዮን ዝህብዎም። ከምቲ መጀመርታ ክትኣቱ ከለኻ ሲንግል ኢልካ እንተመዝጊብክዮ እዎ። ይህቡኻ እዮም። ኣብ ዝበዝሐ ናይ ጀርመን ኣብቲ ራትሃውስ ገለ ይህቡኻ እዮም፣ ኣብ ገሊኡ ግን ኣይህብዎም እዮም። ካብ ኤርትራ ኣምጽእ እብሉኻ። ዋላ ኣብ ከምኡ ጸገም ኣለዎ ሰብ ብዙሕ። ሓቅኻ። ያ፣ ያ፣ ሻደ፣ ich weiß es nicht። እዚ፣ ያ፣ እቲ ሕጊ ኣብ ኩሉ ሓደ እንድዩ፣ ቡንደስገሴትስ እዩ ዝበሃል። ቡንደስገሴትስ ማለት ናይ ሙሉእ ጀርመን ሓደ እዩ። እቲ ጸገም ዘሎ ኣብ ከምዚኢታት ግን ናይ ወጻእተኛታት ሕጊ፣ እቲኦም ዓድታት ከማን ንባዕሎም ዓቢ ክስታይ ተራ ይጻወቱ እዮም። ክሳብ ክንደይ እዮም ዘትርርዎ፣ ክሳብ ክንደይ እዮም ዘፍክስዎ እቲ ጉዳይ። ስለዚ ስኒ፣ ሕጂ ንኣብነት ኣነ ከምዚ ዝፈልጦ ክትሓቱ ዘለኩም ከማን፣ ኖርማላቫይዝ እንድሕር ጭራሽ ካብቲ ክስታይ ክተምፁ ዘይከኣልኩም ካብቲ ኤምባሲ፣ ብኸምኡ እኳ ነዚ ኣረሽት ኣንቬልቲ ንዓድማ ኢለኩም። በርከ ኩሉ እቲ ሕቶታት ይደጋገም እዩ። ኣነ ግን ክምልሶ ከቢድ እዩ ሓቂ ክብለኩም። Weil ich bin ናይ ኣውስለንዳሪሽት ኣይተማሃርኩን ኣነ፣ ተረዲእኩምኒ? ቡንደስፈርፋሱንግ፣ ያ፣ ቡንደስፈርፋሱንግ፣ እቲ ቡንደስፈርፋሱንግ ብጠቕላላ እዩ። እቲ ከዓኒ፣ ያ፣ ዝበልኩ ከዓኒ ቡንደስገሴትስ ናይ ኩሉ እዩ፣ ናይ ሙሉ እዩ። ቡንደስፈርፋሱንግ ከዓኒ፣ ያ፣ ይበሃል እዩ። ሓደ ክብለኩም ከዓኒ ገለ ቃል ብጀርመን ድሕሪ ኢለ ግሩንድገሴትስ ይበሃል በልዮ። ቡንደስገሴትስ ከማን ይበሃል እዩ። ቡንደስፈርፋሱንግ ከዓ እቲ ክልቲኡ ሓደ እዩ ብሓፂሩ። ተረዲኹምኒ? ያ፣ ሕጊ ግሩንድገሴትስ ይበሃል፣ ያ፣ ናይ ጀርመን። ያ፣ ማንሽማል ኣነ ገለ ቃል ምሽ ይብል፣ እቲኣ ዝበልዋ፣ እቲኣ ዝፈልጥዋ ቃል እንድሕር ዘየምጻኹስ፣ ሓደ ቃል ብዙሕ ነንበይኑ። ኣልሶ፣ ያ፣ ብዙሕ ሽም ኣለዎ። ብዙሕ ሽም ኣለዎ። ሓደ ነገር ስነ ብሓሙሽተ ሽዱሽተ ሽም ክትጽውዖ ትኽእል ኢኻ። ክንደይ ሻብ ከምኡ የጓንፈኒ። ከምዚ እዩ ዝበሃል ይብሉኒ። ኤኒወይ፣ ግን ደሓን ጽቡቕ የቐንየለይ። ጽቡቕ እንዲኻ ዘለኻ፣ እስኻ ጽቡቕ ኣለኻ፣ ኣነ ጽቡቕ ኣለኹ ጥራይ ክብለካ ይደሊ። ጥራይ ሓደ እዩ እቲ ንብሎ ዘለና። ዋላ እውን ደቅና ምምጻእ ኣብዮምና። ያ፣ ኣለዉ። ያ፣ ኣነ ብኸመይ እየ እቲኣ ጠበቓ ክዕድማ ደልየ? Weil ኣነ እቲ ናተይ ክእለትኒ ውሱን እዩ። እቲአን ውሱን ዝፈልጠን ከዓኒ ናይዚ ኣርእስትታት ኩሉ ኣብ ቪድዮታት ገይረ ኣለኹ የሕዋተይ። ሕጂ እዚኢታት ዲቴይልድ እንዲሁ ብዙሕ ክሕግዘኩም ኣይክእልን እየ። Weil እቲኣ ጠበቓ ግን ከምዝን ከምዝን ጸገም ኣለና፣ ኣብ ናይ ዓዲ ትብለካ እያ እሳ ከማን። ሽዑኡ ግን እንታይ እንተገበርካ ከዓ ምስ ነገረትካ ብዝያዳ፣ ንኹላትና ከዓ ምስ ጠቕመትና ነይራ። ኣብ ክንዲ ዲስካሽን ኣብዚ ንገብር፣ ሓንቲ ዝፈልጦ ግን ንኣብነት ብኖታር ከዓኒ፣ ኣብ ኖታር ከዓ እዚ ከማን ክትሓትት ትኽእል ኢኻ። እንድሕር ናብቲ ኤምባሲ ኖኖ ክኸይድ ኣይክእልን እየ ትብል ኮይንካ፣ ኖታር ከዓኒ፣ ኖታር ማለት ከዓኒ፣ ኣብ ኖታር ኬድካ፣ ያ፣ በሳ፣ ያ፣ ዓዲመ ነይረ ኣንቫልድ። ኣቢኹምኒ ኩላትኩም ሕቶታትኩም ጥራይ ሰዲድኩምለይ። 35 ኦይሮ እዩ። ሕጂ እንድሕር ደሊኹም ከማን ክንዕድማ ንኽእል ኢና። ከማን ጎት ሳይ ዳንክ ሓዲጋትለይ። ኣነስ ክኸፍላ እየ ከማን ሓሲበ፣ ፐርከ ብሎክ ጌራቶ ነይራ እቲ ግዜ። ሽዑ ኖ፣ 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 እንታይ እሞኒ ካብኦም እንድሕር ዘይተቐበልክስ እንታይ ክሓተኪ ኢላ ደምሲሳቶ ማለት እዩ። ሰንበት ሓሲበ እየ ዝነበርኩ፣ ዓርቢ ኣይጥዕምኒ ኢለ፣ ዓርቢ መወዳእታ ደቂቕ እየ ከማን፣ ክሳብ ሽዑ ይጽበየኩም ነይረ። ኤኒወይ፣ ደሓን እንድሕር ደሊኹም፣ ኣነ ከምኡ ኣንገቦት ክህበኩም ይደሊ እየ። ኩሉ እቲ ሕቶታት፣ ኩሉ ሰብ ሕቶ ዘለዎ 35 ይኸፍል። ኩሉ እቲ ሕቶታት ከዓኒ ናይ ዝኾነ ፓስፖርት ዝኸልእዎ ድዮም፣ ዱልዱንግ ዘለዎ ድዩ፣ ክጥርዝዎ ዝደለዩ ድዩ፣ ዓዲ እንግሊዝ ዘሎ ድዩ፣ ክምለስ ዝደለየ ድዩ፣ ዋትኤቨር፣ ኩሉ ብዙሕ ሕቶታት እዩ ዝመጻኒ ንዓይ። ናይ ደቅኹም ድዩ፣ ናይ ሰበይትኹም ድዩ፣ ናብዚ ክተምጽዋ ትደልዩ፣ ናይ ኩሉ ትሰዱለይ። Und dann ወይ ኣሕዋትኩም ክተምፁ ትደልዩ፣ ናይ ኣይንላድን ክትገብሩ ትደልዩ፣ ብገበን ዘለኩም፣ ያ ትስሕቕ ኣለኻ። 35 ቮትሱ፣ ያ፣ für den Service። እንታይ ዘስሕቕ ኣለካ? እስከ ክፅዋዓካ እየ። እዚ እኳ ዝገርመኒ። በቲ es gibt nichts umsonst። እስከ ኣለኻ ዲኻ? ንዓ ምፃእ እንዶ ንተዛረብ። ኣነ ክዕድመካ እየ። እንታይ ዝኣስሕቐካ ኣብዚ? 35 ቮትሱ ኢሉ። እንድሕር ከቢርኩም ከዓ ነናትኩም ትወስዱ፣ ብውሕዱ 150 ድዩ? ናይ 100ን ዳርጋ 200 እዩ ንሓደ ሰዓት። ነናትኩም ትወስዱ። ዓዲመካ ኣለኹ ሓወይ፣ ኢንቪቴሽን ሰዲደልካ ኣለኹ፣ ትስሕቕ ዘለኻ። እዚ እኳ ዝገርመኒ። Ich kann nur bis zu einem bestimmten፣ ያ፣ ሰዲደልካ ኣለኹ፣ ምፃእ እሞ እንታይ ዘስሕቐካ ዘሎ ትነግረና ከዓኒ። ኦኬ፣ ich kann፣ also ኖታ ከዓኒ ክትገብር ትኽእል ኢኻ። ብዙሕ ግዜ ሕጂ ንኣብነት ምስክር፣ ንኣብነት ምርዑ ከም ዘይነበርካ ይምሕለልካ፣ ናትካ ሰብ ትፈልጦ ዝነበርካ፣ ኣብ ከምኡ ከማን ኣብ ገሊኡ ይሰርሕ እንድሕር ናይ መርዓ ኮይኑ፣ ምርዑ ዲኻ ኣይምርዑን ነርካ። ተረዲኻኒ? ተረዲኹምኒ ሓቀይ? ተረዲኻኒ? ወይ ድማ ገሊኡ ሕጂ ቀደም፣ ዕድሜኻ እንድሕር ክስታይ ጌጋ ነይሩ፣ ወይ ናትካ ግቦፅ እኩ እንድሕር ዘይብልካ፣ መዓስ ከም ዝተወለድካ ገለመለ ናብ ኖታር ኬድካ ትምሕል ማለት እዩ። 80 ቅርሺ ገለ እዩ ነይሩ ቀደም፣ ኦይሮ፣ ያ፣ ቀደም። ሕጂ ግን ዝያዳ ክኸውን። ግን ሓንቲኣ፣ እቲ ሰብ ከማን ነዊሕ ግዜ ኣይወስድን እዩ። ግን እዚ ሰብ እዚ ይምሕል ኣሎ፣ ከምዝን ከምዝን እዩ ኢሉ፣ ያ። ኦኬ። ኣይሰርሕን እዩ፣ ኣይሰርሕን እዩ፣ ያ። Warum nicht für einmal kostenlos Hilfe für deine Leute? ውይ፣ ስለምንታይ ብነፃ ዘይትገብሩሎም? ነቲ ጠበቓ ከማን ብነፃ ክትሰርሓልካ ኣድጊ ንሓመዱ? ውይ፣ ናብዚ መፂኻ ተዛረብ እንዶኒ። ኣድጊ ንሓመዱ እዩ ሽሙ፣ ብኡ እየ ከምኡ ኣድጊ ንሓመዱ ኢለዮ። ኣድጊ ንሓመዱ እንታይ ኢኻ ትብል ዘለኻ? ስለምንታይ ብነፃ ዘይትገብርሎም ንኣሕዋትኪ ይብለኒ ኣሎ። እዚ ዘለኽዎ ኸ ኣኽፊለካ ድየ? እዚ እኳ ከማን ግዜ ናተይ እዩ። ውይ፣ እዚ እዩ ቅጭ ዘምፃለይ ናይ ኣሕዋትና። ብእውነት ኣነ ich kann das ያ፣ nicht። እሞ ሰብ ክልተ ተፈላለየ ክስታይ እኳ እዩ ዘለዎ ኩሉ። ከከም ዝርድኦ እዩ እቲ ሰብ ንባዕሉ። ናይን ግን፣ ፅቡቕ ኣንገበት እዩ ንብዙሓት ክትክእሎ እዩ። ኣጆኺ ብጣዕሚ። ናይን፣ guck mal, das ist auch meine Zeit jetzt hier። ምሽ ኣለካ? ነቲ ኣጠበቓ ከማን ብነፃ ስርሕሎም ነዚኦም ኣሕዋተይ፣ በጃኺ ከምቲ ኣነ ዝፈትዎም ፍተውዎም ክብላ ድየ? ዋይ፣ ኣድጊ ንሓመዱ። እስከ በጃኻ። Ich meine die Anwalt። ያ፣ ስለምንታይ ብጥርሑ ክትሰርሓልና ኣለዋ? Wieso soll sie das machen? ቀዳማይ ነገር እቲ ሕቶታት ምስ ሰደድኩምለይ መሊሰ ምስኣ ክራኸብ እየ። እቲ ሕቶታት ብሓንሳብ ክንሓልፎ ኢና። ኩሉ ክገልጸላ እየ። ንስኻትኩም ብትግርኛ ትሰዱለይ፣ ኣነ ብጀርመን ክነግራ እየ። ኩሉ ነጊረኩም እየ ኣብቲ ቪድዮ። Und dann እዚ ኩሉ ግዜ ስኒ ብነጻ ኣሕዋተይ ስለ ዝኾኑ። ኣድጊ ንሓመዱ በጃኻ እስከ፣ እሞ እስኻ ዘይትጅምር ብነጻ፣ ሓደ ጠበቓ ባዕልኻ ዓድም እሞኒ ብነጻ ዝሰርሓልካ። ሕራይ ኣነ እዚ እዩ ዝገርመኒ። እቲ ትገብሮ ዘለኻ ከየመስገንካስ፣ ኣነ እንድዒ እዚኢታት ከምዚ እዩ ቅጭ ዘምጻለይ። ሕጂ እንታይ የብሉኻ? ናይ ቢዝነስ ሰብ ኢኺ። Ja, na und das ist auch meine Zeit። ዋና ገዛ እንታይ መስሉ? እሱ ሓደ ሰብ እዩ። ኖ፣ ኖ፣ ማለት እወ፣ ሓቅኻ ኢኻ፣ ግን እቲ ጸገም እኳ ብዙሕ ቪድዮታት ሰሪሐ፣ ወርክሾፕ ኣሎ፣ ዕለት ክንድዚ፣ ኩሉ እኳ ወዲኤዮ ነይረ። ወርሒ ሙሉእ ቬርቡን ገይረ። ሽዑ ግን፣ ማንም ሰብ ኣይከፈለን። ሕቶታት ግን ኩሉ ሰብ ሰዲድለይ። ስለዚ ሓደ ሰብ ጥራይ ኣይኮነን ከምዚ ኣድጊ ንሓመዱ ዝሓስብ። ተረዲኻኒ? ግድን እዩ፣ ጸያቒ ክህልስ ግድን እዩ። ተረዲኹም? ኮመንት ተገደስሎም። ወይ ሚት ያ፣ ግበሩ። Aber ich hab doch gesehen, keiner hat bezahlt፣ ግን ኩሉ ሰብ ከዓ ሕቶ ሰዲድለይ። ስለዚ ናይ ሓደ ሰብ ኣተሓሳስባ ጥራይ ኣይኮነን። ስለምንታይ እንታይ መሲልዎም ካብ መጀመርያ ኢለዮም ከዓ es ist nicht kostenlos። Anyway፣ እንድሕር ደሊኹም፣ no problem። ሎሚ ግን እንታይ እየ ዝገብር ኣነ? Ich bin auch nicht blöd፣ መሊሰ ኣይጽውዓን እየ። ቅድም እቲ ገንዘብ ክእከብ ኣለዎ፣ ሕቶታትኩም ክእከብ ኣለዎ። Danach machen wir einen Termin። እሺ? ዘድልዮ ይመሃር፣ ዘየድልዮ ከዓ ይኸይድ። ጸገም እወ፣ የለን። በቃ፣ ሽዑ ተርሚን ኢና ንገብር። ኣነ ግን ካልኣይ ግዜ ኣይሓፍርን እየ፣ ካልኣይ ግዜ። ሓፊረ እኳ እየ፣ የሕፊርኩምን ኢኹም። ኣነ እንታይ ሓሲበ ነይረ? ሶሪ፣ በሊ ክኸፍለኪ እየ ገለ ክብላ። እሞ ክንደይ ክኸፍለኪ? ፍርቂ ዶ ጥራይ ትወስድ ትኸውን ኢለ። ማለትስ ኣይትምጽን ኢለያ፣ ዝኸፈለ የለን ኢለያ። ሕቶ ከዓኒ መዓት ሰዲዶምለይ። ሽዑ ከኣ እሳ ከማን እኳ ኣይበለትን፣ ደሓን እቲ ሕቶ ስደድለይ እሞ ፍርቂ ብነጻ ክገብረልኪ እየ ኣይበለትለይን። ኣሎራ፣ ውዕል ከኣ ገይረ ምስኣ። ሞታ ምሲላ ብናጻ ክትገብረልኪ ትሳቐ። ያ genau፣ እሱ እንድቲ፣ ያ፣ እሱ፣ ከማን ክነግረኩም ከምኡ ክትረክብ ጠበቓ ከምዚ ንብዙሓት ኣብ ሓንሳብ ከማኽር ከማን ኣይደልዩን እዮም። በብሓደ ክትመጾም እዩ ዝደሊ። ኣብያት ክንደይ ኣብዮምኒ። ንዓኣ ክረኽባ ክንደይ ግዜ ይወሲድለይ። ሃለ ክረክብካ ሃለ ክገብሮ ደልየ ነይረ። ዋይ ኣነ እየ ዝፈልጦ ደሓን ዝሓለፍኩ። ሕጂ ኣይጽምመኩም እየ። ክንደይ ግዜ ይወሲድለይ ንዓኣ ጥራይ እወ ክተከብላ። ኤኒወይ ደሓን ንቐጽል፣ ንቐጽል ደሓን። ኣይገብረልካን እዩ። Also, guten Abend, ja. መርሓባ። Okay, ciao. ቻው። Danke. ቤኔቶ። Thank you, thank you, thank you. Okay, ciao. Thank you, thank you. ከመይ ኣምሲኹም? ኣነ እኳ ክወርድ እየ። እወ። ማለት ሲ እስኺ ብትግርኛ ከምዚ ኢልክ ንዓና ትሕግዝና ጠበቓ ትኾንልናስ፣ I hope ክነግረክ እዚስ ማንም ኣይረኽቦን እዩ። እሞ ከዓ ብቋንቋኻ ሕሰብ እዮም። ንስኺ እቲ ግዜ ናትክ ክነግረኪ ስኢልኪ ኮን ተጥፍዮ ዘለኺ። Yeah, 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 exactly. ኣብዚ ከዓ ኣብ ኤውሮጳ ኢና ዘለና። ኩሉ ሰብ ከዓ ክነግረኪ ክንሰርሕ ብሰዓት ኢና ንኽፈል። ኣብቲ ተርሚናል ኢልካ ክነግረካ ብሰዓታት ኢኻ ምስ ሰባት ትራኸብ። ቱርጁማን ከማን ደዊሎም ሲ ይኽፈል እዩ ንሱ ክነግረኪ። Natürlich, ja, jeder. ምክንያቱ ስለምንታይ ኣነስ ምሽ ኣለኪ ኣነ ጠበቓ ገይረ ነይረ። ግን ኣነ ደሓን እየ። ኣልሓምዱሊላ ቀልጢፈ ወዲአ። Ja, Gott sei Dank፣ ጽቡቕ። ምክንያቱ እቲ ዝነበረን ፕሮሰስ ቀልጢፈ ወዲአ። እዚ ግን ንስኺ ንዓና ከምዚ ትብልና ዘለኺ፣ ኣነ እቲ ሓሳባተይ እቲ ናተይ ዘድልየኒ ነገር ንዓኺ ከምዚ ኢለ ክነግረኪ ከለኹስ፣ I hope ምሽ ኣለካ መን ረኽቦ እዚ? Yes, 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 yes. I will try. Yeah, yeah. ግዜስ ኣይርዳእናን እዩ። ኮስ ንዝኾነ ሰብ ክትሕግዞ ኣይትኽእልን ኢኻ። Yeah, yeah, ከምዚ ሓንሳብ ሓንሳብ እትየኩም ብኸምኡ እየ ከማን ሕጂ ሕልፍ ሕልፍ ነብሎ እታ ኣገር። ብዝኾነ ደሓን vielen Dank እንዳመስገና ኢና። ሰናይ ምሸት። እስኻ ቀጽልዮ። ሾፋ ሓደ መዓልቲ ኸ ኣብ ዝለዓለ ደረጃ ንርእየክ ንኸውን። Thank you, thank you። ደሓን እቲ ዩቲዩብ ጎተና። ሰላም ሰላም ሰላም። ሰላም። ከመይ ደሓን ዶ? እውይ በረኸት ሓወይ፣ እወ ንዓኻ ነጢርናካ፣ ሶሪ። ና ኣልሰኪ ደሓን ስምርት ሓፍተይ። ብጣዕሚ ግን ዘመስግነካ እዚ ሓውና ሕጂ ክዛረብ ጸንሐ ቅድሚ ቁሩብ ግዜ። እወ። ስምርት ሓፍተይ እቲ ክትብልዮ ዝጸንሓ ኩሉ በቃ ብጣዕሚ ጽቡቕ እዩ፣ ጽቡቕ ሓሳብ እዩ። ኣሕዋትካ እዛ ሓፍትና ንዕብያ እስከ ኩሉ ግዜ ሲ ብደይ ሓደ ነገር እያ ከምዚ ኣሕዋታ ክትዕቢ ትጽዕር ዘላ። ብዝኾነ እዚ ሓውና ቅድሚ ቁሩብ ግዜ ተዛሪብዎ እዩ። እዚ ናይ ጠበቓ ክትብሎ ዝጸናሕኩም ከዓ እስከ ጠበቓ ናይ ዝኾነ ነገር ተዘይብልካስ ኣብዛ ዓዲ ክንደይ ከፊልካ ክንደይ ሽሓት ከፊልካ ኢኻ ትኣቱ። ምክንያቱ ዝኾነ ሽግር ከጋጥመካ ከሎ ከምዚ ናይ ፕሪቫትሹዝ ዝኾነ ነገር ተዘይብልካስ እንታይ ከፊልካ ከም ትኣቱ ብዛ ዓዲ ንፈልጦ ኢና። ስለዚ ሕጂ እቲ ርእስቲ ምፅኣቱ ዘለዋ ስምረት ሓፍትና ቀሊል ኣይኮነን። ይባልና ንዕብያ ኣሕዋትና። እቲ ተምፅና ዘለኻ ስምረት ሓፍተይ ብጣዕሚ ኢና ነመስግነኪ። ከምዚ ጌርካ ኣሕዋትኪ ክትዕብይ ዘለኺ ኩሉ ሰብ I hope ከምኡ ከምዚ ናትኪ ክኾነና ከማን ተስፋ ንገብር። Ja, bestimmt, ja. ክስዕቡን እዮም። እንድሕር ኣነ ተዓዊተ ካልኦት ክስዕቡን እዮም። ርግፀኛ። Hoffentlich ተስፋ ንገብር ስምረት ሓፍተይ። Thank you ከዓ ስለቲ ኩሉ ነገር ከምዚ ሓሳብ ትብልና ዘለኺ። Danke በረኸት ሓወይ፣ ja. Danke. ቻው ጋይስ ኩላኹም። ብሩኽ ለይቲ፣ ja. Danke የመስግነካ ኩሉ ግዜ ንዓኻ ከማን ካብ መጀመርያ እየ ዝፈልጠካ። Yes. ፋሚሊ ናይ ቲክቶክ እዩ ዝቐንዲ ቀዳሞት። ኦኬ። ዓዲ በብሪጋ ኢና ንኸይድ። እሺ። ዓዲ ናፊቐ ሕጂ። ቢግ ብራዘር ነርካ ግን ሪጋኻ ሓሊፋ። ሚክሮፎን ድሕር ከፊትካ ቢግ ብራዘር ከማን ክትዛረብ ትኽእል ኢኻ። ግን ሚክሮፎን ኣብያትና። ዓዲ ናፊቐ እስኻ ትዛረብ። መርሓባ። መርሓባ። ሰላም ድዩ? ቅድም ኢሎም ጸንሑ ኣሎ መስለኒ፣ ደሓን ዕድል ሃብዮም ንዖም። ኖ፣ ቢግ ብራዘር እዩ ነይሩ፣ ግን ኣይ እሱ ጥራይ ነይሩ፣ ካልኦት ኩሎም ተዛሪቦም። ኦኬ፣ ደሓን ኣነ እኳ ካብዞም ቅድመ ቢሎም ተዛሪቦም ጸንሑ ካብኦም ዘፍሊ እውን የለን። ብጣዕሚ ኢና ነመስግን ከምዚ ጌርካ ዕድል ምኽፋትኪ ብዘይ ቀልዓለም። ነዚ ዝኸፍተልካ ዕድል እውን ክንደይ ኣሎ፣ እዞም ኣሕዋትና እውን ኢሎም ስለ ዝጸንሑ። Thank you, thank you. ብጣዕሚ ኢና ነመስግን። ክትቅጽልዮ ኸዓ ተስፋ ንገብር። ኩሉ ኩሉ እከታተለኪ ኣነ። ብኣኺ ሕጉስቲ ኢና። ከምዚ ዝገብር ሰብሲ ክንደላ ብገንዘብ ገለገለ እናኸፈልኪ ኩሉ ነገር ኢኻ ተምጽእ። Yes, exactly. እዚ መንገዲ እዚ ተቐጺሉ እውን ብዙሕ ነገር ፍታሕ ክመጽእ ይኽእል። ከምዚ ናትና እውን ብዙሕ ፕሮሰስ ተጸቢና ኢና ፍታሓት መጺኡ እውን ከምዚታት ገይሩ ሰብ ናብ ክስታይ ክመጽእ ይኽእል እሞኒ። ሓንቲ ግን ንእሽተይ ኣብዚኣ ኣነ ክሕብረኪ ደልየ ንእሽተይ ኣላ ሕጂ ፋሚሊ ሕጂ ሓደሽቲ እዮም መጺኦም ናተይ ዳርጋ 6 ወርሒ ገለ ገይሮም ኣለዉ። መርሓባ፣ እንቋዕ መጻኻ። እወ፣ schön. Ich freue mich für dich, ja. Sehr schön. ሕጂ መጺኦም ኣብዚ ግን ብዙሕ ከምዚ ብዘየፍልጦ ድዩ ዋላ ብምንታይ ግን ብዙሕ ኣብዚ ዕዳታት ገለ መጺኒ ከምዚ ገዛ ናቶም ናይ በይኖም ኣለዎም፣ ኣነ ኸዓ ናይ በይነ ኣለኒ ገዛ። ሕጂ እቲ ናይ ገዛ ናይ በይነይ ዘለኽዎ ኣነ ናይ በይነይ ባዕለይ ከፍለዮ እኮ ንሱ ኣብኡ ስለ ዝጸናሕኩ ኣብኡ ክኣትዉ ኣይክእሉን እዮም፣ ጸቢብ ስለ ዝኾነ። ናቶም ከዓ ናይ በይኖም ኣለዎም። ሕጂ ዕዳ ዳርጋ 2000 ገለን ክፈሎ ዝብል መጺእኒ ንዓይ። ንዕኦም ከዓ ዋላ ሓንቲ ይሕግዝዎም እዮም ዘለዉ፣ ኩሎም ካብ ኢደ እዮም ዘለዉ ማለት እዩ። ሕጂ ነየናይ ኣካል እየ ክሕብር ድኽእል ወይ ብኸመይ መንገዲ ኣነ ክዓጽዎ ዝኽእል? ነዚ ቁሩብ ንእሽተይ ሓበሬታ ክትብኒ ስለ ዝደለኹ እየ። ነቶም ኣሕዋትና እውን ከምኡ ንኸይመጽእ መን ዝኾነ ሓድሽ ነገር ከምኡ እታ ፋሚሊ ዘምጽኡ እንድሕር ደኣ ተልዮምሲ ኣብነት እውን ክኾኖም ማለት እዩ። ብዘይፍልጦ ድዩ ዋላ ብምንታይስ ኣብዚ ንእሽተይ ክስታይ ትብል ደልየ። ኣክሱ እቲ ገዛ ግን ኣብ ላጋ ድዮም ነይሮም ወይ ናቶም ገዛ ንበይኖም ሒዞም? ኣብ ካምፕ እንዲዮም ነይሮም፣ ካብ ካምፕ ትራንስፈር ኢሎም ባዕሎም ኣምጺኦሞም ማለት እዩ። እወ፣ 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 እወ። ሽዑ ምጽእ ምስ በሉ ኣብኡ እንከለዉ ወሲዶም ዳርጋ ወርሒ ገለ ምስ ገበሉ ኣዚለ ኣንትራጋ ሓይተስ ምስ ደንጎዩኒ እንከለዉ ናይ ሕክምና ገለ መለ ምስ ደንጎዩኒ ወሲዶም ማለት እዩ። ሕጂ ብዚ ከዓ ዝኣትዉ ኣብ ትራንስፈር ካብ ዝብሎም ናብዚ ኣነ ዘለኹ ከተማስ ዳርጋ ወርሒ 10 እዮም መጺኦም፣ ዳርጋ 3 ወርሒ ገይሮም ኣለዉ። ሕጂ እቲ ገዛ ክፈሎ ሰብኣይ ክኸፍሎ ኣለዎ ይሰርሕ ኣሎ ገለ መለ ኢሎማ። ኦኬ፣ እቲ ምኽፋልስ ክኸፍሎ ክእል እየ። ንዓኣይ ናይ ሰበይተይ ዝኾነ ክስታይ መጻና ኣይሕግዝዋን እዮም፣ ናይ ቆልዓ ከምኡ ኣይሕግዝዎን እዮም። እቲ ቆልዓ ግን ሓንቲ ዕድል ዘላ ናይቲ ቆልዓ ጥራሕ ትምህርቲ ዕድል ከፊቶምሉ እሱ ጥራሕ ይመሃር ኣሎ። ዳርጋ 3 ወርሒ ገይሩ ኣሎ። እሞ ሕጂ ገና ነናትኩም ገዛ ዲኹም ሒዝኩም ዘለኹም ወይ ድማ ብሓንሳብ ኣለኹም? ነናትና ገዛ ሒዝና እምበር፣ እቲ ናተይ ጸቢብ እየ። ኣነ ስለ ዝጸናሕኩ ምስ ሰብ እየ ዘለኹ፣ ኣነ ምስ ኣዕሩኽተይ ገዛ። ምስኦም ክትጥቕለል ኣይትኽእልን ኢኻ። ኦኬ፣ also, das heißt, du musst zwei Haushalte finanzieren፣ ተረዲእኒ ኣሎ። እወ፣ ሕጂ ንኹሉ እቲ ክፈሎ ዝብል ይመጽእኒ ሕጂ ንዓይ። ኦኬ፣ ኦኬ። ሕጂ እዚ eigentlich እቲ ገዛ እቲ ናትካ ደሞዝ እኹል እንድሕር ዘይኮነ ክትሓትት ትኽእል ኢኻ። ኦኬ? ምስኣ ተጠርንፍ ይብለካ ኣሎ፣ ግን ገዛ ስለ ዘይረኸብኩም እዩ። ተረዲእኒ ኣሎ ሕጂ። ኣባ ኣብ ከምዚ ኩሉ ግዜ ከማኽረኩም ኣብቲ ቪድዮታት ኢለ እንድየ፣ እንድሕር እቲኦም መንግስቲ ኣብዮምኻ ከዓኒ፣ ብክስታይ፣ normalerweise, du, warte mal, entweder Steuererklärung፣ ብናትካ Steuererklärung፣ ብናትካ Steuererklärung ብዙሕ ዝምለሰልካ፣ weil ናይ ክልተ Miete ኣለካ፣ zwei Haushalt፣ መዓት እዩ ዝምለሰልካ normalerweise። እዚ ግን እንታይ ክብለካ ይደሊ፣ ኣብ Steuer ቢሮ ሕተት genau፣ ያ፣ እቲኣ ዓመት እቲኣ ኮንድኡ ዝኸፈልካ ብዙሕ እዩ ዝምለሰልካ። Also, ich hatte sowas Ähnliches mal, über 2000 noch was። ናይ ከምኡ ጥራይ፣ 2500 ድዩ ገለ፣ ናይ ከምኡ ጥራይ። Also፣ ብዙሕ እዮም ዝመልሱልካ። ግን ሓደ ጥዑይ Steuerberater ርኸብ ኢኻ። ኩሉ ከዓኒ እቲ ናይ ትራንስፌር ዝገበርካዮም፣ ኩሉ ወጻኢ፣ ሕክምና ኣብ ኣዲስ ኣበባ ድዩ፣ ኩሉ ወጻኢ ናይ ስድራ ቤትካ ሪሲት እንድሕር ኣለካ፣ ናይ ዝኸድካዮም ከማን ኣብ ኣዲስ ኣበባ እንድሕር ነይሮም ክትፍትን ትኽእል ኢኻ። ኩሉ ናይ ጠበቓ፣ ናይ ገለ፣ ኩሉ ኣክቦ፣ ኩሉ ክተመዝግቦ ትኽእል ኢኻ። ኣብ ከምዚኢታት፣ ich hab dir was, okay, Steuerklasse 3፣ Steuerklasse 3 ዲኻ? እስኻ እንታይ ኢኻ? ያ፣ Steuer 3 ክላስ እያ ማለት እዩ፣ ሕጂ ኮይነ ዘለኹ ማለት እዩ። Okay, okay, ja, also, ja, muss man gucken, ob du überhaupt was bekommst oder vielleicht, oder du kannst auch vielleicht beim Arbeitsamt fragen. ኣብኡ ከማን ኣንትራግ ክትገብር ትኽእል ኢኻ። ግን ich bin mir jetzt nicht ganz sicher፣ እንድሕር ዘይትሰርሕ፣ እንድሕር ድሮ ትሰርሕ ኣለኻ፣ እንድሕር ዘይትሰርሕ ኮይንካ፣ እስኻ ግን፣ ንኣብነት ገዛ ኣብ ካልእ ኣለካ፣ ንስራሕ ኢልካ ኣብ ካልእ እንድሕር ኬድካ ከማን፣ ኩሉ እሳቶም ይኸፍልዎ እዮም። Also, ich würde sagen፣ ቅድም ንመንግስቲ ሕተት፣ እንታይ ክገብር ይኽእል እያ፣ እዚ በዚሕኒ። Weil eigentlich ኣብ ገዛ ክራይ ኩሉ ዝጠፍእ ዘሎ ሓቀይ። እሱ እንድሕር ዘይሰለጠካ ከዓኒ፣ ከምዚ ዝበልኩኻ ብ Steuererklärung ኣብዚ ታሕቲ ከዓ ይፅሕፉልካ ኣለኹ። ኣነ ግን ኣየንብቦን እየ ዘለኹ፣ በዚሑ ብታሕቲ ይፅሕፉልካ ኣለዉ። ናቶም ከዓ ተማልኣዮ፣ እዚ ዝፅሕፍዎ ዘለዉ፣ ፕሊዝ። ኣነ ዶ ንእሽተይ ሓሳብ ክውስኽ ኣብታ ናቱ? Ja, okay, mach das sehr gerne. ኣነ እቲ ገዛ መን እዩ ተኻርይዎ ንቕድም? ነቲ ናይ ስድራኻ ጆብ ሴንተር ኣንትራግ ግበር። ከምኡ ከማን ይከኣል ይፈትሽ። እቲ ገዛ ተኻርይዎ ባዕሎም እዮም ትራንስፈር ኢሎሞም ካብ ካልእ ቦታ ኣምፂኦሞም ባዕሎም ናብዚ ቦታ ኣምፂኦሞም፣ እዚ ኮንቲነር ሂቦሞም ዘለዉ ማለት እዩ። ማለት እሞ እኹል ሕጂ እቲ ናተይ ኣነ ሒዘ ዘለኹ ገዛ፣ ሒዘዮ ዝፀንሖ ገዛስ እኹል ናይ ፋሚሊ ይኮነን፣ ምስ ሰብ እየ ፀኒሐ ኣነ። እዎ እሞ ሕጂ እንታይ ኣሎ መሲልካ፣ ኣብ ከምኡ እንታይ እዮም ዝገብሩ? ኣምፂኦም ክሳብ ናባኻ ናብታ ገዛኻ ውሰደን ኢሎም ዘይፈቐዱልካ፣ እዋ። ኩሉ ባዕላቶም እዮም ናይቲ ዝነብርኦ ዘለዋ ናይ መግቦም ናይ ገለመሊኦም ባዕላቶም እዮም ክሽፍንዎ ዝግብኦም። እቲ ሕጊ ከምኡ እዋ። እዩ። ድሕሪኡ ካብታ ትራንስፈር ተባሂላ ንዓኻ በቃ፣ ወዲኣ ኣላ፣ እቲ ኣብ ካምቢ ኢዳ ምስ ሃበት ወዲኣ ኣላ፣ ኢንተርቪው ገይራ ድያ ወይ ትደበል በቃ ክትከዲ ትኽእል ኢኺ፣ ሰብኣይኪ ገዛ ክረክብ እዩ ወይ ከዓኒ እሳቶም ናብ ካምቢ ትራንስፈር ተኢሎማ ካብኡ ሽዑ እስኻ ባዕልኻ ተወሲድካያ፣ ምናልባት እስኻ ክትከፍሎ ይግድደካ ማለት እዩ ሕጊ። እንድሕር እስኻ ባዕልኻ እቲ ገዛ ባዕላቶም ናብቲ ካምፕ ትራንስፈር ኢሎማ፣ ነቲ ናይ ካምፕ ክፈሎ ድብሉኻ ተሃልዮም ግን፣ እስኻ ኣብ ድወሓደ ዲኻ ተካርያ፣ ኣብ ድኸበረ ዲኻ ተካርያ፣ ኣብ ድሓሰረ ባዕልኻ ስለ ዘለኻዮ፣ ድሓር ከዓኒ፣ እቲ ናይ ክልተ ገዛ እቲ ደለካ ገዲፍካ ባዕልኻ ዋጋ ስለ ትፈልጥ፣ ነብስኻ ስለ ትፈልጣ፣ ሓዲኡ ገዛ ኣብ ሓደ ገዛ ክትጥርነፍ ትኽእል። ንኣብነት ሕጂ ብክልተ ይምኸፈልካን ማለት እዩ። ስለዚ እቲ ጉድለት ናታቶም እዩ። ካብ በዓን ተዊኡ ቅድሚ 3 ወርሒ ናታቶም ስለ ዝኾነ እስኻ ምስኣቶም ክትረዳዳእ ኣለካ። ምስኡ ኣብዚኣ ፅሒፍዋ ነይሩ ሓደ ወይ ካሪካስ ወይ ከዓ ዲያቆኒ ኣለዉ ኣብ ድኾነ ዓዲ፣ ኣብኦም ከይድካ ኩሉ ክተርእዮም ኣለካ። ማለት እንታይ ኣሎ መሲልካ፣ ዋላ ካብቲ ሰባት በፍልጦ ድዩ ብደየፍልጦ፣ ከምኡ ገብሩ ከዓ፣ ብዙሕ ግዜ ንዓይ ሓደ ግዜ ከለኹ እንታይ ሽሙ ክኸውን፣ ከምዚ ሓንቲ ሰብሲ ኣብ ሃይሜ ነይረ፣ ስራሕ ጀሚረ። ሕጂ ኣብ ሃይም ከለና ድኾነ ናይ ብሪፍ መፂኡ መስታይ ነበረና፣ ናብቲ ጣውላ እዮም ገዲፎሞ ዝኸዱ። ድኾነ ሰብ ወሲድዎ እቲ ብሪፍ ጠፊኡ ማለት እዩ፣ ኣይበፅሓንን። ድሕሪ 6 ወርሒ ሽዑኡ ናይ 6 ወርሒ ገዛ ክራይ ክፈሎ ኢላ ሰዲዳትለይ ሓንቲ ሰበይቲ። ሕጂ 6 ወርሒ ከመይ ገይረ ክኸፍል? ኣጋጣሚ ከዓ ልክዕ እታ 6 ወርሒ ከዓ ክንዲ ጉንዲ ገበርኩላ ግዜ ነይራ። ድሕሪኡ ኖ፣ እዚ ክንዲ ግን ገሪ ኣይከፍሎን እየ ተበልኳ፣ ኖ፣ ኖ፣ ክትከፍሎ ኣለካ ኢላትኒ። እታ ዝሰደደትለይ ካሊእ እያ ነይራ፣ እታ ሓላፊተይ ናተይ ናይ ጆብ ሰንተር ከዓ ካሊእ እያ። ድሕሪኡ እሳ ቅብፅ ኣቢላትኒ፣ በቃ ፍፁም እዚ ዋላ 25 እንድያ፣ ዋላ 20 ጌርካ እዚአን ክትከፍለን ኣለካ ግድን ኢላትኒ ናይ 6 ወርሒ። እሞ ከዓኒ 25 ቅርሺ ከዓ መቕፃዕቲ ዘለዎ። ደሓር ሽዑኡ ናብታ ሓላፊተይ ምስ ከድኩ ግን ተን 25 ተን መቕፃዕቲ ትብለን ደላ ደሓን ክፈላ ኢሉ ናይ ግዜ ዶ ገለ ዶ ስለ ዝበለት ኣብያታ ግደፍዮ ኢላታ ከማን ኣብያታ። እቲ ካልእ ግን እሱ ክኸፍሎ ይግብኦኒ። ሕጂ ክንዲ ግን ገሪኡ ኣጋጣሚ ያ ይሰርሕ ደድህሉ ምኸፈሎ። ብዓንተዊ ከዓኒ እቲ ደብዳቤ መቐመጢ ናይ ብሪፍ የብሎምን። ዝኾነ ሰብ ከልዕሎ ክእል እዩ። ስለዚ እቲ ጌጋ ኣባና እዩ ደሎ እምበር ኣብኡ ይኮነን ደሎ ኢላ እታ ሓንቲ ሽዑታ ናተይ ሓላፊት ዝነበረት ናይ ጆብ ሰንተር እሳ ተኻዕቲዓትለይ 25 ጥራይ እሳ ኣይገድፈኒ እተን 25 ኢላ፣ ግደፍየን ከማይ ኢላታ ነይራ፣ ኣይገድፈኒ ኢላ እተን 25 ጥራይ ተቐፂዐ፣ እሰን ቀለልቲ እየን ኢላትኒ ንሳ እውን። እምበር ዋላ ላዕሊ ከይድና መበልና ነርና፣ ግን እዚአን ቀለልቲ እየን ኣየድልየካን ገለ ኢላትኒ 25 ጥራይ ተቐፂዐ። ሕጂ ዋላ እታ ሰብ ንዓኻ ሰዲዳትልካ ደላ ወይ እቲ ሰብ ንዓኻ ሰዲድልካ ደሎ ብእንታይ ሽሙ ክኾኑ ይኽእሉ እዮም ሰብ። ጌጋ ዶ? እወ። ኣብዚ ታሕቲ ኩላቶም እንታይ ይብሉ ኣለዉ? ኖርማል ንሶም እዮም ዝኸፍልዎ። ልክዕ ከምዚ እስኻ ዝመለስካሉ፣ ናብ ጆብ ሰንተር ግን ምስኦም ተረዳዳእ መሊስካ። ኩላቶም ከምኡ ክፅሕፉ ፀኒሖም፣ እንታይ ከዓ ካልእ ፅሒፉ ናብ ካሪታስ ኪድ ወይ ጆብ ሰንተር ኪድ ይብሉካ ኣለዉ። ግን ንገረና መልሲ በጃኻ። ንዓና እዚ ከምዚ ኢታት እንታይ እየ ዝደሊ ኣሕዋተይ? ኣብ ዝኾነ እቲ ዩቲዩብ ዲኻ ገለ ኣብኡ ለጥፎ ኢኻ። ብሓፂር ከምዝን ከምዝን ክፈል ኢሎምኒ፣ ከምዝን ከምዝን ተዓዊተ። እቲ ዓድኻ ከዓ ምስኡ ለጥፎ ኢኻ። ማለትስ ነቲ ሰብ ትምህርቲ ክኾኖ ክንሕዞ ከዓ ከም ፕሮቶኮል። ፀገም የብሉን፣ እንድሕር መልሲ ንገረና ኢኻ። ኩላቶም ክንደይ ኣብዚ የማኽሩኻ ፀኒሖም፣ ኣንብቦ ከዓኒ። ሕጂ ወጥቓኻ ዘሎ እስኻ ተዛሪብካ ዲኻ ወዲ? ኖ፣ ኖ፣ ወዲ፣ እወ። ኣነ ማለት። ኦኬ፣ ተዛረብ እስኻ። ናትካ ሕጂ እንድሕር ኣሎ ሽዑ ጓል መምህር። ሶሪ፣ በብሪጋ ኢና። እሺ፣ ኣነ እኳ እንታይ ክብለክ ደልየ፣ ዳርጋ ይዘከርክና ኣለኽ ትመስል እምበሪ፣ ንግሆ ኣትየ ነይረ። ኣይዋ፣ ኣንቶይ ዶ ንግሆ ኢልካዮ ቅድሚ 2-3 ሰዓት ኣብ ናይ ፍስሃ? እወ፣ ማለት እንደ ድሓን ክንደይ ነይሩ ሰዓት ኣይዝክሮን። ደሓን፣ እወ። ያ፣ ሕጂ እንታይ ክብለኪ፣ እንታይ ኢለኪ ሽዑ መሲልኪ፣ ሽዑ ሓያለ እንዲኺ ተዛሪብክኒ። እንታይ ኢለኪ ነይረ መሲልኪ፣ ልክዕ እዛ ሕጂ ኣነ ኣብዚኣ ኩሎም ከመስግኑ ክጸኒሖም። ያ፣ ኦኬ። ነዚኦም ረኣየ ኢለኪ ታሽዓዊ። ኣይዋ፣ ኦኬ፣ ዓንተ ወይ፣ እወ፣ እወ፣ እቲ ናይ ፍስሃ፣ ኦኬ። ያ፣ ምናልባት ካልእ ከምዚ ናይ እንታይ ሽሙ ዶ ገለ ምስ በልኪ፣ ያ፣ ሕጂ ሰብ ብዙሕ ኔጋቲቭ ትገብር ኣሎ፣ ብዙሕ ከዓ ፖዘቲቭ ትገብር ኣሎ። እወ፣ እወ፣ ሓቅኻ፣ እወ፣ እወ። Ich weiß, ich weiß፣ ኦኬ፣ ያ። ሕጂ ንዓ ክብለኪ እየ ደይበ። እዚኣቶም ሕጂ ኣብዚኣ ደይቦም ኩሎም ከመስግኑ ክሪኦ እዮም። ዋላ ኣብቲ እንተ ኮመንት ይፅሕፉ ኩሎም እየመስግኑ ነይሮም። I know፣ ያ፣ thank you። ነቶም ሕማቕ ዝፅሕፉ ደይኮን ክትርኢ ደለኪ፣ እንድሕር ሓሙሽተ ሰብ ተረኺብኪ ወይ 10 ሰብ ተረኺብኪ ኢለኪ ንጎ። Yes፣ ኣንተ ወይ፣ ያ፣ yes፣ yes። ብዳይሬክት ከዓኒ ክንድኦም ዝኾኑ ከዓኒ ሰብ ኣብዛ ሕጂ ሎም ምሸት ጥራይ ሪኦ እዮም። Yes፣ ሓቅኻ ሓወይ ማዕረ፣ ያ። ስለዚ እዚ ናይ ገለገለ ኮመንቲ፣ ናይ ገለገለ ምፅራፍ፣ ናይ ገለገለ እንታይ ሽሙ ደይኮንኪ ክትርኢ ደለኪ እስኺ። ያ፣ ያ፣ ያ። ኣነ በዛ ወገነይ ዝኾነ ክእለት እንተትህልወኒ ይብል። 10 ሰብ ዝጥቀሙላ ተሃልዮም እታ እንታይ ሽሙ፣ እቶም 10 ከዓ ከምኦም 10 ክፈርዩ ስለ ዘኸሉ ኣሚነ እታ ነገር ክገብራ ይኽእል እየ ይብል። Thank you። Yes, yes። ስለዚ ኣብ ስራሕኺ እቲ ፕላን ጌርክዮ ድመጻኺ ከምቲ ትዛረብሉ ቀጻሊ። Yes, yes። ኣነ ኣብ ኩሉ ኣብዚ ፈለው ኢለኪ፣ ኣብቲ ኣቦኒረር ገለልኪ፣ ኣብቲ ዩቱብ ዋላ። ያ፣ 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 thank you። ሕጂ እንታይ ክብለኪ ትደሊ፣ እንድሕር 20 ኮኑ፣ 30 ኮኑ እንድሕር ዝጥቀሙ ተሃልዮም ነቶም ኔጋቲቭ ዝፅሕፉ ከይረኣኺ ፀርፊ፣ በቃ ፀርፊ ናተይ ክትሕዙ የለኪ። ምክንያቱ ያ፣ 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 ኦኬ። ተፃረፍቲ ኢና። ያ፣ ያ፣ ደሓን፣ ዋላ ከቢድ እዩ። Yes። ምስጋና ኣድጊ ርግሕ ዝበሃል ነገር ኣሎ። ስለዚ ከይሕዘኪ ጥራይ እዚኣ ቀፅልያ ክብለኪ ስለ ደለኹ እየ። Thank you, thank you። እሺ፣ የቐኒየለይ ሓወይ። Thank you። እቲ ናይ ፍስሃ ከዓ በጃኹም ረኣይዎ፣ ሓገዝ ኣድልይዎ ኣሎ ፍስሃ ወዲ ስዊስ። እዚኣ ጥራይ ክብል ይደሊ፣ ባዕልኹም ረኣይዎ ፕሊዝ። 1 ኦይሮ፣ 2 ኦይሮ ንስተደሉ፣ ረኣይዎም። እቲ ክስታይ ግን ስለምንታይ ገለ። እሺ፣ የቐኒየለይ። ጓል መምህር ከዓኒ። ጉናስ ክላሽ፣ ጉናስ ክምልሰልካ እየ ደሓን። ጓል መምህር ቅድም ትዛረብ ሞኒ። ደሓን ደምሲኹም ስምረት ኢና፣ ከመይ ሲኹም ኩላትኩም? ደሓን ደለኹም? ርሑስ ሓድሽ ዓመት። ኣሚና። ተጠፋፊእና። ኣሜን። ኣኽቢሩ ንኩላትኩም ኣብ ዘለኹም ከዓኒ፣ ኣብ ላዕሊ ታሕቲ ደለኹም። ኩላትና። ናይ ብሓቂ እዚ ክብሎ ዝጸንሐ ሓውና፣ ኣነ ኣድኒቐ እንደ ደይጸግበኪ። Thank you, thank you። ምክንያቱ ሲ እቲ ትገብርዮ ደለኺ ብጣዕሚ እየ ደድንቐኪ። እቲ ኩሉ ትሕትና ጌርኪ ትምልስዮ ቀሊል ኣይኮነን። ብዙሕ ቻለንጅ እዩ ዘለዎ። እንድሕር ገዛ ከፊትካ፣ ዝኾነ ይኹን ነገር ሓላፍነት ወሲድካ ኢንፎርሜሽን ከተመሓላልፍ ወይ ከዓ ክትሕግዝ፣ ክትተሓጋገዝ ቀሊል ኣይኮነን። ግን ከምዚ ሓወይ ክብሎ ጸኒሐ፣ ካብቶም ክልተ ዋላ ሰለስተ እንድሕር ሳፖርት ገይሮምኺ ንዓኣቶም ረኣይ እየ ዝብለኪ። ያ፣ thank you፣ thank you። ካብኣቶም ድፈርዩ ብዙሓት ናትኪ ፍረ እዮም ንሳቶም። ስለዚ ኣነ ሕጂ ከምኡ እየ፣ ምክንያቱ እሱ እዩ ኣብዚ ሜድያ ከዕብየና ዝኽእል። የስ፣ ሓቅኻ፣ ሓቅኻ። እሱስ እወ፣ እሱ እቲ ሰብ ከዓ ክነቅሕ ኣለዎ፣ እቲ ሕጊ ናቱ፣ እቲ መሰል ናቱ። ያ፣ ሓቅኺ። ሕጂ እቶም ዝፀርፉ ከዓ ውዒሎም ሓዲሮም ድሕሪ ክንደይ ክምለሱ ምዃኖም ፈሊጥና ክንዕገሶም ኣለና እየ ዝብል። ያ፣ ሓቅኺ፣ ሓቅኺ። ኣብ ከምኡ ዓቕሊ ብጣዕሚ ንስኻትኩም ከዓኒ እቲ ትገብሮ ደላ ቀሊል ኣይኮነን። ንሕና ኣይረኸብናዮን። ኣነ 28 ዓመት ገይረ ኣብ ጀርመን፣ ከምቲ ሕጂ ረኺብኩሞ ዘለኹም ዕድላት ኣይረኸብናን ንሕና። ኣነ ብፅፍረይ እየ ዝበፂሐ ዘለኹ። ስለዚ ሕጂ ክሪኦ ከለኹ ናይ ስምረት ብጣዕሚ ኣነ ረኺበዮ ነይረ ተትኸውን ሲ ኣበይ ምበፃሕኩ እየ ዝብል። ስለዚ ኣጆኹም ኩላትኩም ስምዕዋ ኢኹም፣ እቲ ትብለኩም ሳፖርት ግበርዋ። ኣብ ዩቱብ ኬድኩም ካብ ኩሉ ሳብስክራይብ፣ ላይክ፣ ሸር፣ ኮመንት እንዳገበርኩም የዕብይዎ እቲ ናታ ዩቱብ። ረኣይዎ፣ ካብ ኩሉ ረኣይዎ። ረኣይዎ ኻ እቲ ቪድዮታት ከዓኒ ብምሉኡ ትዝርግሖ ቪድዮታት ንኣብነት ሕጂ ይከታተሎ እየ፣ ብዙሓት ኣይርእይዎን እዮም፣ ውሑዳት እዮም ዝርእይዎ። ውሑዳት እዮም። ንጥቕምና በቃ ክንብል ኩላትኩም ኣብ ዘለኹም በጃኹም ኣዕብይዋ ንስምረት፣ ምክንያቱ ናትኩም እያ ባህሊት እሞ። ኣብዛ ናይዚ ሓወይ ኣዲ የሕዋ ደቁ ስድራ ቤቱ ኣምፂዎም ሲ ዕዳ መፂኒ ናይ ክልተ ክብላ ፀኒሐ። ካባይ ንላዕሊ ስምረት ከተረዳእካ እያ። ኣብዚ እውን ከረድኡካ ፀኒሖም። ብዙሕ ጌጋታት ትገብሩ እዮም ዋላ እቶም ኦፊስ ንባዕሎም ዝቕበሉ ማለት እዮም። ብዙሕ ጌጋታት ኣለዎም። ጌጋ ዘይብሎም ኣይኮኑን። ዋላ ጆብ ሰንተር ጌጋ ትገብር እያ። ኣብቲ ንቕበሎ ነገር ተቐቢልና ኣሜን ኢልና ክንከፍሎም የብልናን። ዝኾነ ትኹን ሬሽኑን ትመፅእ ኩሉ ግዜ ክልተ ሰለስተ ግዜ ሓሲብና ኣለካ ሬሽት ክትጣበቐሉ ትኽእል። እሳቶም ዋላ ብኣከፋፋል ክፈሎ እዮም ዝብሉኻ። ስለዚ እዚኣ እቲ ናትካ ሬሽት በጃኻ ሕተተሉ ባህሊት እያ ኣነ። ስለዚ ቴንክ ዩ ስምረት ሓፍተይ፣ የቐኒለይ። ግዜኹም ወሲደልኩም የቐኒለይ። Thank you. Thank you so much. Thank you. Thank you. ያ ቻው። ብሩክ ምሸት፣ ብሩክ ለይቲ። ኣነ ክወፅእ። ብሩክ ምሸት፣ ንደዋወል ስምረት ኢና። እሺ እሺ። ተፀሓፊና ግን ምስ ኩሉ ሰብ እያ ኣነ ከምኡ። ሶሪ፣ ይቕሬታ። ደሓን ማዕረ ክድውለልክ እየ፣ ደሓን እየ። እሺ እሺ። ስምረት ኢና፣ ቻው። ሕራይ ማዕረ፣ ቻው። Dankeschön, Dankeschön. ቻው። So ሕጂ ይቕሬታ ያ እቲኦም ዝወዳእኹም እንድሕር ወሪድኩም ሓደ ሰብ ከ ኣሎ ሽዑ ግን መወዳእታ ጅሮ። ኣነ ክወፅእ በቃ ስምረታ፣ ኣነ ክወፅእ በቃ። ዳሕን ካልእ ዕድል ክህብ በቃ። በዚ እንዳመስገንኩ እየ። ዝኾነ ሓድሽ እንተለውን ከም ዝበልኩ ቆፀራ ገለ ኣለኒ። ዝኾነ እንድሕር ሰሊጥኒ ድሓን ኩሉ ግዜ ክስታይ ስለ ዘለኹ ክኣቱ እየ ዝኾነ ኢንፎርሜሽን ገለ። ኣብቲ ኮመንት በጃኻ ንኩላትና ክሕግዘና። በቃ ከምኡ ክገብር እየ ስምረታ። ሰሰናይ። ኦኬ ቻው። የቐኒየለይ፣ ብሩክ ምሸት። ኣሜን፣ ቻው። Thank you ንኩላትኩም፣ የቐኒየለይ ከማን ኣብዚ ምምፃኹም። Okay, also thank you. Was ist Rechtsschutz ዝብላ ዘሎ ሓንሳብ ክምልሰሉ ዶ ወይ ንመን ቅድም? ጉናስ ክንደይ ገይሩ ኣሎ ካብ ዝሓትት፣ ንዑ ክምልሰሉ ይፍቀደለይ እስከ። መልስሉ፣ ሽግር የብሉ። Ja, allora Rechtsschutz ማለት እንታይ እዩ? Vertrag ኢኻ ትገብር፣ ሓደ ኢንሹራንስ እዩ። እንድሕር ዝኾነ ፀገም ኣለካ፣ ጠበቓ ኣድሊካ፣ Rechtsschutz ትጥቀም ማለት እዩ። እዚ ክብለካ ከለኹ ግን ንኩሉ ሕጊ ይኮነን። እስኻ ምስቲኦም Rechtsschutz ዝበሃሉ በብናቱ ኣርእስቲ ክትነግሮም ኣለካ እንታይ እንታይ versichert ከም ትገብር። ማኪና እንድሕር ዘይብልካ Verkehrsrechtsschutz ናይ ግድን ኣየድልየካን እዩ። ንኣብነት ወይ ፓተንት እንድሕር ዘይብልካ ንበሎ። ስለዚ ኩሉ ይሓትኻ እዮም። ገዛ ክራይ ትካረ ዲኻ? ገዛ ኣለካ ድዩ? እወ፣ Mietrecht። ስራሕ ኣለካ ድዩ? Arbeitsrecht። ኩሉ በብናቱ ክፍሊት እዩ ኣብዚ ዓዲ እቲ ሕግታት። ሽዕኡ ክስታይ ክተመዝግቦ ትኽእል። ንኣብነት ናይ ፍትሕ ናይ ምፍታሕ ንኣብነት እዚ ክስታይ Familienrecht ሕጂ ኩላቶም ኣይኮኑ፣ እሱ ክቡር እዩ። በርከ እቲ ስታቲስቲክ ናይ ምፍታሕ ላዕሊ ስለ ዝኾነ፣ እሱ ኢታት ከዓ ክቡር ስለ ዝኾነ፣ ስለዚ ፅቡቅ ገይሮም ንሳቶም ክነግሩካ እዮም። ወይ ድማ ኣነ ከምፅኦ እየ ብሕጂ ብዝያዳ ክነግረኩም እየ እንታይ እንታይ ማለት ከም ዝኾነ። እዚ ኢታት Versicherung ግን ከዓ ይገርመኩም፣ ሕጂ ንኣብነት ኣብ ዓዲ ጥልያን የለን። ኣብ ካልእ ዓድታት ኣሎ ድዩ የለን ከዓ ፀሓፉለይ እምበር፣ ኣብ ዓዲ ጥልያን ቅድሚ ሕጂ ሓቲተ ነይረ፣ ደሊል ነይረ ንገዛና፣ ኣየለን። ይገርመኩም የለን። ኣብ ዓዲ ጥልያን ከምኡታት የለን። ኩላ ብስሬኻ እያ። እንድሕር ፀገም ኣለካ ክስታይ ኢኻ ትገብር፣ ያ ባዕልኻ ኢኻ ትኸፍሎ ነቲ ጠበቓ። ናይ Rechtsschutz ከዓኒ ከባቢ 25 ክሳብ 30 ኦይሮ ወርሓዊ ትኸፍል። ኣብ ዘድልየካ ከዓኒ Eigenanteil ኣሎ፣ 150 ክሳብ 300 ከከም ናትካ Vertrag ማለት እዩ። ስለምንታይ እዮም ከዓ ነቲኣ Eigenanteil ዝገብርዎ? ከምዚ ስቕ ኢልካ ነግራም ከይትኸውን፣ ምስ ዝኾነ ከዓ ክትከስስ ከይትደሊ። እንድሕር 150 ወይ 300 ትኸፍል ኮንካ እቲኣ ክሲ ክትሓስበላ ኢኻ ፅቡቅ ጌርካ። ተረዲኹምኒ? ስለዚ Eigenanteil ክትከፍል ኣለካ ንሰብ ክትከስስ እንድሕር ደሊኻ ወይ ክትከላኸል፣ ያ ክትከስስ ወይ ክትከላኸል ጠበቓ ክትረክብ ከለኻ ብኦኦም ማለት እዩ። ግን ኩሉ ድሕሪኡ እሳቶም እዮም ዝኸፍልዎ ማለት እዩ። ያ ፅቡቅ መቸም ብሓፂሩ የድልየካ እዩ፣ ከዓኒ የድልየካ እዩ ብሕልፊ ስራሕ። ኣብ ክነግረኩም እዩ ኣብቲ ቪድዮ ብመዓስ እዩ ዘድልየካ ብዝያዳ። እቲ ቪድዮ ተኸታተልዎ። Maybe ያ ኔክስት Woche ገለ ክሪኦ እየ መዓዝ ከም ዘምፅኦ። ኦኬ፣ ኣብዚ ቀረባ እዚ ግዜ ከምፅኦ እየ። ኦኬ፣ ኔክስት ሕጂ እዚኣ ብሉ ፍቅሪ እስከ ብሉ ላዕሊ ዘላ እወ። ቃሪ ልበይ ትብል ኣላ። ኣበይ? ፈቃሪ ልበይ ትብል ኣላ። ፈቃር እዩ ልበይ። Thank you. ያ ፈቃር እዩ ልበይ። ያ sehr gut. ያ ኦኬ፣ sehr schön. ያ፣ ሕብረት፣ ሕጂ ኣነስ ንእሽተይ ክሓተክ ደሊ። ሕጂ ኣብዚ ናይ ሓደሽቲ ዝመፁ ፋሚሊ ምናልባት ኣፍልጦ እንተልይክሲ። እስኪ ያ፣ ንገረኒ እስኪ ቅድም። ያ። ያ፣ ሕጂ ምናልባት ኣይመፁን ድዮም፣ ግን ስድራ ቤት ዳርጋ ምምፅኦም እንድዮም እቶም ስድራ። ሕጂ ዳርጋ ኣብዚ ወርሒ እዚ ወርሒ ክልተ ከዓ መፁ ኾኑ እዮም። ዋው፣ ሽን። እዋ። ይፍጠረልኩም ንኩላትኩም። ኣሜን፣ ኣሜን። ሕጂ ሲ ሓቲተ፣ ሰብሲ ሓቲተ፣ መጀመርያ ሓንቲ ከምዚ ዲያኮን ገለ ሒዞሞ ነይሮም እቲ ጉዳይ ሲ። መጀመርያ ኢላትኒ እታ ዲያኮን ደቂ ሒዛቶ ዝነበረት ናይ ፋሚሊ፣ ምፅእ ምስ በሉ ኣብ ውሽጢ ሰሙን ከተመልክት ኣለካ ገለ ኢላትኒ ነይራ። ያ። ከተመልክት ኣለካ ገለ ኢላትኒ ነይራ። ሕጅስ ኣጋጣሚ ከዓ ገለ ከዓ ሰባት ከዓ ሪኤ፣ ሓደ ሰብ ከዓ ኢልኒ ብወረቐት ብደብዳበ ሲ ኣለዉ ዝፅሕፉ፣ ፅሒፍካ ትሰደሎም ንዕኦም፣ ተመልክተሎም። ገለ ከዓ ሓደ ከዓ ግድን ኢኻ ሕሽካዮም ክትኸይድ ከምዚ ሓውና ዝበሎም ሲ ናብኡ ሕሽካዮም ትኸይድ እሞ፣ ናብ ካምቢ ብኡ ገሮም እዮም ዝኸዱ። ከምኡ ከዓ ድኸዳ ኣለዋ ኣነ ሕጂ ትፈልጠን ኣብዚ ቅሩብ ግዜ ሒጀማ ድመፃ። እወ። ናብ ካምቢ ወሲዶሞን ብእግሮም ከም ዝግበራ ኣብ ካምቢ ዘለዋ ኣለዋ፣ ሕጂ ሰብ ሓዳር ኮይነን ንመፃ ማለት እዩ። ሕጂ ኣደ ብሎም እቶም ቆለውዕ፣ ሕጂ ቆለውዕ ኣደ ስለ ዘይብሎም እዞም ናሃትካስ ኣይፍቀዶምን እዩ፣ ናብኡስ ክኸዱ ኣይክእሉን እዮም። ኣደ የብሎምን? እወ፣ ንበይኖም ቆለውዕ ስለ ጥራሕ ዝመፁ ዘሎ ማለት እዩ። እውይ ሓወይ። እወ። ሕጂ ሲ ንበይኖም ስለ ዝኾኑ ሲ ናብኡ ክኸዱ ኣይግብኦም እዩ። ንስኻ ወረቐት ጥራሕ ተፅሕፍ ኣብ ተመልክተሎም፣ በቃ ብኸምኡ ትውድእ ኢኻ። እቲ ዶኩመንት ሽዑ ብድሕሪኡ ከምኡ ኢሉ ተኸይሉ ይመፀልካ ማለት ገለ ኢሎም። ሕጂ ኣፍልጦ እንድሕር ኣሊክ ሲ ምናልባት ፈሊጠዮ እቲ መገዲ ክፀንሕ ሲ ብቐጥታ ከመልክት በቲ ግቡእስ ከመልክት ስለ ዝደለኹ እዩ። ምናልባት እስኪ ሓበሬታ ሃብኒ። ዋይ፣ እዚኣስ ያ፣ ላይዳ ሓቂ ሓይሽ ልክዕ ኣይፈልጦን እየ፣ ግን ቆለውዕ እንድሕር ኮይኖም ዳኣ ምስ መን ክትሓድጎም ናይ ግድን ከዓ ዕድሚኦም ንእሽተይ እዩ ዝኸውን ሓቀይ። ደሓን ክድውለልካ ኣነ። ኤኮ፣ ብራቮ። ኦኬ። ብርኪ ኣለዉ ቅድሚ ሕጂ ኣብዚ ዝረኸብኩም ደቆም ዝመፁ ድውለልካ ኢለካ እኮ ኣለኹ። ኦኬ፣ ኣራይ በለስከን። ሴ ጉድ፣ ሴ ጉድ። ርኢኹም ከምዚ ከማን ክትራኸብ ፅቡቅ እዩ። ርኢኻ ኣነ እዚ ሕጂ ኣይፈልጦን እየ፣ ግን እንተ ተኻኢሉ ከዓ ኣብቲ ዩቲዩብ ሓፀር ስርኪ ሕደጉልና በጃኹም። እቲ ከምዚኢታት ኣብኡ ሕደጉልና እንድሕር ተኻኢሉ ሽዑ እቲ ካልእ ሰብ ከዓ የንብቦ፣ እቲ ኮሜንት ከዓ ኣንብብዎ ኩላትኩም። እንድሕር ተኻኢሉ ማለት እየ። ኣብዚ ኣደ ኣላቶም ድያ ሰበይቲ ኣላትካ ኣብዚ ወይ ከመይ ክሓተካ እንድሕር ይፍቀደለይ ኮይኑ ወይ ኣዋ፣ ኣይብሎምን፣ ኣዲ መዋቲት እያ። መዋቲት እያ ኣዲኦም፣ የብሎም ቆለውዕ እዮም። Ach, schade, das tut mir leid. Und በይንኻ ክትዕብዮም ኣብዚ ዓዲ ማለት ድዩ? እዋ። ዋው፣ schade። ክንደይ እዮም ቆለውዕ? ሰለስተ ቆልዓ እዮም። ወዲ 16 ሳብ 12 ገለ ኾን እዮም። 13 ገለ ኾን እዮም ዕድሚኦም። Und ምስ መን ነይሮም? ቤተሰብ ሒዛቶም ኣላ። Und ኣብዚ und hast du Familie ካልእ ሰብ ኣብዚ ከም ኣደ ገለ ሓትና ኣሞ ክትኮኖም ትኽእል? ኖ፣ ባዕለይ እየ ክሕዞ። Wow. Ja, sehr, ist nicht einfach. Ja, und wo bist du? Welche Stadt? ኤሰን ትፈልጥ ዶ? Hessen oder Essen? ኤሰን፣ ኤሰን። Ach, Essen, natürlich. Ich war schon mal da, ja. Essen, okay, ja. Aber dann kannst du dann arbeiten? ከመይ ኢኻ ክትገብር? ስራሕ ኣለካ ሕጂ ብሽትምሽ? ኣለኒ፣ ስራሕ ኣለኒ። ስራሕ ግን ተሓባበርኒ። Ja, okay, okay. Ich hoffe, ich wünsche dir alles Gute. Ich hoffe ከዓኒ፣ ja, ich wünsche dir፣ ግን ኣኺሎምልካ እዮም፣ ደሓን እዮም። ንኣሽቱ ንኣሽቱ ከዓ ኣይኮኑን፣ ሓቀይ? እኹላት እዮም፣ ዕኹኻት እዮም። Thank you. ያ፣ ፅቡቅ፣ ፅቡቅ። በቃ፣ እሞኒ፣ ያ፣ ደሓን ይስለጥ፣ የሳልጠልካ። ፅቡቅ ክስኣን፣ ፅቡቅ ከዓ ይምፁ። Ich wünsche dir alles Gute, ja. እዋ፣ ሓቲትና ምናልባት ሓቲት ተዘራሪበስ ሕጂ ዝተፈላለየ ሓሳባት ብዙሓት ሂቦምንሲ። እዋ፣ ኣጋጣሚ ከዓ እዚ ከዓ ኣገዳሲ እዩ፣ ከምዚ ናይ ዝሓውና ረኺብዎ ዘሎ እዩ። ዝኾነ ነገር ግድንሲ ፈሊጥካያ ጸኒሕካስ ኣብቲ ዝምልከተካ ነገራት ከተመልክት ክትውድቕ ጽቡቕ እዩ፣ ግዜ ከይወሰድካ። ብራቮ። ያ፣ ከሎ ገና ጽቡቕ ኣለኻ፣ ያ። ክፍት ኢለ ኣትየስ ኣጋጣሚ እዛ መደብኩም ከዓ ቁም ነገር ዘለዋ ኮይኑ ተሰሚዐንስ፣ እዋ፣ እዚኣስ ሓበሬታስ እዛ ሓፍትናስ ትሕብረና ትኽእል እያ። እንኳዕ ተራኸብኩም፣ እንኳዕ ተራኸብኩም ንስኻትኩም ከዓ ሕጂ ክሕግዘካ እዩ እሱ፣ ያ። ኦኬ፣ ዝሓወይ ከማን ኣፍልጦ ኣለዎ፣ ደሓን ንራኸብ ኢና ውሽጢ ደሓን፣ ጽቡቕ። እሺ፣ እሺ፣ እሺ። ኦኬ፣ ክንቅጽል ኢና። መወዳእታ ጁሮ እያ እዚኣ። ሕጂ ካልእ ሰብ ኣይጽውዕን እየ። በርከቲ ግዜ ከይዱ። ያ፣ ንሕልናኻ ንበር። ኦኬ፣ ንሕልናኻ ንበር። እሺ፣ እስኻ ተዛረብ። ኦኬ፣ ንስኹም ከመይ ኣምሲኹም? ከመይ ውዒልኩም? ኣነ ዘላትና ሕቶ ከምዚ ናይ ስድራ ጥርናፈ እያ፣ ግን ክሳብ ሕጂ ኣይተዓወትኩን። ኣስታት 5 ዓመት 6 ዓመት ገይረ ማለት እዩ። ሕጂ እቲ ጠበቃ ከዓ እንታይ ንሎም መዓንቲ ኣጋጣሚ ኣብኡ ውዒለ እቲ ጠበቃ ናተይ ማለት እዩ። ናብ በቃ እቲ ሒዝዎ ዘሎ፣ እዚ ሕጂ ሒዝካ ዘሎ ሰብ ሲ ኣይፈትኽዎን፣ ርእየ ኣለኹ ኩሉ ነገራቱ፣ ዋላ ብሽሙ ዋላ ብገለ ፅኒዕዮ ኣለኹ። እቲ ሰብ ግን ኣብ ቤት ፍርዲ ክቕርበካ እሱ ከዓ ዓመት ክሳብ 2 ዓመት ይወስድ ዶ ገለ ኢልኒ ሎም መዓንቲ ማለት እዩ። ሕጂ በጋጣሚ ስለ ዝረኸብኩ እየ እምበር ኣብ ዩቱብ ገለ እኳ ይከታተለክ እየ። እወ፣ ኦኬ። ሕጂ ሲ ገለ ነገር ኣንፈት ክትህብኒ እየ ደልየ። ክሳብ 2 ዓመት ገለ ሲ ይወስድ እዩ ናይ ገረሽቲ፣ ምስ ተቋፀርካ ከምኡ ይወስድ፣ ካብ ዓመት ክሳብ 2 ዓመት ይወስድ ኢልኒ። ሕጂ እቲ ጠበቃ ግን ኣነ ኣይፈተኽዎን። ዋላ ድሕሪ ክንደይ እንዳደንጎየ ድሕሪ 3 ወርሒ 4 ወርሒ ኢሜይል ይፅሕፈልካ። Oh nein. Also, ክነግረካ፣ also ኣበይ ኢኻ ዘለኻ እሞ ኣበይ ናይ ከተማ? ኣብ ዛክሰን ኣለኹ። ሳክሰን ኣንሃልት። ኦኬ። ኖ፣ ኖ፣ ዛክሰን፣ ነ፣ ዛክሰን ኣንሃልት ዘይኮነት ኖርማል ዛክሰን፣ ጎረቤት ዛክሰን ኣንሃልት ዛክሰን ዝበሃል ኣሎ በይኑ። ሳክሰን፣ ኦኬ፣ ያ። እቲ ድረስደን፣ ሳክሰን ላይፕዚግ፣ ከሚንትስ ገለ ተሰሚዑ እዩ። Thüringen? Thüringen? Ist das Thüringen? Warte mal፣ ነዚ ኣብዚ ሓንሳብ ጠጠው ከብለካ እየ፣ ጆን ሓወይ፣ ኣብ ታሕቲ ዘለኻ። ኦኬ፣ ታሕቲኡ ዘለኻ፣ እቲ ላዕሊኻ ዘሎ እዩ ዝዛረብ ዘሎ። ኦኬ፣ sag noch mal bitte። ኦኬ፣ ዛክሰን እዚ ደኣ፣ ዛክሰን ከምዚ ርእሰ ከተምኡ ሲ ደረስደን ይበሃል፣ ላይፕዚግ፣ ከሚንትስ ገለ ተሰሚዑ እዩ። Ja, ja, ich hab verstanden. Also, ja, du musst aufpassen ኣብ ከምዚኢታት፣ weil ብዙሕ ግዜ ኣብ ክንደይ ቪድዮ ከማን ኢለ ኣለኹ፣ ናይ ጀርመን ፓስፖርት ኢኹም ደሊኹም ወይ ስድራ ቤትኩም ከተምፁ ደሊኹም፣ ሓቂ ሓይሽ እቲ ጉዳይ እንድሕር ድሮ ይኸይድ ኣሎ፣ plötzlich ማለት ክተቃላጥፍዎ እንድሕር ጠበቃ ሒዝኩም፣ ጠበቃ ብጠበቃ ከዓ ክትግድድዎም ደሊኹም፣ መሊሶም ከናውሕዎ እዮም። ብዙሕ ግዜ ከዓ ይፍፀም እዩ እዚ፣ ህልኽ ይሕዞም እዩ ሽዑ፣ ምሽ ኣለካ? ስለዚ ኣብ ከምዚ ከዓ ንፁር፣ ጥዑይ ጠበቃ፣ ሕልና ዘለዎ እዩ ዘድልየካ። እቲ ጠበቃ ኩሉ ግዜ እዩ ዝኸስብ ካባኻ፣ ተረዲኻኒ? ይኸስብ እዩ። እቲ ጉዳይ ከዓ መሊሶም ከናውሕዎ ይኽእሉ እዮም። ሕጂ ካብ ምንታይ ተበጊሱ እዩ ንዓኻስ ጠበቃ የድልየካ እዩ ዝብለካ ዘሎ? ካብ ምንታይ ተበጊሱ እዩ? ኦኬ፣ ፅቡቅ። ኩሉ እቲ ኤምባሲ፣ እቲ ቡንሻፍት ዝፀሓፈልና ሲ፣ ናይ 1 ወርሒ ዕድል ሂብናካ ኣለና፣ ኣውስላንደርቢሆርደር ደው ኣቢሎምኻ ኣለዉ። ኣይደንቲቲ ናትካ ሲ ፓስፖርት ካብ ዓድኻ እንተ ዘይምፂኻ ይብሉኻ ኣለዉ። ምስኦም ተረዳዳእ፣ ወርሒ ዕድል ሂበካ ኢልኒ። ኣብ ካርቱም ኣጋጣሚ ኮይኑ ግን ኩነታት ከዓ ተወሊዑ፣ ፋሕፋሕ ኮይኑ ማለት እዩ፣ ናይ ካርቱም ጉዳይ ማለት እዩ። ብኸመያ ነታ ወርሒ ኣብ ምንታን ከይዓፅወኒ ክብል እዩ ኣነ ነዚ ጠበቃ ገይረ ማለት እዩ። Ach, schade። እሞ ግን ናይ ካርቱም እውን ርኡይ ነገር እንዲ ነይሩ። ስለምንታይ ጠበቃ፣ ሽዑ ብጠበቃ ፅሒፍካሎም ማለት ድዩ? ነነይ፣ እቲ ኤምባሲ ንዓይ ከምኡ ኢሉ ምፅሓፈለይ፣ ወርሒ ዕድል ኣለካ፣ ይግባይ ክትብል፣ ቪዛ ተቐሪቡ እዩ፣ ኣውስላንዳ እዮም ዝሕዙኻ ዘለዉ እምበር፣ በዚ ኩሉ ኢንተርቪው ገለ ኩሉ ወዲኦም እዮም። ኩሉ ዘድሊ ወረቃቅቲ ኣቢሎም፣ ሕጂ ናተይ ጉዳይ እኮ እዩ ዝተርፍ ዘሎ። ናተይ በዚ ሕጂ እንታይ ይብለኒ ኣሎ እዚ? ግድን ፓስፖርት ምፃልና ብለኒ ኣለዉ ማለት እዩ። ኦኬ። ሕጂ በዚኣ ምኽንያት ኣነ ከዓ ጠበቃ ዝገብር ማለት እዩ። Ach so። ኣጋጣሚ ከዓ ጠበቃ እንዳገበርኩ ከለኹ ኩነታት ተወሊዑ ማለት እዩ። ያ። ሕጂ ክሳብ ሕጂ ዳርጋ ናብ ዓመተይ ቀሪበ ማለት እዩ። Ach nein, ja, ich verstehe. Aber እቲ ጠበቃ schon እቲ ጉዳይ ሒዝዎ ድዩ? ማንዳት ሂብካዮ ዲኻ? ጀሚርዎ ድዩ እቲ ጉዳይ? ዋ፣ ዎ፣ ዎ፣ ነዊሕ እንዲ ገይሩ፣ ዎ፣ ረብሪበ ከማን፣ ዎ። ሕጂ ናትካ ሕቶ እንታይ እዩ? ምስኡ ዶ ክቕፅሎ ኦዳ፣ እቲ ሕቶ ናትካ መሊስካ ድገመለይ ናይ መወዳእታ። ፅቡቅ፣ ሎማዓንቲ ናይ መጨረሻ ሓሪቐ ከይደዮ ሲ ይብለኪ፣ ከምዚ ተወዲእካ ገለ ምሻ ኣሎ ትኸዶ? እወ። ምስ ኮርክዎ ሲ፣ እሞ እዚ ሰብ ዘሎ ሕጂ ሒዝዎ ዘሎ ነዚ ወረቐትካ፣ ምሻሎ ከምዚ ወዲ ካልእ ዜጋ ኮይኑ ሲ ጠርጢርዎ ብሕማቕ እዩ ከማን ንዓይ ሲ ነጊርኒ፣ ኣብዚ ክዛረበሉ ይደልን እቲ ሰብ ማለት እዩ። ደሓን እወ፣ ተረዲእኒ። እቲ ዝመላለሶ ዘሎ ንዑ ብኢሜይል ዝመላለሶ ዘሎ ሰብ ማለት እዩ። ሓፈሻዊ ደሓን ስደተኛ እዩ፣ ሩዱ እዩ። ኦኬ፣ ኦኬ፣ እወ፣ እወ። ኣኽራሪ ኢልዎ። ሕጂ ናብ ክስታይ ክቐርበካ ይኽእል እየ፣ ክዕወተሉ ከም ዝኽእል ከዓ እፈልጥ እየ፣ ግን ካብ ዓመት ክሳብ 2 ዓመት ይወስድ እዩ። ምኽንያቱ ናይ ኣይደንቲቲ ሰለስተ ነገር ኣቕሪብካ ስለ ዘለኻ፣ እዚ ግድን ኣይኮነን ብፓስፖርት ክሓንቀካ ዘለዎ ኦኬ፣ ያ፣ ያ። ይብለኒ ኣሎ ማለት እዩ። ሕጂ ግን ምስኡ ደስ ኣይበለካን ስለ ድሕሪ ነዊሕ ዝምልሰልካ፣ ሓቀይ? ያ፣ ከምኡ ገብሪ፣ እንደገና ከዓ ክሳብ 2 ዓመት እኮ እዩ ዝብለኒ ዘሎ ከዓ፣ ዋላ ብሕጂ ናብቲ ቤት ፍርዲ ገለ ይብለኒ ኣሎ ማለት እዩ። ዋው፣ እዚ ስኒ ወላ ሓደ ክስታይ እዩ። እስታይ ግበር ሓወይ፣ ኣብዚኣ ዶ ንእሽተይ ክዛረብ ኣነ? Yes, okay, gerne, gerne, gerne. ኣነ ንባዕለይ ከምኡ ስለ ዘለኹ እየ። ደስ ይብለኒ እምበር ናትካ ምኽሪ ከማን ክሰምዖ። ኦኬ። እወ፣ እቲ ሕጊ ዓመት እዩ። ኣብ ግሪሽትኣም እንተሓሊፍካ እንድሕር እንተሓሊፍካ ኣብታ ውሽጢ ዓመት ሓንቲ ኣላ፣ ወይ ክትዕወት ወይ ከዓኒ ክትሰዓር። ስለዚ እቲ 2 ዓመት ዝብለካ ዘሎ ናቱ ንምንታይ፣ ንዓኻ ነዊሕ ሓሲብካ ዋላ ንፅቡቅ ክኸውን ይኽእል እዩ፣ ነዊሕ ሓሲብካ ክትፀንሕ ንኸይትጭነቕ ገለመለ ክኸውን ይኽእል እዩ፣ ወይ ከዓ ብካልእ ክኸውን ይኽእል እዩ። ግን ዓመት እያ። ዓመት ካብ 6 ወርሒ ክሳብ ዓመት ኢልኒ ንዓይ። ኣነ ሕጂ ኣብኡ ሓሊፈ ኣለኹ። ሕጂ ኣጋጣሚ ኮይኑ ኣነ ኣብኡ ሓሊፈ ኣለኹ። ኣበይ ከባቢ ኣለኻ? ይቕሬታ፣ ኩሉ ግዜ እቲ ከባቢ ንገሩና ፐርከይ። ኣነ ኒደርዛክሰን። ኦኬ፣ ያ፣ ሕራይ፣ ያ፣ ኦኬ። ሕጂ እሱ እንታይ እዩ ኢልኒ፣ ክሕዞ ከለኹ ቅድም ከማን ኣይኮነን፣ እንታይ ሽሙ ኢልኒ ነይሩ፣ ክንከሶም ዳይሬክት ኢልኒ ነይሩ። ዓመት ከይወስደለ ኢለ፣ ነታ ዓመት ከይወስደለ ኢለ ኣበየ ይቕድም። ዳሕራይ ሽዑኡ ሰለስተ ኢሜይል፣ ኣርባዕተ ኢሜይል ፅሒፉሎም ከይምልስሉ ምስ ኣበይቶም ቡትሻፍት። ድሕሪኡ በቃ ክንዲ ፅሒፍናሎም ከይምልሱ ካብ ኣበይ ክንከሶም ኣለና ተባሃሂልና፣ ከሲስናዮም። ምስ ከሰስናዮም ደይጠቕማ ወረቐት ኢሎምኒ፣ መሊስና ደይጠቕማ ወረቐት ድበኒ ሂበዮም ኣለኹ። ሕጂ ምክንያቱ ዋላ ቅድሚ ሳልስቲ ብኡ ነይረ፣ መልሲ ንኽቡና ካብ ሽዱሽተ ዋላ ኣብቲ ጎጉል ኣትየ ርእየዮ፣ መልሲ ናብቲ እንታይ ኣሽሙ ንኽቡኻ ዝኾነ ነገር ካብ 6 ሰሙን ክሳብ 8 ሰሙን ድብል ንክትፅበዮም። ድሕሪኡ እንደገና ዋላ ክትፅሕፈሎም ትኽእል ኢኻ፣ በቲ ጠበቃ ጌርካ ዋላ ከሲስካ ከለኻ። ሽዑ እንታይ ይብሉ ከዓ እሳቶም፣ በቃ እዚ እኹል እዩ፣ እንድሕር ነዚ ርኢና መልሲ ክሳብ ንበካ ግን ተፀበ ክብሉ ከዓ፣ ግን ክሳብ ዓመት ክውዳእልካ ክእል እዩ። ብሓፂሩ እታ ናትካ ሕቶ ዓመት እያ ክትውድእ ትኽእል እምበር 2 ዓመት ኣይትበፅሕን እያ ክብለካ ስለ ዘለኹ እየ። ያ፣ ግን ዓመት ከማን ነዊሕዎ ኣሎ መስለኒ። ኣብቲ እሱ፣ ያ፣ እሱ ኣብቲ ሕጊ፣ ኣብቲ ጎጉል ዝረኣኹ ኣነ ካብ 6 ክሳብ 8 ሰሙን እዩ ድብል። ኣበ እቲ ጠበቃ ናተይ ግን ካብ 6 ወርሒ ክሳብ ዓመት ክወስደልና ክእል ኢልኒ። ኦኬ፣ ግን ዓመት ከማን በዚሓትካ ኣላ ምሽ ዶ? እያ በዚሓትኒ። ሕጂ ከይደዮ ምሽ፣ ከይደዮ እኮ ሕጂ ምስ ከድክዎ 2 ሰሙን ክንፅበዮም ኣለና፣ ወርሒ 11 ኢና ፅሒፍናሎም፣ 8 ሰሙን ንክትኣክል ይመስለኒ። 2 ሰሙን ፀኒሕና ኢና ንኸዶም ንፅሕፈሎም፣ ክሳብ 2 ሰሙን ግን ኣለና ዕድል። ማለት ቅድም እንታይ ይብለኒ ነርና ኣብቶም ብሻፍት ኣብ 3 ሰሙን፣ ኣብ 3 ሰሙን ንፅሕፈሎም ነርና። እተን ሰለስተ ደብዳበ ድብለኩም ዘለኹ ኣብ 3 ሰሙን፣ ኣብ 3 ሰሙን፣ 3 ሰሙን ምሽ ንፅበ፣ መበል ራብዒቲ ሰሙን ደላ ንፅሕፈሎም። ሕጊ ኣለዎ፣ ክንደይ ክትፅበ ከም ደለካ ሕጊ ኣለዎ። ልክዕ በቲ እንታይ ሽሙ ሕጂ እሱ ስለ ዝፈልጦ 3 ሰሙን ኢልኒ ንዓይ። ልክዕ እታ 3 ሰሙን ተፀቢና መበል ራብዒቲ ሰሙን ከይደ መፂካ ዶ መልሲ ይብሎ፣ ይመፀኒ ንብለኒ። ንፅሓፈሎም በል ተባሃልና፣ እቲ ዝፅሓፍ እሱ ይዛረብ። ኣነ ከዓ ከምዝን ከምዝን እንተገበርከ ከዓ ተበላፂ ኢለ ቁርብ ሓሳባት የራጉደሉ ማለት እዩ። ከምኣ እንዳገበርና ሰለስተ ግዜ ከይመለሱልና ምስ ኣበዩ ግን ድሕሪኡ ንክሰሶም ተባሂልና ከሲስናዮም። ኣብታ ክሲ ከዓኒ ካብ 6 ወርሒ ክሳብ ዓመት እያ ትወስድ ኢልኒ። ብዙሓት ሰባት እውን ከምኡ ፈልጥ፣ ከምኡ ዝበልዎ። ኣነ ከምዚ ዝተረድኣኒ ግን እዚ ሓውና ምስቲ ጠበቕኡ ከማን ሕጉስ ኣይኮነን። ድሕሪ 3 ወርሒ ገለ እዩ ዝምልሰለይ፣ ድሕሪ ነዊሕ ኢሜይል ዝሰደለይ ኢልካ መስለኒ፣ ሓቀይ? እወ፣ ትኽክል፣ እወ፣ እወ። እቲ ጠበቃ ድዩ ከምኡ ዝገብር? እያ፣ እሱ ከማን እኳ ሕጂ ሓቂ ሓይሽ እቲ ጠበቃ እንድሕር ቀጥ ኣቢሉ ዘይሓዞ እቲ ጉዳይ፣ ሓቂ ሓይሽ ኮለል ሸንኮለል እዩ። ድማ እቲ ከምዚኦም ጠበቃታት ከዓ ብዙሕ ግዜ ከም ቁፅሪ ኢኻ እዮም ዝቆፅሩኻ። ተረዲኻኒ? እስኻ ከፋሊ ጥራይ ይኹን። ተረዲኻኒ? እቲ ጉዳይካ ከማን ስኒ ከማን እንድሕር ዘይሰለጠ እዩ ንዕኦም ዝኸስብሉ። ተረዲኻኒ? ወይ ነዊሕ ግዜ እንድሕር ወሲዱ። ኣነ ከም ሓሳብ እንድሕር ምስቲ ጠበቃ ሕጂ ሕጉስ ዘይኮንካ፣ እሱ ከዓኒ እቲኦም ክስታይ እቲኦም ካልኦት እዮም ዝጋገዩ እንድሕር ይብሉካ ኣለዉ፣ ንዓኻ ስኒ ከም ሓደ ሓጋዚ ዝበልካዮ ወይ ንዓኻ ክከላኸለልካ ዝግብኦ ስኒ ምስኡ ሕጉስ እንድሕር ዘይኮንካስ፣ ካልኣይ መሊስካ ሓድሽ ኬዝ ወይ ሓድሽ ፕሮሰስ ምስኡ ክትጅምር፣ ich würde das nicht machen። ኣነ ብናተይ ማለት እዩ። ማለት ስኒ ኣነ ከምዚኢታት ክሕዝ ከለኹ ጠበቃ ብሕልፍስ ምሳይ ጠጦ ክብል ኣለዎ። ተረዲኻኒ? እምነት ከዓ ሙሉእ እምነት ክህልወኒ ኣለዎ። እሱ ንበዓሉ እንድሕር ከምዚ ላንጋ ላንጋ ኮይኑ እቲ ጉዳይካ ዘይቃለሰልካ ኮይኑ ስኒ ይሕጉሰካ ድዩ ኸ? ንዓኻ ኸማን ስኒ እቲ መሊሱ ከየናውሖ ይፈርሕ። ኣነ ሓቂ ክብለካ፣ እምነት ኣብኡ፣ ንስኻ እምነት ኣብኡ እዩ ትሕድርኒ ኢኻ። እሱ ከዓ ንባዕሉ ኣብቲኦም ኦፊስ ዝሰርሑ ናይ ቤት መንግስቲ ከዓ እምነት የብለይን ይብለካ ኣሎ። ስለዚ ስኒ ንመን ኢኻ እሞ ክትኣምን? ሓቂ ሓይሽ እዚኣ ቀላል ኣይኮነትን እንዶ፣ ግን እንታይ ምስ በልኩ እቲ ኬስ ናትካ እንድሕር ክኢልካ ያ ብዝተዓወተ እንታይ ዝበሃል ጠበቓ ክትሓትት ክርእየልካ፣ ወይ ፅቡቅ ጀርመን ትኽእል ዲኻ? ያ ፅቡቅ ናይ ክእልኒ ክላእ ወሪድኒ ሰሪሐ እየ ዝኣቱ ኮይነ እምበር እንታይ ክኽእል ዳ ኢልክኒ ኢኺ። ሻደ። ዋ፣ ያ፣ ከምዚ ሻደ፣ ማለት ያ። ኣባላይ እንታይ መስለክ ንዑ ክረድኦ ይኽእል እየ። ግን ከምዚ ኣብ ግርሽቲ ቀሪብካስ በይንኻ ነቲ ውልቅኻ ጉዳይ ምስ ጎድኒ ጠበቓ ኮንካስ ባዕለይ ድላይ ዝመላለሶ ገለስ ኣይኮንኩን። ያ፣ እዚ ካልእ ጠበቓ እንታይ ስለምንታይ ክብለክ ሒዝካዮ? ኣብ በታ ረዲት ኣምታን ክትከዱ ንክልቲኹም ማለት እዩ ሓፈሻዊ ሰብ ዳ ካይሕዝ እምበር እንታይ ክብለል እየ? ንኣብነት ኣብቲ ኣውስላንዳ ቢሆልደርሲ እቲ መጀመርያ ዝፀሓፈለይ ፀሓፊ ዝፀሓፈለይ ብኢሜይል ዝፀሓፈ ጥራይ ያ። ዝኾነ ኣይደንቲቲ ካብ ዓድኻ ስምሻ ኣሎ ወይ ናይ ዝተወለድካሉ ድዩ ወይ ተምሃራይ ዝነበርካሉ ድዩ ወይ ናይ ዝኾነ ሲ ጥራይ ኣምፅእ ጥራይ ኢሉ ይፅሒፍለይ እቲ መጀመርያ። ያ፣ ያ፣ ያ። ኣብ ወርሒ እቲ ጠበቓ ክሳብ ንዕኦም ዝምልሰሎም ኣብ ወርሒ ሓደ ሰብ ተቐይሩ፣ እቲ ሰብ ተቐይሩ እቲ ቀንዲ ፅቡቕ ዝፀሓፈለይ ንዓይ ንኣብነት። ያ፣ ያ፣ ያ። ኦኬ፣ ኦኬ። ሕጂ ነዚ ኩሉ ጉዳይ ሰለስተ ነገር ኣቕሪበሉ። ኤርትራዊ ምዃንካ ገለ ዝህቦ ወረቐት ሲ፣ ዋላ ንኣብነት እቲ ናይ ሃይራቶ እኩ እንደ ገለ ዝብሉ ምሻ ኣሎ፣ ናይ መዛገጃ ቤት ገለ ምሻ ኣሎ። እዋ። ዋላ ንሱ ኣለኒ ሕጋዊ ማህተም ዘለዎ ገለ ዘለዎ ማለት እዩ። ዋላ ምስ ስእሉ፣ ዋላ ምስ መንደፉ። ካልእ እውን ኣሎ ክልተ ከምኡታት ማለት፣ ዋላ ነባርነት ገለ ኣለኒ። ሕጂ እቲ ሰብ ስለ ዝተቐየረ እቲ ሓደ እንታይ ኢልኒ፣ "እስኻ ሲ ፓስፖርት ከተምፅእ ትኽእል ኢኻ፣ ፀገም የብልካን፣ ፓስፖርት" ኢሉ እዩ ዝተላለኸና ዘሎ እቲ ሰብ ማለት እዩ። እዚ ሕጂ ዝተቐየረ ማለት እዩ። ዳርጋ ዓመቱ ቀሪቡ እዩ፣ ዓመቱ ገይሩ ማለት ካብ ዝቕየር ወርሒ 8 ገለስ ሓሊፉ ክኸውን እዩ ዓመቱ። ሕጂ እዚ ካልእ መዓልቲ ከምኡ ኢልኒ። እቲ ንኣብነት ብ600 ኢሉ ነይሩ ዝጠበቓ፣ ብ600 ቀደም ተወዲኡ። ሕጂ ብላዕሊ ከምዚ ዶ ክሰደልካ ገንታት ገለ 50 ገለ ህቦ ገለ ውዕል ኣይገበርናሉን ከማን ገዲፈዮ። ሕጂ ሓድሽ ክስታይ ሲ ኣይገበርናን። ሄይ፣ ሄይ፣ ገንዘብ ግን ተወዲኡ። ሓወይ፣ እዚ ብጣዕሚ ጌጋ እዩ። እዛ ከምዚ ብዙሓት ሰባት ኣነ ኣብዚ ምናልባት ኣይትፈልጥዎ እንትኾኑ ፋሚሊ እናክሱግ ድብል ጉሩብ ኣለና። ብራቮ። ሕጂ ብዙሓት ሰባት ወርሓዊ 50 ቅርሺ ገለ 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 ብዙሕ ኤክስትራ ዝኸፍሉ ኣለዉ። ያ። እተን 600 ተሰማማዕካየን እሰን እየን ክሳብ ዝውድእ ውዕልካ። ምናልባት እንድሕር ንኣውስፈርቲጋ ከሲስካ እንድሕር ናብቲ ንበርሊን ከይዱ ክትከፍሎ ኢኻ ግድን ኤክስትራ። ምኽንያቱ ንዓኻ ክብል ካብቲ ደለዎ ዓዲ ንበርሊን ከይዱ ክማጎተልካ እዩ። ኣብዚ ድመፅእ ኣሎ። እንተዘይኮይኑ እተን ውዕላት ኣብ ገዝኡ ኮይኑ እንድሕር ተወዲእወን ኣብ ቤት ፅሕፈቱ ኮይኑ ተወዲእወን ካብተን 600 ቅርሺ ማርያም ኣይትውስኾን ኢኻ። ግን ኣነ ብዙሓት የሕዋት ርኢ ብጣዕሚ ዝጋገይዎ። ያ። ሓደ ሰብ ስወረ ባዕሉ እንካ ኢልዎ ገንዘብ ከእትወኒ ኢሉ ሲ ኣየእትወካን እዮም ምስ በሎስ እሞ ሕጂ ደዊሉሉ ምቕባል ይኣብዮ፣ ደዊሉሉ ምቕባል ይኣብዮ። ዳሕራይ ዓቕሉ ምስ ፀበቱ ወዲ ትም ኢሉ ኸይዱ። ትም ኢሉ ኸይዱ እንታይ ትገብር መፂኻ ተበሎስ ገንዘብ ክበካ ኢልዎ። እዋ። ሕራይ በል፣ ሕራይ በል ሃበኒ ኢልዎስ 50 ቅርሺ ህብ ኣቢልዎስ ኪድ በል በቃ ክፅሕፈሎም እየ ደሓን ክትጥራይ ኢልዎ። እዋይ፣ እዚ ኣታ ጌጋ ባዕሉና እዩ። ኣይትፀይቁ። ንሕና ኢና ባዕልና ንጋገድ ኣለና እዚ ኣሕዋተይ። ጌጋ፣ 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 ያ፣ ያ፣ ያ። ብጣዕሚ ጌጋ እዩ። ምኽንያቱ ድማ ሓደ ሰብ እታ ግቡእቲ ደኣ ክገብር ኣለዎ እምበር ከምዚ ኣብ ዓድና ደሎ ግቦ ዶ ገለ ዶ ኢልና ኣይንሕሰቦ። ወይ እውን ሕጊ እውን ልዕሊኡ ክፈል ድብለና ተሃልዩ ዋላ ባዕሉ እውን ንምንታይ ከምዚ እንድውዕልና ኢልካ ፋርትራክ ድግበርካሉ ውዕል ግድን ክትሕዝ ኣለካ። ሽዑ እተን 600 እንድሕር ተሃልየን ኣብታ ወረቐትካ 600 ምስ ወዳእካ ቅርሺ ማርያም ኣይትሕግዞን እያ። ኣነ ዳርጋ ካልኣይ ዓመተይ ሒዘ ኣለኹ ጠበቓ ካብ ድሕዝ 650 እየን ነይረን፣ ልዕሊያ ቅርሺ ማርያም ኣይወሰኽኩዎን። ግን ኣብ ወርሒ ግን ሓንቲ መዓልቲ ግድን ምስኡ ይዘራረብ እየ ቀጻሊ። ዋው፣ ረኣዮ እሞ እቲ ፍልልይ። ክስታይ ግበር ኢኻ ሓወይ፣ እስኻትኩም ተራኸቡ እሞ በጃኹም። ኣነ ሓቂ ሓይሽ እዚኣ ስኒ ክብድ ዝበለት እያ። ኣነ እንታይ ይመስለካ፣ ከም ሓሳብ ጠበቓ እንተቐይሩ ኾ ከቢድ እዩ ምሽ? ናይን ድሮ ከፊልዎ እዩ። ቅድሚ ሕጂ ከም ርእይቶ መፅያ ነይራ፣ ኣብቲ ጉሩብ ከም ርእይቶ መፅያ ነይራ። ያ። ምናልባት ከይፅይቀልኩም እቲ ድብል ሓሳብ በዚሑ ነይሩ ኣብቲ ግሩፕ ዝረኣኽዎ። ማለት እቲ ጠበቃ ክተስግሮ ከለካስ እቲ ወረቀት ካባላሽ ክሰደካ ክእል እዩ። ተኣብዮ ዘለካ እንታይ ኮይንካ ትቕይር ኣለካ ወይ ንብሉ ከዓ እቶም ትመፆም ዘለካ ሰባት እሳቶም እኳ ገንዘቦም ስለ ዘድልዮም ወይ ውሑዳት እውን ንሓቂ ደው ድብሉ ኣለዉ። እሶም ተረኪብካ እውን ይርድኡ ከዓ ከምኡ ከም ዘሎ። ግን እዚ በቃ ካብ ሰብ ናብ ሰብ ስለ ዝፈላለ ቀይር ኣይትቀይር ክትብል ክብድ ዝበለ እዩ። ከቢድ እዩ። እዚኣስ ከባድ እያ ድማ። ያ በርከ ዝኾነ ጠበቃ ከዓ ይቕሬታ መሊስካ ኩሉ ክተረድኦ፣ ኩሉ ወረቃቅቲ ከንብቦ። መብዛሕቶም ጠበቃ ከማን ኣይፈትውን እዮም ናይ ካልእ ዝነበረ ኬስ ባዕሎም መሊሶም ክሕዝዎ። እቲ ነገር መሊሱ ከካብዶ ይኸውን እዩ። እዚ ጠበቃ ከመይ ጌርካ ረኺብካዮ? ጥዑይ ሰሪሑ ዶ ይፈልጥ ንካልእ ሰብ ወይ ሳክት ኢኻ ረኺብካዮ? ኦኬ፣ ኣንድ ኣብቲ ጎጉል ረኣዩ፣ ኣብኡ ሪኢኹም ሲ እቶም ፅቡቅ ኮመንት ፅሕፉሎም ሪኢኹም ሲ ኣወዳዲርኩም ሲ ገለ ዝብል ምሽ ካብ ገለ ናይ ኣሕዋትና ካብ ማስ ሜድያ ገለ ምሽ ተሰሚዕ ኢኻ? እወ። ኣነ ከዓ ከምኡ ሪኤ ብዙሓት ከምኡ ፅቡቅ ክፅሕፉሉ ገለ ከዓ ሪኤ። ኦኬ፣ ዝፈልጦ ከዓ ስለ ዘይብለይ ከዓ ኣብዚ ከዓ ገዲም ከምዚ ሓበሻ 20 ዓመት ዶ 30 ዓመት ዝገበረ ገለ ከዓ የለን። እሺ፣ ያ፣ ኣባኹም የለን ዳርጋ፣ እዚ ዓዲ ዘይንረግፆ ነበርና። እንታይ ትገብር እሞ? ክስታይ እሞኒ እስከ ከም ሓሳብ ማለት ሕጂ ከዓ ናብ ድሕሪት መሊስካ ከይንጎድቶ እቲ ናትካ ኬስ፣ እስኻ ኸኒ ቀጻሊ እንድሕር ጽሒፍካሉ ኸኒ እቲ ጽሕፈሉ ዶ ንስኻ ኣብ ክንዲ ንዕኡ ትጽበዮ፣ ኣነ ኣብዚ እዋን እዚ ተሃዊኸ ኣለኹ፣ እቲ ዝቐልጠፈ መገዲ እየ ዝደሊ፣ ትሪኦ ኣለኻ ኣብ ሱዳን ከምዚ ኣጓኒፍና፣ ከምዚ ኣብዚ ኣጓኒፍና፣ ድማ እዚ ዝብሎ ዘለኹ ሓቁ ድዩ? ባዕልኻ ኸኒ ምስቲ ሰብ ኣብቲ ኦፊስ ዘሎ ሓደ መዓልቲ ምስኡ ከኣነ ክትዛረብ እንድሕር ፈቲንካ ኸኒ ምስቲ ኣብቲ ኦፊስ ዘሎ፣ ኣነ እዚ ፓስፖርት ሕጂ ትሓተኒ ዘለኻ፣ ኣነ እዝን እዝን እንድሕር ምስ መታን ንዕኡ ኸማን ቁሩብ ያ ናትካ ክስታይ ርእይቶ ክትመዝኖ ናይ ብሓቂ ከምቲ እሱ ዝብሎ ደሎ ድዩ? ወይ ድማ ክትከሱስኒ ናይ ግድን ድዩ ከምኡ? ምሽ ኣለካ እንታይ ኣሎ ኣማራጭ? እስኻ ኸማን ስኒ ክትግምቶ ነቲ ሰብ ክሳብ ክንደይ እዩ ናይ ብሓቂ፣ ክሳብ ክንዲ እዚ ጠበቓ ዝብሎ ድዩ ጠባዩ ወይ ድማ ደሓን እዩ? በርኪ ገሊኦም ጠበቓታት እንታይ ድዩ መሲልካ? እቲ ጉዳይ ከናውሕዎ ባዕሎም ይደልዮም። ዝተረዲኻና ኣባህላይ? ያ፣ ፅቡቅ ተረዲእክ ኣለኹ፣ ፅቡቅ ተረዲእክ ኣለኹ። ኣነ እንታይ ድዩ ዘይከዝታይ ከምዚ ተወሳኺ ሓሳብ እየ። ምክንያቱ ከምቲ ዝበልኩ ኣብዚ እንድሕር ገዳ እዮም ዘድልዩ ዝመኽረካ፣ ገለ ከምዚ ቤት መግቢ ሃልይዎ ድዩ ገለ ከይዱ ፅግዕ ኢልካስ ሓንቲ መዓልቲ ዕድል ክትረክብ ከለኻ ሲ ፅግዕ ኢልካስ ከምዚኣ ከምዚኣ ጉዳይ ኣላትኒ ከመይ ይመስለካ ኣብዚ ኢኻ ትነብር ስኻ እሞ ብርትዕ ዝበለ ጠበቃ ትፈልጦ ትዲካ ገለ ኢልካ ትሓቶ ነገር የለን ኣብዚ። ስለዚ በጋጣሚ ኢኻ ትሓቶ። እዚ ሕጂ ብካልእ ሰብ ዝሰምዓኮ ደሓን እዩ ገለ እዮም ዝብሉ ማለት እዩ። ገለ ገለ ሲ፣ ዋላ ኣብቲ ክስታይ ሲ ዳንከ እስኻ ገለ ምታት ገለ ኢሎም ዝፅሕፍሉ ገለ ርእየ እየ ክስታይ ገይረ እየ ሓፈሻዊ ክሪኦ ከለኹ ማለት እዩ። ካልእ ኣማራፂ እውን የለን ኣይነበረን ማለት እዩ። ካልኣይ እዚ ህይወት ናይዚ ዓድኻ ከም ትሪኦ እዩ። እንድሕር ሓንሳብ ስራሕ ጀሚርካ ናብታ ስራሕ ጥራይ ሰኑይ መፀት ገለ ስለ ትኸይድ ሕጂ ከምዚ ናብ ዓበይቲ ከተማታት ገለ ተዛዊርካ ገለ ወይ ኣይኖ፣ ኣይኖ፣ ቀሊል ኣይኮነን ከምዚ ኢታት፣ ኣይኖ፣ ግዜ የብልካን ከማን መተንፈሲ። ቀሊል ገለ ጉዳይ ኣይኮነን። ስለዚ ሕጂ እንታይ እየ ክብል ደልየ ኣነ? ወዲ እዩ ዓመትን ገለን ስለ ዝገበርና ብሓንሳብ እቲ ሕሳቡ ወዲ እዩ። ብላዕሊ ከማን ከምዚ ዝሓውና ዝበሎ ኣነ ንጉቦ ኢለ ኣይኮንኩን፣ ግን ደብዳቤ ክትፅሕፍ ከለካ እንታይ ኢኻ ተንፀርፅረለይ ትሓርቀለይ ዶ? ደብዳቤ ክትፅሕፍ ከለካ እኮ ብገንዘብ እዩ። እቲ ጉዳይካ ከዓ ኣብዮምካ እዮም ግድን ፓስፖርት ኢሎምካ እንድዮም ገምታት ኢሉ ሓደ መዓልቲ ሓሪቑ። ኣታ ናይ ገንዘብ ጉዳይ እንድሕር ኮንካ ብገንዘብ እንድሕር ኮይኑ እንካ እዚ ገንዘብ እዚ 50 ገለ ማለት እዩ። እሞ ባዕልካ ኢኻ ሂብካዮ? ወሕጂ ዳ ባዕለይ ሂበ እኮ ሎማዓንቲ ይኮንኩን ኣብ ዝሓለፈ እየ ሂበ። እዚኣ እንታይ ኣሎ መሲልካ? ይነጋገሩ እዮም ነንሕድሕዶም፣ ንኩሉ ሰብ እዮም ከማን ከምኡ ዝገብሩ። ሕጂ እንታይ ኣሎ መሲልካ? ውዕልና፣ ደብዳቤ ክፅሕፍ እንድሕር ብገንዘብካ ተይልካ ንምንታይ ዳ ትጣበቆ? ደብዳቤ ክፅሕፍ ደይኮነን ኢኻ ጠበቃ ሒዝካዮ ዘለኻ? ካልእ ኮ ይገብርኒ። ያ፣ ich weiß es፣ ያ። ኣነ ድረኣኽዎ ብዙሕ ድዕዘብ ዋላ ሓደ ድረኣኽዎ ሎምሲ፣ ሽሙሲ ጌጋ ከሎስ ስቕ ኢሉ። ዋ፣ ሕጂ ተዛሪበየሲ እንታይ ደኣ ጌጋ እዚ ደኣ ሽምካ ደይቀየርካዮ ገለ ኢለየስ፣ ከምዚ ደኣ ከመይ ጌርካ ፅሒፍካዮ ገለ ኢለዮ። ዋ፣ ሽዑ እቲ ትርጁማን ከምዚ ምስ በልክዎስ ፀይቖም ፅሒፎም ገለ ኢልኒ። ወለከ ኣብቲ ፋልማ ኢንተርቪው 8 ዓመት ድዩ ገለ እዩ ገይሩ ዘሎ ኣብዚ ጀርመን። ዋ፣ እሞ ደይ ትቕይረ ሽዑ ተበልኮስ ዋላ ሓንቲ ክላእ እንታይ ኣለዎ፣ ሽግር የብሉን ኢለ ኢሉስ ከይቀየሮ። ጠቕላላ እኮ እዩ፣ ሓንቲ ፊደልሲ፣ ለ ክትከውን ዝግባኣስ ነ ገይሮማ። Ach nein. ተረዲኽኒ? Ach ሕጅስ nein. ኩሉ ሓደ ኢለ ስቕ ኢለ ይብለኒ። Nein. ያ። ከምኡ ከዓ ፀገም ኣለና እታ። ያ፣ እዚ ብጣዕሚ ጌጋ እዩ። ኣነ፣ ጌጋ። ካልእ ሽም ማለት እዩ። ኣብ ኣየር ከማን ትኬት እንድሕር ገዚእኻ፣ እንድሕር ሓንቲ ፊደል ጌጋ ኮይና፣ እቲኣ ኣየር ክትስቀል ኣይፍቀደልካን እዩ። ፓስፖርትኻን እቲ፣ ihr müsst auch aufpassen፣ ኦንላይን ቲኬት ገለ ባዕልኻ ምሽ ትቆርፅ። ያ። ሓንቲ ፊደል ጥራይ ጌጋ ተሃሎ፣ ካልእ ሰብ ማለት ኢኻ እስኻ። እቲኣ ፓስፖርትኻ ሓደ ኣይኮነትን። ሕጂ ኣብዚ ከዓ ዝገደደ እያ። ያ፣ ስለዚ እንታይ ክብል ደልየ መሲልካ፣ ሸለል ትበሃል ተስኣይ ንኹን። ሸለልትነት ኮይኑ ስምዓኒ እዚ። ሓወይ፣ ኣሕዋተይ፣ እንታይ ምስ በልኩ፣ ንስኻትኩም ክልቴኹም ብሓንሳብ ተራኸቡ እሞ፣ ላይዳ እቲ ሓደ ከማን ወሪዱ፣ ንዑ ኣብ መወዳእታ ስሒበዮ ነይረ፣ ግን ደሓን። እቲ ሓደ እኳ ደሓን ፈልጦ ስለ ዝኾንኩ፣ እቲ ሓደ ሽግር የብሉን፣ ክድውለሉ እየ፣ እዚ ደሎ ማለት እዩ፣ ፈቃሪ ልበይ። ትፋለጡ ኢኹም? ኦኬ፣ እወ፣ ፈልጠ፣ ጽቡቕ። ንፋለጥ ኢና። ኦኬ፣ በቃ፣ በቃ። ሕጂ እንታይ ክብለኩም ኣጋጣሚ ጋጊኒ ኣሎ እሱ እምበሪ። ነዊሕ እንዲና ጌርና ሕጂ፣ ግን ኣነ ብዙሕ ከማኽረካ ኣብዚኣ ከባድ እያ። እዚ ጠበቓኻ ግን ኤያንስ ተዛረቦ። ኣነስ፣ ያ፣ ቀልጢፉ ክውድኣለይ ዝደሊ። ሕጂ ካልእ ኣማራጭ ኣሎ ድዩ? ከይኸሰስናዮምስኒ እንታይ ክትገብሮም ንኽእል? ብደብዳቤ ክትፈትሖ ኣይትኽእልን እንዲኻ ኢልካ። Also, ich weiß es nicht። እንተደሊኻ፣ ich weiß፣ ኣባ ጀርመን ጽቡቕ ክትክእል ኣለካ እምበር፣ ኣብዚ ጠበቓ ኣላትኒ ከም zweite Meinung። ግን ንዓኻ ኩሉ ኮስትን እዩ፣ ኮስትን ኢኻ ዝያዳ ተጥፍእ። ከም ብሓድሽ ክኸፍላ። ዝርድኦ ኣለዎ። ከም ብሓድሽ ክጅምር ምኽፋል። እሱ እንዲ ክፉእ ከዓነ፣ እሱ ከዓ ደስ ኣይበለንን። መሊስካ ከዓነ ኣብ ዕዳ ክትኣትው ኣይደለኹን። So, it's very ከቢድ እዩ ገለ ክብለካ። Weißt du? ኦኬ፣ ነይ፣ ተረዲኤኩም ኣለኹ ደሓን። ኣነ እንታይ ድዩ መስሎ፣ ሰሪሐ ስለ ዝኣቱ ብዛዕባ እቲ ገንዘብ ዘሕመኒ ኣይኮነን። ዝዓበየ ናይ ደቀይ ጉዳይ ስለ ዝኾነ፣ ንኣብነት ሕጂ ምሽ ኢለኩም፣ ኣብ 3 ወርሒ ስለ ዝመረረኒ ከይደዮ ሲ፣ 50 ሂበዮ ገለ ምሽ ኢለኩም። ጥራይ እንታይ ንምድላይ ሕጂ እዚ ጉቦ ኣይኮንኩን ዝህብ ዘለኹ ኣነ። መልሲ ሲ ሓደ እያ፣ ኣይትኸውን እያ ክብሉና ኣምንታን ንሶም ከዓ ተቃውሞ ኣስላ እናተልዮምኒ ሲ ይቐብጽ ማለት እዩ። ሕጂ ጉዳይ ትምህርቶም ናይ ደቀይ ድዮም ናይ ገለ ድዮም እቲ ዝግበር ይቐብጽ ንምባል እዩ እምበር፣ ካልእ ኣይኮነን። ስለዚ ዋላ ካልኣይ ጠበቓ እንተገበርኩ ንዓይ ናይ ገንዘብ ጉዳይ ጸገም የብለይ። ምስ ሰበይቱ፣ ምስ ኣዲኦም ድዮም ዝመፁ ወይ በይኖም እዮም ዝመፁ? ምስ ኣዲኦም፣ ምስ ኣዲኦም። ኦኬ፣ ኦኬ። ኣነ ከዓ ደቀይ ስለ ዝበልካ ጥራይ እስኻ ከማን ከምኡ መሲልካኒ፣ ሶሪ። ያ፣ ያ፣ ደቀይ እዮም። እንታይ ግበር መሲልካ ሓወይ ደሓን? Also፣ ኣነስ ንእሽተይ፣ ኣነስ ሓሳበይስ እንታይ እስኪ ምበልኩ? ያ። ምኽንያቱ እቲ ጠበቓ ሒዝዎ ዘሎ ቶታል፣ ንኸምዚ ዓንተወይ ዝበልክዮ እስኺ ሲ፣ ነቲ ጠበቓ ሲ ክትኣምነሉ ኣለካ፣ ኩሉ ግዜ ክትኣምነሉ። እንድሕር ደኣ እዚ ሓውና ከዓ ኣይኣመነሉን፣ ብዘይ እምነት ከዓ ኣብኡ ግዜኡ ክቐትል ሲ፣ ኣነ ትርጉም ዘለዎ ኮይኑ ይስምዓንን እዩ። ሓደ ቀዳምነት ወዲ ሰብ ሲ፣ ጉዳይካ ከተሳልጥ እንድሕር ኮንካስ እምነት ክህልወካ ኣሎ። እምነት እያ ልዕሊ ኩሉ። ረዲኻኒ? እሱ ዘይኣምኖ እንድሕር ደኣ ኮይኑ ሲ፣ ርእሰ ተኣማምነት ዘይብሉ ርእሱ እንተልዩስ፣ ዋላ ሓንቲ ልዕሊ እቲ ዝኸፍአ ክሳራስ ናይ ግዜኻ እዩ። ያ፣ exactly። ኣነ ግን፣ ተዘራሪቡ፣ ምስ ዝፈልጡ ጥዕይ ዝበለ ጠበቓ፣ ደምፅኡ ፅቡቕ ገሮም ደብሉ ገለ ተዘራሪቡ መሪፁ፣ ኣነ ገንዘብ ከምዛ ዝበላ ተቢልዋ እዩ፣ ኣነ እንተዝቕይር ዝብል ግምት ኣለኒ። ጠበቓ በቃ እታ እንኮ ኣማራፂ፣ ጉዳዩ ምስቲ ጠበቓ እቲ ዘሎ ኩነታት ብፅቡቕ ምስቲ ሓድሽ ዝሕዞ ጠበቓ ከምዝን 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 እዩ ዘሎ ጉዳየይ፣ እዝን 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 ኢለዮም ኣለኹ፣ እዝን እዝን ኢሎምኒ ኣለዉ፣ ከምዝን ከምዝን ከዓ ወረቐት ኣዚዞምኒ ኣለዉ፣ ከምዚ ከዓ ኣረኪበዮም ኣለኹ ኢሉ ብፅፉፍ ኩሉ ሓሳቡ ይህቦ። ሕጂ ኣባኻ ክመፅእ ደልየ ኣለኹ እሞ ከመይ ትቕበለኒ ዲኻ ወይ ክእለትካ ትኽእሎ ዲኻ ኢሉ ኣነ ጠበቓ እንተዝቕይር ኮይኑ ይርድኣኒ ይስምዓኒ ማለት እዩ። ምኽንያቱ እቲ እስኪ ክሳራ ናይ ኣሎ። መወዳእታ ሓንቲ ሕቶ ክሓተካ ሓወይ። እቲ ገንዘብ ክሳራ ኣሎ። ግን፣ ገንዘብ ሲ ዋላ ሓንቲ ምስ ግዜ ኢኻ ተወዳድሮ እቲ ገንዘብ ሕጂ ምስ ግዜን እቲ ገንዘብን ኣወዳድሮ። ረዲኽን? ሕጂ ያ፣ exactly። ጽቡቕ ኣለኻ፣ ባላንስ እዩ፣ ያ። እቲ ግዜ ከማን እኮ ንባዕሉ ገንዘብ እዩ፣ ያ፣ ይጠፍእ። ከቢድ እዩ ኩሉ፣ ዝኾነ ነገር ዝሓውና፣ ገንዘብ ክትኸስር፣ ሓደ ኢልካ ሽሓት ገንዘብ ከቢድ እዩ። ግን ልዕሊ ደቅኻ፣ ልዕሊ ፋሚሊኻ ዝመስልዎ ነገር የለን። ጥራሕ ገንዘብካ ከሲርካ ጥራሕ ተዓወተሉ እቲ ጉዳይ። ሓደ ከዓ ክብለኩም ዝደሊ ኣብ መወዳእታ፣ ኣንተ ወይ ኢለኩም ድየ እንድዒ፣ ኩሉ ግዜ እዚ ኩሉ ኢለ ነይረ መስለኒ። ኩሉ ወፃኢ ንሰበይትኹም፣ ንደቅኹም፣ እዚ ኩሉ ፕሮሰስ ዝውድኣልኩም፣ በጃኹም ክስታይ ግበሩ ኢኹም። ሓዝዎ ሪሲት፣ ኣብ ሽቶያ ኣክልያውን ግበሩ፣ ኣመዝግብዎ። ኩሉ ኣገዳሲ እዩ። ትሰዱላ ደቅኹም ትሰዱሎም ከማን። Das ist außergewöhnliche Belastung ይበሃል። ኣብቲ ዩቲዩብ ክንደይ ናይ ሽቶያ ኣክልያውን ገለ ኣለኹ ኢለ ኣለኹ። ኣብ ቴሌግራም ለጢፈ ኣለኹ። ቴሌግራም ከማን ከምዚ ሊስት ኣለኩም። እንታይ እንታይ ብጀርመን እዩ ግን ክትተርጉሞ ትኽእሉ ኢኹም ወይ ጉግል ገለ። ኣየናይ ሪሲት ኢኻ ክትቕርብ ትኽእል? ኩሉ በቃ እቲ ዝኾነ ሪሲት ብብዝሒ ብዙሕ ክሳይ ዝኾነ ሕቶት ኢኹም። እዚኣስ ንሽቶይ ኣክልያውን ትጠቕመኒ ድያ ኣይትጠቕመንን? ምድርባይ የለን ድሕሪ ሕጂ። ተረዲኹምኒ? ቫይል እቲ ሽዑ እዩ ከዓ እቲ ክስታይ ዝምለሰልካ ዝያዳ። ወይ ክልተ ገዛ እንድሕር ኣለኩም ብሰንኪ ስራሕ ኣብ ትቕመጡ፣ እቲ ሓደ ከዓ ገና ክንዲጉ ኣይገበርካዮን፣ እዚ ኩሉ ብዙሕ ኢኻ እዩ ዝምለሰልካ። ሕጂ ናይ ገዛ ንኣብነት ያ ልዕሊ 1000 ይምለሰልካ። ወይ ገዛ እንድሕር ቀይርካ፣ ክልተ ገዛ እንድሕር ኣለካ ግን ዝያዳ እዩ ዝምለሰልካ፣ ንስራሕ ኢልካ ቀይርካ። ኣሎራ ኩሉ እቲ ቪድዮ ረኣይዎ፣ ሼር በልዎ። ሓቂ ሓይ ወዲእና ኢና ነርና። እዚ MB ብምንታይ እዩ መፂኡ ኣይተረዳእንን። ኣነ ስሒብካ ወዳ እስኪ ሓንቲ ክሓቶ ነዚ ንሕልናኻ ንበር ዝብሎ ሓውናሲ፣ እቲ ናትካ ረሽት ኣንቫልት ግላሽ MB እንድሕር ተደዊልካሉ ወይ ቆፀራ ክትሕዝ ተደሊኻ ሲ ቀልጢፉ ኣብታ ደለኻያ እዋናት ይሂበካ ደስ ዋላ ከምዚ ዝብሎ ዘለኻ 3 ወርሒ 4 ወርሒ ይድበካ? ኣብ ቆፀራ ቀልጢፉ እዩ ዝበኒ። ኣብቲ ቆፀራ ምሃብሲ ንኣብነት ከምዚ እንድሕር ደዊለሉ ወይ እንድሕር ፅሒፈሉ ኣብ ቆፀራ ምሳይ ንክራኸብ ኣነ ናብ ቤት ፅሕፈቱ ክኸዶ ማለት ጥቃይ ቀረባይ ስለ ዝኾነ ደሓን እዩ። ምክንያቱ ኣነ ካብ ትጥዕመኒ እየ፣ ናይ ምሸት ይጥዕመኒ ክለብሎ ወይ ፍሩሽሽ ወይ ከዓ ሽፔሽሽ ክኾነ ኣለዎ ወይ ናክሽሽ ኣብ ዝኾንኩሉ እዋን፣ መብዛሕትኡ እዋን ኣብ ናክሽሽ እየ ዝደሊ። ኣነ ቅድሚ ሰሙን እየ ዝነግሮ ማለት እዩ። ናክሽሽ ስለ ዘለኒ ሲ ኔክስት ቦኸ ተርሚን ክትገበለይ ትኽእል ዶ ገለብሎ፣ ሽዑ ዝኾነ ሓሙስ ድዩ ዓርቢ ረቡዕ ብለካ ማለት እዩ። ሕጂ ኣብ ከምኡ ደሓን እየ ክብለካ ሓወ። ይፅሕፈሎም ዶ ኸ ንዕኦም ንፀሓፈሎም፣ ኣብ ክንደይ ፀኒሑ ይፅሕፈሎም? ክፅሕፈሎም ከሎ ንኣብነት ኣውዞንደ ቦርደድ ወይ ብሻፍት ክፅሕፍ ከሎ ነዊሕ ይድንጉ ዋላ ቀልጢፉ እዩ ዝፅሕፈሎም? እወ፣ እቲ መልሲ ምስ ሃቡ ውሳቶም ጠዋል እቲ ሊንኪ ናብቲ ናተይ ኢሜይል ስለ ዝሰዶ ሕጂ ኖ፣ ኖ፣ ስቕ ተኢሎም ስቕ እብሉ ምሽ ንኣብነት ሓንቲ ፅሒፉ ኣሎ ሕጂ። እወ። ሕጂ መልሲ ከይሃብዎ እንድሕር ወርሒ ተገይሮም ወይ ልዕሊ ተገይሮም እንታይ ይገብር እሱ? ሱቕ። ሱቕ ይብሉ። ያ፣ ሱቕ። ከምኡ እንዲሉ መጀመርያ በቃ 3 ወርሒ እዚ ሱቕ ይብል ኢሉ። እስኻ ባዕልኻ ክትከዶ ኣለካ። ሓደ ቀዳማይ ነገር ንሕና ካብ ንፅሕፈሎም ኣብ ክንደይ መልስስ ክንደይ ኢና ክንፅበ ንኽእል ኢኻ ትብሎ፣ ክትፅሕፈሎም ከለካ ሎም መዓልቲ ንፅሕፍ ኣለና በሎ። ሕሰቦ። ሕጂ ኣነ ናትካ እየ ክሓተካ እየ፣ ሎም መዓልቲ ክፅሕፍ መፅእ ኣለኹ፣ ንስኻ ኢኻ ናተይ ረሽ ኣንቫልት። ሎም መዓልቲ ናብ ስድራይ እንድሕር ፅሕፍ ተሃልየ፣ ናብቶም ቡስሻፍት ዝፅሕፍ እንተሃልየ፣ መልሲ ክንደይ ወስደልና ክንፅበዮም እየ ድብሎ ኣነ። ሽዑኡ 3 ሰሙን ይብለኒ፣ እቲ ናተይ፣ በታ ናተይ ክምልሳ ተኮይነ 3 ሰሙን ይብለኒ። ተን 3 ሰሙን ተፀቢየ ኣብታ ራብዐይቲ ሰሙን ይድውለሉ። መፂካ ዶ መልሲ? መፀካን ኣይመፀንን፣ በል ተርሚን ሃበኒ። ኣብኣ ከሎ ኣብታ ሰሙን ሳ ትጥዕመኒ እንተኮይና ኣብታ ሰሙን ሳ፣ ደይትጥዕመኒ እንተኮይና ከዓኒ ኣብታ ትመፅእ ሰሙን ንቋፀር ማለት እዩ፣ ኣብታ ትጥዕመትና ግዜ። ስለዚ እስኻ ዋላ ባዕልኻ እውን ልክዕ ክንደይ ከም ዝወስድ ክትፈልጦ ኣለካ፣ እቲ ንክምልሱስ ግዜ ክንደይ ከም ዘድልዮም። ኣሃ፣ እቶም ኣውስላንዳ ሆልደር ማለትካ እዩ። እወ፣ እቶም ኣውስላንደር ሆልደር ወይ ከዓ እቶም ቡትሻፍት፣ ናተይ ዳይሬክት ቡትሻፍት ርክብ ዘለዎ። ኦኬ፣ ነንበይና ኢና ማለት እዩ። ናተይ ብኑሻፍ ወዲኡ እዩ። ኖ፣ ኖ፣ ካብቶም ጠበቃ ኣብ ብዙሕ ሓቲተ እየ፣ ካብ ጠበቃ እዮም። እቶም ጠበቃ ሕጂ እንታይ ይገብሩ መሲልካ? ገሊኦም ኖ፣ ኖ፣ ኣውስላንደር ሆልደር ዋላ ሓንቲ ኣይገብርን እዩ፣ ቡትሻፍት እዮም በሃልቲ እዮም። እቶም ገሊኦም ከዓ ኣውስላንደር ሆልደር እዩ ዝውድኦ፣ ቡትሻፍት ሓንቲ ይገብርኒ በሃልቲ እዮም። ናተይ ሕጂ ዋላ እቲ ክስና ምስ ቡትሻፍት እዩ ዘሎ። ምስቶም ኤምባሲ። Ich habe eine Idee. Vielleicht hilft das. ኣብዚኣ ግን ኣነ ከዓ ናተይ ከዓ ንእሽተይ እስኪ ኣንፈት ተኾነትካ ከዓ ክነግረካ ከዓ። እዚ ናተይ ጠበቃ ከዓ ሓፈሻዊ መጀመርያ ክሕዞ ከለኹ እተን ንሱ ዝፀሓፈሎምን እተን ቦሻፍቲ ዝፀሓፍሎምን ናባይ ኩሉ ግዜ ዝተፀሓሓፎ ናባይ ክሰዶ ከም ዘለዎ፣ ኣብታ ዝተፀሓፋ ናባይ ከም ዝፀሓፈሎም ሲ፣ እታ ናብዓ ዝፀሓፈሎም ሲ ናባይ ክሰደ ከም ዘለዎ፣ ከም ዝፀሓፈሎም ክፈልጥ ኣምንቲ። እዚኣ ውዕለይ ምስኡ ማለት እዩ። ድሕሪ ደኣ ሰዲዶምሉ ከዓ እተን ዝሰደድሎም ከዓ ከምዚኣ ኢሎም ኣለዉ ኢልካ ከዓ ናባይ ትሰዳ። ኩሉ ግዜ እታ ዝፀሓፉልካን ዝፀሓፍካሎምን ናብ ኢሜይለይ ክትሰደለይ ኣለካ ኢለ እዚኣ ውዕል ገይረ ማለት እዩ። ካልኣይ ኣነ ኣበየናይ ሰዓት ኣበየናይ ክፍለ ግዜ ክረኽበካ፣ ኣብ ወርሒ ድየ ክረኽበካ፣ ኣብ ሰሙን ድየ ክረኽበካ፣ መዓልታዊ ድየ ክረኽበካ፣ እዚኣ ከዓ ውዕለይ መዓልታዊ ኣብታ ደለኻኒ ብቴሌፎን ክትረኽበኒ ትኽእል ኢኻ። እንድሕር ደኣ ካብ ኣካል ክትመፅእ ደለሊኻ ከዓ ካብ ሰሙን ንኔው ነዊሕ ኣይገብረልካን እየ፣ ክቆፅረካ እያ ትመፀኒ። ተዘይኮይኑ ከዓ ብቴሌፎን ብኢሜይል ክንፀሓፍ ንኽእል ኢና ኢልኒ። ከይደዮ ኣይፈልጥን እየ፣ ብቴሌፎን ብኢሜይል ኢና ንፀሓፍ። ኣጋጣሚ ኮይኑ ግን ሓንቲ ግዜ እስኻ ናይ ቦሻፍት ወዲኦምለይ ኢኻ ኢልካ ናይ ቢሄርዶ ኣውሰንደር ንዓይ ጉዳይካ ሲ ናብኡ ሓሊፉ ኣሎ ኢሎም ቦሻፍት ኣዲስ ኣበባ ኢሎም ዝፀሓፉለይ። ኦኬ፣ ሓር ፀሓፈሎም ኢለ እዩ። ኣነ ንዕኦም ክፅሕፈሎም ኣይክእልን እየ። ኣነ ርክበይ ምስ ቦሻፍት እዩ። ኣነ ንቦሻፍት ይሰደሎም፣ እሳቶም እዮም ዝረኽብዎም ኢልኒ። እሳቶም እዮም ዝረኽብዎም ንዕኦም። ኣነ ርክበይ ስርሐይ ምስ ቦሻፍት እዩ። ቦሻፍት ግን ነዞም ቢሄርዶ ኣውሰንደር እሶም እዮም ዝረኽብዎም። ንሳቶም ከዓ ካብኡ ዘረባ ኣምፂኦም ዝመፅእ ናብኦም ኣምፂኦም ግብረ መልሲ ንዓይ ይህቡኒ ንሳቶም። እዚ እቲ መገዲ ኢልኒ ንዓይ ማለት እዩ። ኖ፣ እሳቶም ተደንጎዩ ከሞ ኣነ ሕጂ እንታይ ይግበር? እሶም ደንጉዮምና እዮም። ፅሒፍካሎም ደንጉዮምና ክልተ ሰሙን ጌርካ ኣላ ካብ ሰይትፅሕፈሎም እሶም ከዓ ኣየምፅኡልካን ከም ትብሎ ዘለኻ። ሕጂ እንታይ ንግበር ኢለዮ ማለት እንታይ ክገብር ኣለኒ ኢለዮ። በል ኢልኒ እተን ካብ ጆብ ሰንተር ዝመፃኻ ደብዳቤ ኣብዛ ዓዲ ካብ ዝመፃኻ ካብዛ ቢሄርዶ ኣውሰንደር ዝመፃኻ ኩለን ኣምፃለይ ተን ደብዳቤ ኢልኒ። ተን ደብዳቤ ኩለን ሒዘለን ወፂአ ሒዘሉ ከይደ። ሒዘሉ ከይደ ነተን ደብዳቤ ኣንቢቡ ሪኡ ኢሜይል ብዙሕ ነይሩ። እዛ በዛ ኢሜይል እዚኣ ፀሓፈሎም ባዕልኻ ብውልቅኻ ኢልኒ። ብውልቀይ ፅሒፈሎም፣ ብውልቀይ ፅሒፈሎም ማለት እዩ። እሶም እንታይ ኢሎም መሊሶም ኣብኣ ከለዉ ከማን ማለትሲ ኣይደንጎዩ ከማን ንግሆ ፅሒፈሎም ናይ ምሸት መሊሶምለይ። ናይ ምሸት መሊሶምለይ ኣብኣ ከለዉ ጉዳይካ መፂና ኣሎ፣ ይምርመር ኣሎ፣ ንሪኦ ኣለና። ጉዳይካ ወረቓቕትኻ ንሪኦ ኣለና፣ ኩሉ ዶኩሜንትኻ ንሪኦ ኣለና። ኣድላይ ነገር ካባኻ ንደልዮ ነገራት እንተልዩ ግን ኣብ ሰዓቱ ኣብ ግዚኡ ክንፅሕፈልካ ኢና ዝብል መሊሶምለይ ኣብኣ ከለዉ ሻዕ መዓልቲ ማለት እዩ። ሕጂ ኣነ እንታይ ምስ በልኩም እንታይ ንምባል እየ መሲልካ፣ እታ ወረቐት ሕጂ እቲ ጠበቓ ዝረኸባ ናተይ ብቐጥታ ናይ ስድራ ቤተይ ሒዝዋ ዘሎ ብዙሕ ኢሜይል ኣሎ ኣብቲ ናይ ተኣሽሙ ዝመፀኒ ናይ ቢሄርዶ ኣውሰንደር ርእየ ኣነ ከማን እቲ ኢሜይላት። እሱ ግን ሓንቲ ፈልዩ እዚኣ በዚኣ ፀሓፈሎም ኢልኒ ካብአን ማለት እዩ። ሕጂ ምናልባት ኣፍልጦ ናሃትካ ዘለዎም ብቐጥታ ዝሓዝዎ ጉዳይካ ኣለዉ ደብዳቤ ዝመፀካ ብኣ ክትፅሕፈሎም ትኽእል ኢኻ ባዕልኻ እውን ወይ ድኽእሉ ሰባት ፀሓፉለይ ትብሎም። ናብቲኦም ኣውስለንዳ ቢሄርዶ ድዩ ዝፅሕፍ ማለትካ ድዩ? እወ፣ ናብ ቢሄርዶ ኣውሰንደር እወ። ምስኦም ክራኸብ ኣብ ክንዲ ምስቲ ጠበቓ ምሽ ዶ? እወ ይራኸብ። እወ ጠበቓ ናተይሲ ከማ ኢልኒ ባዕልኻ በዚኣ ደብዳቤ እዚኣ በዚኣ ኢሜይል እዚኣ ፀሓፈሎም። ኣነ ግን ኣይምልከተንን እዩ ኣይስርሐይን እዩ። ኣነ ነቶም ቦሻፍት ኣዲስ ኣበባ ንዕኦም ጥራሕ ዝፅሕፈሎም። እሶም ከዓ ኣነ ዝፀሓፍኩሎም ሕቶ ኣነ ዝሓተትክዎም ሕቶ ከዓ ንቢሄርዶ ኣውሰንደር እዮም ዝሓትዎም። ቢሄርዶ ኣውሰንደር ምስ ቦሻፍት ዝዘራረቡ፣ ቦሻፍት ከዓ ምሳይ ይዘራረቡ። እዚ እቲ መገዲ ኢልኒ ንዓይ። እዋ ርኢኻ እሞኒ እስኻ ከዓ በዚ ሽቱትጋርት ኢኻ ሓቀይ በይኒኻ እሞ ናይን። ኣነ ኢሰን እየ ኢሰን እየ ኢለክ። ኤስን ኤስን ያ። ኣነ ከማን እኳ እንድሕር ኣስተብሂልካለይ ከምኡ ክብሎ ፀኒሐ ፐርከ እወ ክረኽቦም እየ ትብል እንድሕር ደኣ ኮንካ ግን ተን ደብዳቤ ኣብ ገዛኻ መፅአን ዘለዋ ናይ ቢሄርዶ ኣውሰንደር ብምልአን ኣምፅኣለይ ክሪኤልካ እየ ገለ ኢልኒ ክሪኤን እየ ኢልኒ ሪእወን ኩለን ጠርኒፈ ወሲደሉ ሪእወን በዚኣ ጌርካ ፀሓፈሎም ኢልኒ ሽዑ ተኣሽሙ በዚኣ ጌርካ ካብ ኩለን ኣውፂኡ ኢሜይል ብዙሕ ሪኤ እየ ኣነ እቲ ኢሜይል ኣብኡ ደሎ ሕጂ ዝተፈላለየ እዩ። በዚኣ ኢሜይል እዚኣ ጌርካ ፀሓፈሎም ኢሉ ፅሒፈሎም በቃ ንግሆ ዝፀሓፍኩሎም ምሸት መሊሶምለይ። ኣልሶ ኣነ ኖኽማል ክነግረኩም ሕጂ እንታይ ደይ ዘኪረ መሲልካ፣ ፅቡቅ ኣለኻ የቐኒየለይ እሞ ናትካ ምኽሪ ከማን ግን ንዓይ ከማን ሓድሽ ሓሳብ መፂኒ። ቅድሚኡ እንታይ ኢለካ ነይረ? እስኻ እቲ ጠበቓ እዩ ምሽ እዚኦም ኣውስለንዳ ቢሄርዶ ጥዑያት ኣይኮኑን ክንከሶም ኣለና ኢልካ ምሽ ዶ ሓወይ? እስኻ ከዓኒ ናትካ ርእይቶ እስከ ፈትሾም ሓቁ ድዩ? እስኻ ኸ ከመይ ይስምዓካ ምስኦም ክትዛረብ ከለኻ? ሓደ ከምኡ ኢለካ። ካልኣይ ነገር ከዓኒ ኩሉ ኣይደንቲቲ ናትካ ኤርትራዊ ገለ ምዃንካስኒ ብዝተፈላለየ ወረቐት ኣረጋጊፅካ ኣለኻ። ፓስፖርት ግን ኣየምፃኻሎምን ሓቀይ እዚ ድዩ? ትኽክል። ኣሎራ ኦኬ። ኖርማላቫይዘ ግን ኣይደንቲቲ ናትካ እንድሕር ኣምፂኻሎም ናይ 3 ዓመት ክስታይ ድዩ ዘለካ? ኣይኮነን። ናይ 3 ዓመት ኣይኮነን፣ ናይ 2 ዓመት እዩ። ኦኬ፣ ኤጋል፣ ናይ 2 ዓመት እዩ ዘለካ። ፋሚሊ ክተምፃሉ ይፍቀደልካ እዩ ብእኡ። ኣይደንቲቲ ናትካ ከዓ ፍሉጥ እዩ፣ ሓቀይ? ኣይገንትልሽ ኣነ ከምቲ ዝፈልጦ፣ ኣዞ ሕጂ እዩ ከማን ዝዝክሮ ዘለኹ። በርኪ ሓደ ግዜ ምሽ ናብቲ ጠበቓ ከይደ ብዙሕ ሕቶታት ሓቲት እያ፣ ካባኹም ብዙሕ ዝመፃኒ። ሕጂ እንታይ ኢላትኒ ነይራ ኣብቲ ግዜ እቲ፣ እቲ ክግድዱኻ ከምኡስ ኣይክእሉን እዮም። ኖርማላቫይዘ ፓስፖርት ኣምፅእ፣ ቫይል ኣይደንቲቲ ናትካስ ፍሉጥ እዩ ዘሎ። ተረዲኻኒ? ናይ ዝሓፍተይ፣ ናይ ሕጂ ኣብዚኣ ከኣትወኩም እየ፣ ኣብዚኣ ሕጂ። ሕጂ እዚኣ ንእሽተይ ነገር መፅያ ኣላ ኣብዚኣ። ሕጂ ድሓን ኣብሪሂልና ኣሎ። ሕጂ እንታይ ኣሎ መሲልኪ? ግድን እዮም። ሕጂ ኣነ ከመይ ኢሎም እዮም ከምኡ ክብልዎ ውዒሎም ገለ ክብል እውን ክሓስብ ፀኒሐ እንድየ። ሕጂ ኣነ እወ፣ እወ፣ እታ ናይ መንበሪ እትው ናይ 2 ዓመት ኣላ፣ ተረዲኸኒ? ናይ 2 ዓመት። ሕጂ ስለምንታይ ናይ 2 ዓመት ሂቦሞ ክትብሎ ትኽእል ኣለካ። ሕጂ ኩሉ ግዜ ዘይተረጋገፀ፣ 100 ካብ 100 ተረጋገፁሉ ናይ 3 ዓመት እዮም ዝህቡኻ። ተረዲኸኒ? ቤት ፍርዲ መጀመርያ፣ እስኻ እቲ ሕጂ ናይ ዓመት፣ ናይ 2 ዓመት፣ ናይ 3 ዓመት ክህቡኻ ከለዉ እቲ መንበሪ ፍቓድ በቲ ንስኻ ድሃብካዮም ቃለ መጠየቕ መጀመርያ ኣብዚ ዓዲ ክትኣቱ ከለኻ ብኡ ቤት ፍርዲ ሓሊፉ እዮም ፍርዶም ሂቦም ድህቡኻ ብኡ ማለት እዩ። ተረዲኽን ዘለኺ? ሕጂ ሰብ ከዓ በቲ ንሱ ዝሃቦም ቃላት መርሚሮም ሪኦም ፍርዲ ሂቦም ናይ ዓመት ሂቦሞ። ተረዲኽኒ? ገለ ነገር ደይበርሃሎም ነገራት ኣሎ ማለት እዩ። ኤርትራዊ ድዩ ኤርትራዊ ኣይኮነን፣ ዝኾነ ነገር ስ ንዕኦም ምልከት ብዝያዳ ድሓን ኣብኡ ጥውጥውቕ ኢልና ኣብኡ ክንዛረብ ኣይንኽእልን ኢና ሕጂ። ሞያና ስለ ዘይኮነ ማለት እዩ። ተረዲኽኒ? ሕጂ ናይ 2 ዓመት ሂቦም ኣለዉ። ሕጂ እታ ናይ ሓውና ፓስፖርት ኣምፅእ ዝብልዎ ዘለዉ ሕጂ መራጎዲት ናይታ ናይ 2 ዓመት መንበሪት እያ። ረዲኽን ዶ? ናይ መራጎዲ ንዓኣ ንክትበርሃሎም ኢሎም ከምኡ ዝብልዎ ኣለዉ። ከበርሃሎም፣ ከረጋግፁ። ሕጂ ታሴራ መንነት ኣለካ ዶ የብልካን? መንነት ኣይኮነን። መንነት ታሴራ ነባርነት እዩ። ታሴራ ኣጋጣሚ ጠፊኣ እያ። ካልእ ግን ተወሳኺ ኣለኒ። ጭብጢ ዘለዎ ሲ ኣለኒ፣ ጭብጢ ዘለዎ። እዎ፣ ሕጂ መራጎዲ እንዲዮም፣ ሕጂ መራጎዲ እንዲዮም ድደልዩ ደለዉ እዞም ሰባት እዚኣቶም። ፅቡቅ ኣለኻ። ሕጂ ንስኻ መራጎዲ፣ ሕጂ ንሳ እያ ድብሉኻ ደለዉ፣ መራጎዲ እዮም ድደልዩ ደለዉ። ሕጂ ያ፣ ኣባ ኖርማላቫይዝ እቲኣ ጠበቓ እንታይ ኢላትኒ? ሕጂ ግን ኣብዚኣ ግን እንታይ ክትኽትዕ ትኽእል ኢኻ ከዓ፣ ካልኣይ ኣብዚ ቅድሚ ሕጂ ከምኡ እብሉ ነይሮም እዮም። ካብ ሃገርካ ፓስፖርት እንድሕር ኣምፂኢሎምኻ፣ እዚ ከዓ ሕጊ ቅዋም ናይ ጀርመን ከዓ ኣፍሪስዎ እዩ። እዚ ኤርትራውያን ካብ ሃገሮም ዝኾነ ወረቐት ኣምፅኡ ንክትብሎም ኣሸጋሪ ስለ ዝኾነ ጭንቀት ዝኾነ ዝብልሲ ኣሎ። ቅድሚ ሕጂ ዓመቱ ገለ ገብር እዩ ሕጊ ውፅኦም እዮም። ያ፣ genau። እሱ ከዓ መጀመርያ ኢለ ነይረ እያ። ናብ ኤምባሲ ክኸዱ ከም ዘየብሎም፣ ኣብ ሃገሮም ከይዶም ክሓቱ ከም ዘየብሎም፣ በቲ ዘለዎም ወረቓቕቲ ብኡ ክንቅበሎም ከም ዘለና ኢሎም ሲ ኣውፅኦም እዮም እዞም ሰባት እዚኣቶም። ሕጂ እስኻ ጥራሕ ጠበቓኻ እዩ ሒዝዎ ዘሎ እምበር፣ ኣነ ኮይኑ ዝስምዓኒ ጠበቓኻ እዩ ሒዝዎ ዘሎ እምበር፣ I don't know፣ በዚ ትብሎ ዘለኻ እንድሕር ነባርነት ኣሊካ ኮይኑ እውን እኽልቲ እያ እዚኣ ነባርነት። ነነ፣ ፅቡቅ ኣለኻ ሓወይ፣ ተረዲኤካ ኣለኹ። ኣነ ካሲ ትዘለኒ እኮ ክሳይ ክብለካ። ንኣብነት እቲ ናይ ቃል ኪዳን ኣሎ፣ ናይ መዘጋጃ ቤት ዝወፅእ ምሽ ኣሎ፣ ምስ ማህተሙ፣ ምስ ስእልኻ ገለ ምሽ ኣሎ። እወ፣ ናይ መዘጋጃ ቤት እዚ በቃ፣ ደቀይካ ፓስፖርት ኣለዎም እኮ። እቶም ደቀይካ ፓስፖርት ኣለዎም እኮ ናይ ኤርትራ። ሰበይተይ ፓስፖርት ኣለዋ፣ ዋላ DNA ክትገብር እውን ትኽእል ኢኻ። ብዙሕ ነገር ጭብጥስ ኣለኒ። ክብሪ መዝገብ እዩ ማለት። ኖ፣ ደሓን ናይ ሰበይትኻ እኮ ተዓፅዩ ተቐቢሎም እዮም። ናሃትካ እዩ፣ ናሃትካ ጥራሕ፣ ናሃትካ እዩ ተዓፅዩ ዘሎ፣ ናሃትካ እዩ ዘሎ ዘይተፈትሐ እምበር ናይ ሰበይትኻ እኮ ተፈቲሑ እዩ፣ በሪህልና እዩ ናይ ኣንተ እውን። እስኻትኩም ሰለስቲኹም ተራኸቡ በጃኹም፣ ኩላትኩም። ክብሪ መዝገብ ኣለካ ዶ የብልካን? ክብሪ መዝገብ ናሃትካ? ናይ ክብሪ መዝገብ ዳ የብለይን። የብልካን ምሽ? ኦኬ፣ ነባርነት ጥራሕ ዘለካ እዛ ንስኻ። ደሓን ዘይነግረካ ነባርነት ኣለኒ፣ ናይ ዕዮን ሰብኣዊ ድሕነትን ዝብል ካርድ ኣለኒ፣ ምስ ታሴርኡን ምስ ክስታዩን ማለት እዩ፣ ምስ ስእሉ ምስ ከልኡ ማህተሙ ማለት እዩ። ናይ ኣገልግሎት ኣለኒ፣ ናይ ቃል ኪዳን ከ ኣለኒ። ናይ ቃል ኪዳን ሲ ሕጋዊ፣ ወላ ናይ ቤተክርስትያን ወላ ናይ መንግስቲ ማለት እዩ። ደሓን ናይ ቃል ኪዳን ኣይእትው እዩ። ቃል ኪዳን ሲ ኣነ ሓንቲ ኢትዮጵያዊት ተመሪዐ ኢትዮጵያ ቃል ኪዳን ገብረላ ክእል እንዴ? ኣይኮነን፣ ኣይኮነን። ኖ፣ ኣገዳሲ እዩ እምበር፣ ኣገዳሲ እዩ። እታ ናይ ሃገራዊ ኣገልግሎት ሓወይ፣ ደሓን ጽቡቕ ሓሳብካ፣ እታ ናይ ሰብኣዊ ዕዮ ሕግዘኒ ስለ ዘለኻ፣ ንዓይ ስምዓኒ። ንዓይ ስምዓኒ፣ ደሓን ኣብኡ ከረድኣካ እየ። እቲ ማህተም ናትና ትፈልጡ፣ እቲ ናይ ኤርትራ ማህተም፣ ገመል ዘለዎ ማህተም ኣብ ኢትዮጵያ፣ ኣዲስ ኣበባ ተመሪዕካ ገመል ዘለዎ ማህተም ኣበይ ትረኽቦ? እሱ ጥራይ ዘይኮነ፣ ክነግረኩም፣ እቲኣ ጠበቓ ዘረድኣትኒ ሓንሳብ። ከም ኣብነት ነዚ ሓወይ ኣነ ከም ሓገዝ ስለ ዘምፅናዮ ንካልእ እውን መምሃሪ ክኸውን ኢለ እየ። ሶሪ። ሕጂ ኣብ ቃል ኪዳን ትገብረሉ ናይ መዛገጃ ቤት ዝወሃበካ ማህተም ኣሎ። እቲ ናይ ኤርትራ ማህተም ሲ ብዓብዩ ኣሎ። ዋላ ግብፃዊት ትኹን ዋላ ገለ ትኹን ሰበይቲ ካብ ዘየገድስ ማህተም ኣለዎ። እቲ ጠበቃ እኮ እዚ ሕጋዊ ኢሉኒ እኮ እዩ። ከምኡ ስለ ዝበለኒ እየ ከምኡ ዝብለካ ዘለኹ ንዓኻ ማለት እዩ። ያ ደሓን መለለይስ ኣለካ ደሓን ኩሉ ደሓን ኣነ እውን እኮ ኣሚነልካ ኣለኹ። ግን ሓፈሻዊ ኣነ ኩሉ ጠቓልል ኣቢለ ክሪኦ ኣብቲ ጠበቃኻ እቲ ነገር ደሎ። ፅቡቅ። እቲ ጠበቃኻ እዩ። ኮይኑ ሲ ወረቃቅቲ እውን፣ ወረቃቅቲ ኣለኒ ትብሎ ዘለካ እውን ካብ ናይ ሃገራዊ ኣገልግሎት ንላዕሊ የለን። ረዲኻኒ? እቲ ዝዓበየ ንሱ እዩ። ረዲኻኒ? ሕጂ እንታይ ዲ ክብለካ ደሊ፣ ከም ተወሳኺ እየ እኮ ክነግረካ ደሊ ኣነ። ናይ ሃገራዊ ኣገልግሎት ሲ ማህተም ኣለዎ። እዚ ናይ ዕዮን ሰብኣዊ ድሕነት ዝብለካ ዘለኹ ገመል ማህተም ኣለዎ። እቲ ማህተም ናይ ኩልና ኣብ ዝኾነ ታሴራና ዘሎ ማለት እዩ። ሕጂ ዋላ ታሴራ እኮ ፎቶኮፒ እኮ ኣለኒ። ዋላ እቲ ቁፅሪ መንነተይ እኮ ኣብዘን ሰለስተ ኣርባዕተ ዝብለካ ዘለኹ እቲ ቁፅሪ መንነተይ እኮ ተመዝጊቡ ኣሎ። ሓደ እዩ እቲ ቁፅሪ፣ እቲ ቁፅሪ መንነት ትብሎ ሲ ሓደ እዩ ብምሉእ ኣብዘን ኣርባዕተ ኣለዋኒ ዝብለካ ዘለኹ ማለት። ኣቕሪበየን እየ ካሰን ዋላ ኣተርጒመየን እየ ኣብ ካርቱምን ኣብዘን ማለት እዩ። Also, darf ich dir was sagen? ሕጂ መወዳእታ መጠቕለሊ ክንገብረሉ እዚ ጉዳይ፣ ያ? እሺ። ኣነ እንታይ ምስ በልኩ፣ ሓቂ ሓይሽ ሕጂ ክንደይ እንድዩ ግዜ ወሲድልና፣ እንታይ እቲ ጸገም ክንብል? ኣነ ከምዚ ዝርድኣኒ ግን ሓቂ ክብለካ ኤክስትራ ፕሮሰስ ኣየድልየካን እዩ። ብርከ ቅድሚ ሕጂ ልክዕ ከምዚ ጸገም ነይርና። ኣብዚ ሓደ ሓውና ናይ ምንታይ ነይሩ ደልዩ ነይሩ? ኡንበፍሪስተት ደልዩ ነይሩ። ናይ ጀርመን ፓስፖርት እምበር፣ ናይ ጀርመን ፓስፖርት። ሕጂ እሳ ሊስታ እያ ሰዲዳትና። እዝን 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 ኣምፅእ ኢላትሎ ፓስፖርት ከማን። ኦኬ፣ እሱ ናይ 3 ዓመት እዩ ነይርዎ። ኦኬ፣ እሱ ፍልልይ ኣሎ። ግን ሓቂ ክብለካ፣ እቲኣ ጠበቃ ብኸምኡ እያ ከማን ኣረዲኣትና። እዚኣ ሰብ፣ እዚ እንድሕር እቲ ክስታይ ኣምፂኹሙላስኒ፣ እቲ ካብ ናይ ኤርትራ ሕጂ ክስታይ ኣምፂሎም ነይሩ። ኣብዚ እዩ ገይርዎ፣ 2% ከፊሉ ገለመለ ኩሉ ኣምፂሎም። እሱ ጥራይ እንድሕር ኣምፂስኒ እኹል እዩ። ካልእ ኣየድልዮን እዩ። መንነት እምበር፣ መንነት ኣምፂ ነይሩ። መንነት ካብ ናይ ዓዲ ኣምፂ ነይሩ። መንነት እንድሕር ኣምፂስኒ እኹል እዩ። ሓደ ነገር ካብቲ ሊስታ እያ ኢላትና። እዚ ኩሉ ትብሎ ዘለኻስኒ ብዙሕ ኢኻ ሂብካዮም ዘለኻ። ኖኽ ፓስፖርት ክሓቱኻስ ኣይፍቀደሎም እዩ። እሱ ኣረዲኣትና ነይራ። ቪድዮ ከማን ሰሪሐ ነይረ። ንተቐመጥቲ ጀርመን ጸገም ናይ ወረቐት ዘለኩም ድዮ ገለ ዝብል መጀመርያ ዓሚ እየ ሰሪሐያ። ድሕሪ እቲ ኣቆፀራ ናይቲ ዝገበርክዋ ምስቲኣ ጠበቃ፣ ኩሉ እቲ ኣብኡ መሊእዮ ዘለኹ ኣብቲ ቪድዮ ናይቲኣ ጠበቃ ኢንፎርሜሽን ዝሃበትኒ እያ። ሕጂ እንታይ እየ ክብለካ ዝደሊ? ኣብ ናትካ ሕጂ ኩሉ ብዙሕ ዘይበርሃለይ ኣሎ። ናይ ብሓቂ እቲ ጠበቃ ክሳብ ክንደይ ዝግደሰልካ፣ ክውድኣልካ እቲ ጉዳይ ናይ ብሓቂ ይደሊ ድዩ? እምነት ጎዲሉ ኣሎ ኣብቲ ጠበቃ ናትካ ብሓፂሩ፣ ከምቲ ናትካ በቲ ዕላልካ ማለት እዩ። ያ። ሕጂ እንታይ ምስ በልኩ፣ ንኻልኣይ ጠበቃ ስኒ እንድሕር ክኢልካ፣ እዚ ሓውና ናብ ናቱ ጠበቃ እንድሕር ሓቲቱ ፅቡቕ ነይሩ። እንድሕር ከምኡ ኮይኑ፣ እቲአን ኩለን ዘለዋኻ ከዓኒ፣ ከም፣ also ich würde wirklich zweite Meinung ናይ ሓደ ጠበቃ ምስ ደለኹ ነይረ። ክትከፍል እንድሕር ኮንካ ከማን፣ ብሰዓት ከማን ክትከፍሎ ትኽእል ኢኻ እኳ። Zweite Meinung ናይ ሓደ ጠበቃ፣ ናይ ብሓቂ ፕሮሰስ ሓድሽ ዶ ክትጅምር ኣለካ? Weißt du was፣ ተረዲኻና ኣባህላይ? ኣነ ከምዚ ዝርድኣኒ ስኒ፣ ናይ ግድን ክትከሶም ገለስ ኣየድልየካን እየ ዝብል ኣነ። እሱ ጥራይ ጥዑይ ደብዳቤ ክፅሕፈሎም ኣሎ። ኣነ ከምኡ ይስምዓኒ። ኣነ ጠበቃ ኣይኮንኩን፣ ግን በቲ እሳ ዘረድኣትኒ፣ እዚ ማለት ኤርትራዊ ምዃንካስ መረጋገፂ እኹል ኣለካ። ብግዴታ ፓስፖርት ኣምፅእ ክብሉኻ ስኒ፣ ኖርማላቫይዘ ኣይፍቀደሎም እዩ። ድማ ከምዚ ዝብሎ ዘሎ ከዓ እቲ ሕጊ ኣሎ ብዓቢኡ። እዚ ኩሉ ስኒ እንድዒ፣ ኣነ ብዚ ኣፍልጦ ጥራይ፣ እሱ ከዓ ጠበቃ እዩ ብዓቢኡ፣ ስለምንታይ ከምኡ ዘይገብር? ከምኡ ዘይተሓቶ ቅድም፣ እንታይ ተሓቶ መሲልካ? Sagen Sie mal፣ እዚ ገሰት ምሽ ኣሎ፣ እቲኣ ገሰት ትፈልጣ ኢኻ ምሽ? ናይ ኤርትራውያን ከምዝን ከምዝን ደይኮነን ዝብል፣ ስለምንታይ ከምዚ ይሓቱኒ ኣለዉ? ኣነ ከዓ ኣነስ ብዓቢኡ እዝን እዝን ፕሩፍ ኣምፅእ ኣለኹ ኢልካ፣ በቃ ኣብዚ ክንዓፅዎ መታን ኣይደሊን እንዴ፣ ዝኾነ ሜሰንጀር ክፅሕፈለይ። ንዓኻ ግን እዚ ኮምፕሊኬትድ ክንደይ ግዜ ከማን ወሲድልና፣ መዕፀዊ ክንገብረሉ፣ እስኻ ከማን ድሕሪ እዚ ኩሉ ግዜ ኣይቲ ላንጋ ላንጋ ኮይንካ ከይትኸይድ ካብዚ፣ ብሜሰንጀር ፀሓፈለይ። ካልኦት ግን ከይትፅሕፉለይ በጃኹም፣ በጃኹም። ንዓኻ ግን ፍቃድ ይህበካ ኣለኹ። በርከ፣ ያ፣ ሓዲኡ ክስታይ ክንገብር፣ ወይ ኣነ ንእሽተይ ክፅሕፈልካ እየ፣ ነቲ ጠበቓ ናትካ ትህቦ። እንዳን ካብ ሽዑ ከዓ መሊስካ ትርኢ። ብርከ መሊስካ ጠበቓ ምቕያር ኣነ ከማን ኣይድግፎን እየ። ብርከ መሊስካ እቲ ጉዳይ ምጉታት እዩ። ሰሓቦ። ኦኬ፣ ኦኬ፣ ጽቡቕ፣ ተረዲኤኪ። ነዊሕ ሒዘኩም ከዓ ይቕረታ ንኩላትኩም፣ መሊሰ እውን ኣጨኒቐኩም ክኸውን የማራ ይኽእል። ነዊሑ ሓንቲ እቲ ሕቶ ጉዳይ ኣለኒ ግን፣ ክንደይ ጌርና ሓንቲ ሕቶ ኣለና? ኣላትኒ። ክንደይ ጌራ ውፅእ ትብለኒ ኣላ እዚኣ ቲክቶክ? ውፅኢ፣ ሰዓት ከኣኺሊኡ። ኦኬ። ልዕሊ 90ን፣ I don't know ክንደይ ሰዓታት ገይረ ኣለኹ። ከምኡ እዩ፣ በርከት ሓደ መወዳእታ እንዳበልኩ፣ ሕጂ ከዓ MB ኣቲ መወዳእታ እንዳበልኩ፣ ኣብዚ መወዳእታ ኣርባዕተ ነጥቢ ንግበሮ። ምስዚኦም ክልተ ከዓ ተራኸቡ፣ እዚኦም ሰለስቴኹም ተራኸቡ። እሳቶም ከዓ ካልእ ሓድሽ ሓሳብ የምፅኡ ይኾኑ። ብሜሰንጀር እቲ ኣብ ቮይስ ሜሴጅ መሊስካ እሞኒ ሓፃር ንገረኒ እንታይ ከም ዝኾነ። ክደዋወል ገለ ብዙሕ ኣይደሊን እየ። ሽዑ እቲ ናተይ ሓሳብ ኣብዚኣ ክነግረካ ክፍትን እየ መሊሰ። ወይ ነቲ ጠበቓ እንታይ ከም ትፅሕፈሉ፣ ነቲ ጠበቓ እንታይ ከም ትፅሕፈሉ ክሰደልካ እየ ብሓፂሩ። ኣይተረድኣንን፣ እዝን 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 ከመይ ገይሮም እዮም፣ እቲ ሕጊ ከዓ ተቐይሩ እዩ። ከምኡ ክትብሎ ክትፍትን ኣለካ። Aber ich kann nicht፣ ኩላትኩም ከዓ ከይትመፁኒ bitte, weil ich mach nur für dich። ሕጂ ክስታይ ኮይኑ ኣሎ እቲ ጉዳይ። እስኻ ከዓ ኣብ ናይ እዚ ሰብ እዚ ስለምንታይ ከዓ ከምኡ ይገብረሉ ኣለኹ? ቀደም ክመፁ ነይርዎም ስድራ ቤት። በዚ ናይ ሱዳን ጉዳይ እዩ እዚ ኩሎ ኮለል ኣትይዎ ዘሎ። በቲ ናይ ሱዳን ኩሉ ዕድል ኣይገበረን። ሽዑ ከዓ መሊሶም፣ ሓቀይ ዶ? ያ፣ ኢትዮጵያ ኣለዉ። ቀደም ክመፁ ይግብኦም ነይሩ። ሕጂ ግን በቲ ውግእ ናይ ሱዳን መሊሱ ጎተት መፂዎ። ብኸምኡ እየ ከዓ ክገብረሉ ደልየ። በርከ መሊስካ ሕጂ ከዓ ሓድሽ ኬስ ከይትኸፍት ምስኡ፣ ምስቲ ጠበቓ። ክንፍትን ኢና። እንድሕር ከምኡ ኮይኑ ኣብዚ ላትኒ ጠበቓ ግን ደስ ኣይብለንን እዩ። ኣብዚ በርከ I don't know፣ ሓድሽ ጠበቓ ውፅኢት ውፃእ ክተውፅእ ገንዘብ ጥራይ እዩ ንዓኻ፣ ጉድኣት ጥራይ እዩ ብሓፂሩ እያ። እቲ ሪሲት ግን ሓዞ፣ ኣብ Steuererklärung ኩሉ ኣቕርቦ ኢኻ። ሕራይ ኩሉ egal was ናይ ስድራ ቤትካ ካብ ሱዳን ናብ ኢትዮጵያ ዝኸድሉ ከማን ኩሉ ፈትን ኢኻ። ቲኬት ዶ ገለ ዶ ናይ ቪዛ ዶ ኩሉ ሓዝዎ ኢኹም፣ Steuererklärung ግበሩ። በርከ ትሰርሑ ኣለኹም፣ ከም Steuerklasse 1 ኢኹም ከዓ ትሰርሑ መስለኒ ኩሉ። ናይ ስታይሲ ይኸውን ዶ ኣይከውን እዩ? ናይ Führerschein ትኸፍሎ? Es kommt drauf an, da gibt's auch Möglichkeiten, wenn das unbedingt ንስራሕኻ እንድሕር ኮይኑ ገለ መለ። እንድሕር ስራሕ ርሑቕ ተኾይኑ፣ ስራሕ ርሑቕ እዩ። Ja, es gibt Möglichkeiten, aber ja oder nein ክብለካ ከቢድ እዩ ንዓይ። ሓደ nein ይፅሕፈልካ ኣሎ። Aber weißt du፣ ኣብ ከምዚኢታት ከማን እቲኦም Finanzamt ከማን ወሰንቲ እዮም። Weil እቲ Führerschein ናይ ግድን ንስርሐ ኣድልየኒ ኢልካ፣ es kann sein, ich kann's dir nicht genau sagen, aber ክተመኽንያ ኣለካ። Weil eigentlich es ist ኩሉ እንታይ እዩ ዝብል እቲ ሕጊ፣ ኩሉ ምስቲ ስራሕኻ፣ ንስራሕኻ ዘድልየካ ጉዳይ። Eigentlich ኩሉ እንድሕር ኮይኑ ከዓ Führerschein ከማን የድልየካ እዩ፣ ግዴታ እንድሕር ኮይኑ። ግን nein ይብሉ ኣለዉ፣ aber trotzdem ich würde fragen። እቲኦም Finanzamt ንባዕሎም ወሰንቲ እዮም። ከምዚ ናይ ወረቐት ንብሎ ዘለና፣ እቲኦም Finanzamt ከማን ብዙሕ ኣብ ገሊኡ ሕጂ ገሊኡ ሸለል ይብልዎ፣ ገሊኡ nein። Aber Führerschein ist eine gute Frage. Ganz genau habe ich noch nie nachgeprüft, aber normalerweise es gibt Fälle, wo die es erlauben. Ja. Weil መንግስቲ ከማን ትኸፍለልካ እኮ ኣብ ገሊኡ። ኖ፣ ሕጂ ትፈላለዩ እዮም። ሽታት ትፈላለዩ እዮም። ሕጂ ገሊኦም ዝኸፍሎም ኣለዉ፣ ገሊኦም ዘይከፍሎም ኣለዉ። ሓፈሻዊ ስራሕኻ ከዓ ርሑቕ እንድሕር ኮይኑ እሞ ከዓ ካብቲ Arbeitgeber ክትመሃር ከም ዘለካ፣ Führerschein ወረቐት ከተምፅኣ እንድሕር ኣምፂእኻሎም የምህሩኻ እዮም። እዚአን ክልተ ሕቶ ኣለዋ ማለት እዚኣተን ማለት እዩ። እሳቶም ከማን ኣብ Steuern እዮም፣ እቲኦም ስራሕ እኳ ይምለሰሎም እዩ ካብ መንግስቲ፣ ትፈልጡ? ያ። እወ፣ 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 ምለሰሎም እዩ። ሕጂ እንድሕር ደኣ ሓንቲ ግን ኣላ ከነግረካ፣ ሳልሰይቲ ከዓ እንታይ ትገብር? ካብ ስራሕ እንድሕር ደኣ ወፂኻ፣ ካብ ስራሕ ወፂኻ፣ እንተ ኣሽሙ ትኸውን፣ arbeitslos ምሽ ትኸውን። ሕጂ እንታይ ክትገብር ደሊኻ፣ እንታይ ክትገብር ደሊኻ እንድሕር ደኣ ኢሎምኻ፣ ኣነ Ausbildung ክገብር ደልየ ትብሎም። ረዲኻ እንደ? Ausbildung ክገብር ደልየ እንትብሎም፣ ሕጂ Ausbildung እንታይ ክትገብር፣ ኣበየናይ ክትወስድ ደሊኻ እንተኢሎምኻ፣ Führerschein ኣውፅኤ፣ ከምዚ ኣለካ ምሽ ናይ፣ ኣለካ ፒሳ ገለ ደብፅሑ ገለ ዝኾነ ነገር፣ ከምኡ ክሰርሕ ደልየ ኣለኹ ተኢልካዮም፣ ሕጂ ከም Ausbildung ትሕሰበልካ እያ። ኣብ ዝኾነ ከተማ፣ ኣብ ዝኾነ ጀርመን ሙሉእ እዚኣ ሕጂ ሳልሰይቲ እያ። ብከምዚ ከዓ ክተውፅኣ ትኽእል ኢኻ ሽዑ ተኣሽሞ። ናይ፣ ኣይሓዝካ። ኣሎራ ከንብበልኩም እየ። ጉግል፣ ዶክተር ጉግል ኣሎ እንዶ፣ ብጀካ ዶክተር ስምረት ጽንሕሞ። Die Kosten für Führerscheinerlaubnis liegen aktuell bei rund 3000 Euro. Leider ist der normale Führerschein so gut wie nicht absetzbar, auch wenn er dazu benötigt wird, um die Arbeit zu kommen. Es sei denn, die Fahrerlaubnis wird für den Beruf und nicht privat benötigt. Also, እንታይ ዝብል ዘሎ እቲ ሕጊ? Ganz klar, ከባቢ 3000 ዋግኡ፣ normalerweise፣ እስከ ሓንሳብ ክስታይ ይኸውን ኣሎ፣ bitte። Normalerweise ኣይፍቀደልካን እዩ ካብቲ ሽቶያን ክስታይ ክትገብሮ፣ ግን ንስራሕካ ጥራይ እንድሕር የድልየካ ኮይኑ፣ ንስራሕካ ጥራይ እንድሕር የድልየካ ኮይኑ፣ ናይ ግድን። Also, ich würde trotzdem versuchen. እንታይ ዝበሃል ኣብ ጀርመን? Versuchen kostet nichts። ማለት ክትፍትና ኣለካ። ኩሉ ግዜ egal፣ ኣይትሰከፉ ኣብ ከምዚ። ያ፣ ኣነ በቃ ነዚ ብቑፍ ኢለ እየ ገይረ እምበር መደብ የብለይን። ኣነ ብሽክለታ እየ ዝኸይድ። ማኪና ይፈቱን እየ ትብሎም። በቃ ፈትን። ኦኬ። ዋ፣ ኣይፈቱን እየ፣ ኣይፈቱን እየ። ኣፍሪቃውያን ኢና ትብሎም። ደሓን፣ ብድሕሪ መስመር ከነዕለላ ኢና እዚኣ። ደሓን፣ ኣቕርብ፣ ደሓን፣ ኣቕርብ፣ ክነግረካ እየ። ኦኬ፣ ኦኬ፣ ፈሱኽ ማለት። እንዳንገሩና ኣብቲ ክስታይ እንድሕር ዝኾነ ዘገበርኩሞ ሎም ምሸት ዝተዛረብናሉ ትሕቲ እዚኣ ቪድዮ፣ እዚኣ ቪድዮ ክሰቕላ እንዴ ደሓን egal፣ ኣብዚኣ ኣብኡ ትጽሕፎ bitte፣ ja? Okay? Alle Themen. Und dann, Leute, ganz kurz ንመን ሽሙ ክምልሰሉ ኣለኒ። ብዙሕ ግዜ ይጽሕፈለይ ኣሎ። ሽመይ ክቕይር ደልየስ ኣንቫልት ትፈልጢ ዲኺ? ሓቂ ሓይሽ ኖታር እዩ ዘድልየካ። ኩሉ ግዜ ሽምካ ምቕያር ወይ ገለ ነገር ብምስክር እንድሕር ትገብር ኮንካ፣ ist einfach ሽምካ ኖታር ኢኻ እዩ ዘድልየካ። ዓቢ ማለት ስኒ እቲ ኖታር ከዓኒ እቲ ቀሊል እዩ ማለት ስኒ ሓደ ግዜ ጥራይ ኢኻ ትራኸቦ፣ ከሳልጠልካ ክእል እዩ። እቲ ዋጋ ከዓ ፍሉጥ እዩ። ዋጋ ምናልባት ናይ ገሊኦም ይጎድል ይኸውን፣ ግን meistens plus minus ይመሳሰል እዩ። Ich habe schon gezeigt, nein, nur Fahrkarte. Okay, egal. ሕጂ ትፈልጥ ኣለኻ ዲኻ? ኣድጊ ንሓመዱ፣ እስኻ ሓቲትካኒ ነርካ፣ ኣድጊ ንሓመዱ፣ ወይ ከይዱ ክኸውን፣ ሱቕ ኢለ ዝዛረብ ዘለኹ። ደሓን፣ እንተድሊ ትኸውን እያ፣ ተነጊርክና ንኣፍልጦ ንዓና እውን ተድልየና ትኸውን እያ። እወ፣ der ist noch da. Okay, genau. ሕጂ እስኺ ትረኸብለይ ትብለኒ ዘለኻ፣ ሓቂ ክብለካ ኣብ ጥቓኻ ዘሎ በቲ Bewertung ዋጋ ከማን፣ du kannst sogar ኣብ ጉግል heutzutage እቲ ዋጋ ከማን ናቶም ከምዚ Vergleich ኣሎ። እንድሕር ረኺበያ እቲኣ Vergleich ትብል ክገብረልካ እየ ኣብዚ ትሕቲ እዚኣ ቪድዮ እቲኣ Vergleich እንድሕር ዓቕሊ ጌርካ ማለት እዩ። መኣስ ከም ዘእትዋ ኣይፈለጥኩን። ናይዚ ፍስሃ ገንዘብ ንእክብ ኣለና፣ ናቱ ቅድም እየ ክእትዎ። እሳ ኸዓ ንዑ ኸዓ 1 ኦይሮ ድዩ 2 ኦይሮ ድዩ 5 ኦይሮ ስደድሉ በጃኹም። ኣብዚ ዘምስኹም ሎሚ ተስፋ ክኾኖ und እቲ ቪድዮ ከዓ ረኣይዎ ናቱ እንታይ ከም ዝኾነ እቲ ጉዳይ ኣብኡ ክሓትገልካ እየ እሞኒ። Eigentlich du musst nicht፣ ኣብ ኣንቫልት እዩ ኣገዳሲ። ኣንቫልት ክትመርጽ ከለኻ ኣገዳሲ እዩ። ጥዑይ ክኸውን፣ ብሕልንኡ ክሰርሕ ገለ ምሽ ኣለካ። Aber Ding ist nicht wichtig። እዚ ኖታር ገለ መለ ቀሊል እዩ፣ ቀሊል እዩ ኣሕዋተይ። Ich kann nicht dich kontaktieren፣ ኩላትኩም ኢኹም ከምኡ ትብሉኒ። Ich kann nicht, Leute. Das ist so anstrengend für mich. Schon alleine እቲ ቲክቶክ ክኸፍቶ ከለኹ oder Messenger, ich kann nicht. Wirklich, ስትረስ ይገብረለይ። Weil እንታይ እየ በብሓደ ናትኩም ክምልስ? Das geht nicht። ኣብዚኣ ሕጂ ከማን ክንደይ ሰዓታት ገይረ ኣለኹ። Ich wollte nur ናይ AfD ክዛረብ ደልየ። ብኸምኡ እየ ከዓ ሰብ ዘይእቱ። Weil ንሓደ ሰብ እንድሕር እትየ ነቲ ካልእ ኖኖ ክብል ኣይክእልን እየ ኣነ። Weil ማዕረ እየ ዝሪኦኩም። እዚ MB ከማን እንድዒ ብምንታይ እዩ ኣትዩ ኣይዝክሮን እየ። ባዕለይ ich weiß es nicht። ኣባ ደሓን ናትካ ከማን ክንውድእ ኢና MB። ካልእ ሰብ ከማን ይሓቱ ኣለዉ። ክንደይ ሻብ ግን ሰዓት ይኸውን፣ እስኻ ኢኻ መወዳእታ፣ እስኻ ኢኻ መወዳእታ ይብል ኣለኹ። ከቢድ እዩ። ኣድጊ ንሓመዱ ኣብቲ ሓወይ ኣብቲ ዩቲዩብ ኢኻ ትሓድጎ እቲ ሕቶ። ሕቶ ክምልሶ እንድሕር ክኢለ፣ ኦኬ። Aber ansonsten ኖታ ቀሊል እዩ። Weil ich kann dir auch sagen፣ ኣብዚ ናተይ ዝፈልጦም ኣለዉ ገለ፣ aber ኮለል ኢኻ ክትብል እንታይ ገዲስካ? ኖታር ist einfach ጥራይ በቲ Bewertung ትኸይድ und ዋጋ ናቶም ከዓ plus minus ክትረኽቦ እንድሕር ክኢልካ ኣብ ኢንተርኔት፣ ja, aber ich glaube ዳርጋ ሓደ እዩ። Es kostet ungefähr 80 oder 100 Euro እዩ ንሓደ ሽም ክትቅይር ከምቲ ኣነ ዝዝክሮ። Und aber, weißt du was auch, ja, du musst das ኣብ ኩሉ ኢኻ ትቕይሮ። Das ist anstrengend። ኣብ ኩሉ ዶኩመንት ኢኻ ትቕይሮ übrigens, gell? Ist nicht so einfach። Ja, anyway፣ ደሓን ሕራይ በል። Ja, musst du dich vielleicht auch informieren. Informieren ግበር እሞኒ was muss ich alles beachten, Namensänderung ኢልካ ኣብ ጉግል ሕተቱ። ሽዑ ብትግርኛ ተዘይተጋጌ ብናይ ጠበቃ ኣይትቀይሮን ኢኻ። ያ፣ ያ፣ ከምኡ እንደ ዝብሎ ዘለኹ ኖታር እዮም ዝበሃሉ፣ ጠበቃ ኣይኮኑን ንሳቶም። ኖታር እዮም ዝበሃሉ። ኖ፣ ኖ፣ እሶም ኣይቅይሩልካን እዮም። ኣነ ብዝሰማዕክዎ ማለት እዩ። Nee, Namensänderung, nee, Notar normalerweise, nee. ጠበቃ ናይ ክትበኣስ ከለኻ እዩ። በዓል ኖታር መኣስ እዮም ዘድልዩኻ? ከምዚ ምስክርን ሕጋዊ ክትገብሮ ሓደ ነገር፣ ናይ ውርሻ፣ ገዛ ክትገዝእ ከለኻ። ኖታር ኣብ ከምኡ ደኣ እወ፣ ግን ኣብ ኣነ እንታይ ሰሚዐ መሲልኪ? ኖታር ማለት ከምዚ ኣነ ከይደ የነበርኩ ማለት ድዩ? ኖታ ማለት እዚኦም ኖታሪ። ጽሒፈልካ ዶ ነይረ ኪዶም ኢለካ? እወ፣ እወ። ያ። ኦኬ፣ እሶም ማለት እዩ። ኦኬ። ያ፣ ያ፣ ጽቡቕ ኣለኹ። ኖታ እዮም፣ ካልኦት ኣይኮኑ። Rechtsanwalt ማለት ከዓኒ ጠበቃ ማለት እዩ። ክልተ እዮም ዘለዉ፣ ኖታሪዮ ብጥልያን ከማን und ኣቮካዶ፣ በቃ ኣቮካዶ ነንበይኑ እዩ ክልቲኡ። ስለዚ ስኒ እንድዒ ምናልባት ብኸምኡ ትፈልጥዎ ትኾኑ ብጥልያን ኣብ ዓድና ነንበይኑ እዩ። ኦኬ፣ ኦኬ። Insgesamt ändern Vornamen in Deutschland. Maxi. Okay, insgesamt ክነግረካ እየ። ጉግል ኩሉ እንድዩ ዝነግረካ ቀልጢፉ። 225 ይዋግኡ። Namens፣ ናይ ሽምካ፣ ቀዳማይ ሽምካ ዲኻ ናይ ኣቦኻ ከማን ክልቲኡ ኢኻ ትቕይር? ሽም ኣቦኻ ዲኻ ክልቲኡ ኢኻ ትቕይር? ኣክሱ ኣብዚ ታሕቲ ባኒ እዩ ዘሎ። ኣነ ከዓ ክዛረበኒ ይፅበይ ኣለኹ። Was? Nur ich? Ja, aber Vorname und Nachname oder nur Vorname? Was meine? Aber Vorname, ናትካ ሽምካ ጥራይ Vorname. Okay. ብራትሃውስ ኤርትራ ጀሚሮ ኢሎምኒ። እውይ፣ እሞ ኮለል እዎ ሓቅኻ። እዎ፣ ቅድም ኣብ ዓዲ ክተረጋግፅ ኣለካ፣ ናይ ብሓቂ ሽምካ ድዩ? ኣብ ኣፋኹም ትቕይርዎ ኣለኹም ኣብዚ። ኣይ፣ እዚስ das ist anstrengend. ያ፣ ኦኬ፣ ክነግረካ እሞኒ፣ ናይ ሽምካ ጥራይ እንድሕር ኮይኑ 225 እዩ። እቲ ናይ ሽም ኣቦኻ እንድሕር ኮይኑ ከዓኒ 1022 ኦይሮ ማክሲማል። እዚ ከዓ ማክሲማል፣ እዚ ናይ ሽምካ ጥራይ ከዓኒ ቀዳማይ ሽምካ 225 ማክሲማል። ትሕቲኡ ከማን ክኸውን ይኽእል እዩ ማለት እዩ ማክሲማል። ሕራይ፣ እቲ ዝለዓለ 225፣ ካብኡ ንላዕሊ ክሓቱኻ ኣይፍቀደሎምን እዩ። ጎደሎ ክኸውን ይኽእል እዩ። ናይ ኣቦኻ እንድሕር ኮይኑ ግን ዝበዝሐ እዩ፣ 1022 ኦይሮ እቲ ዝበዝሐ ማለት እዩ። ኦኬ፣ ንክትፈልጥዎ ጥራይ። ኣሃ፣ ኦኬ፣ እንታይ ይብሉ ኣለዉ? ኣብ ክስታይ ግን ኣብ ናይ ብሓቂ ግን መብዛሕቶም ጎደሎ እዮም ዝሓቱኻ። ፈሊጦም ግን ከምኡ ይፅሕፉ፣ መታን እቲ ሰብ ከማን ስቕ ኢሉ ከይቅይር ሽሙ። Also እቲ ናይ ብሓቂ ዝሓቱኻ ግን ጎደሎ እዩ ይብል ኣሎ። Dazu kommt aber noch die Änderung von Perso። ያ፣ Personalausweis ክትቅይር ከማን 37 ኦይሮ ክትከፍል ኣለካ። Reiseausweis መሊስካ ክትቅይር ከዓኒ 114 ክትከፍል ኣለካ። ሽዑ ማለት እዩ። ሽምካ ምስ ቀየርካ ከዓ ኩሉ እቲ ካልእ ክትቅይሮ ኣለካ። Nur Vorname፣ ኦኬ፣ ሞ ደሓን እዩ፣ 225፣ እዚ ከማን በዚሑ፣ ካብኡ ዝያዳ ጎደሎ እዮም ዝሓቱኻ። ኦኬ፣ ኣይትሸገር፣ እሱስ ደሓን እዩ፣ ግን schade trotzdem ኮለል እዩ። Egal። በቃ፣ ውይ፣ ሓቂ ክብለኩም፣ eigentlich ich muss auch auf Toilette፣ ሻሂ ሰትየ። Ich kann nicht mehr lange. Ich muss gleich auf, ja, bitte? ናተይ እስከ ሓንቲ ሕቶ እስከ ሓተኪ እስኪ። እወ፣ ሶሪ፣ ንዓኻ ክንሰምዓካ ኢና፣ ግን ይሕፅር ኣብሎ። ሕፅር ከብላ ደሓን። ሕጂ ስራሐይ ሲ ቀረባ እዩ፣ ናይ 15 ደቂቕ ብባስ ክኸውን እዩ። ተረዲኽኒ? ሕጂ Steuererklärung ክገብር ደልየ ሲ ዳርጋ 3 ዓመት ገለመለ ሰሪሐ ሲ የብልካን ኢሎምኒ። ተረዲኽኒ? እንታይ ስለምንታይ ገለ ኢለስ ሓፂር ግዜ እዩ፣ እዚ ሓፂር ቦታ እዩ፣ ነዊሕ ኣይትጓዓዝን ኢኻ ዶ ገለ ኢሎምኒ። ከመይ እዩ? Ja, aber hast du meine Videos gesehen? ከመይ እያ? እስከ ቪድዮ ናተይ ርኢኻዮ ዶ ትፈልጥ? ኣይረኣኹን። ሕጂ ስምረት ሓፍተይ፣ ሕጂ ሕፅር ኣቢልኪ፣ I don't know፣ ሓፂር ናይ ርኢኻዮ ዶ ትፈልጥ? ርኢኻ፣ ንፋለጥ ኢና፣ ኣነ ኤምቤ ይፈልጠካ እየ ንዓኻ፣ ሓቀይ? ኣዋይ፣ እንድዒ፣ I don't know፣ ስምረት። ይፈልጠካ እየ ንዓኻ፣ ኣነ እኳ ይርስዓኩም እየ። ኤምፒፎም ግን ኖ፣ ኖ፣ ኣነ ፈቃሪ ልበይ እየ ዝዛረበክ ዘለኹ። መን ኢኻ ትዛረብ ዘለኻ? ፈቃሪ ልበይ እየ ዝዛረበክ ዘለኹ። ኣብ ላዕሊ ዲኻ ዘለኻ? Noch immer noch du። ዋይ፣ እዚ ኤምቢ ደኣ መኣስ እዩ ዝዛረብ መስኪናይ? ኤምቢ ሳዕና ተዛረበ እንደለ። ክሳይ እኮ ጌርኩሞ፣ ነጢር። እስኪ ደሓን ክንቦ ኢና፣ ድሕረይ ሃብዮ ሽዑ ናቱ ሃብዮ፣ እዚኣ ሕቶ መመለስለይ። ኦኬ፣ ኣሎራ፣ እንታይ እዩ እዚኣ ሕቶ ክምልሰልካ? ኣዚ ቅድሚ ሕጂ ኣይትፈልጠንን ኢኻ። ርኢኻዮ ዶ ትፈልጥ እቲ ዩቲዩብ ናተይ? ኣይ፣ ሕጂ እየ ዝረኣኸኪ ዘለኹ ስምረት ሓፍተይ። ሕጂ ኣጋጣሚ ኣይረኣኽዎን ዘለኹ። ኦኬ፣ ያ፣ ሼር ኣይትብልዎን ኢኹም። Das ist das Problem። በል፣ ናይ Steuererklärung መዓት ሰሪሐ ነይረ፣ ግን እንታይ ድዩ እቲ ጸገም? ኣብ ቴሌግራም ፎሎ በሉኒ እሞኒ፣ ብዓሞሆይ ሕጂ ብዝቐረባ ግዜ ሊስታ ሓዲገልኩም ኣለኹ። እሱ ይኮነን ወሳኒ፣ ክሳብ ክንደዩ ስራሕኻ ብዙሕ ኣሎ ካልእ ክተመዝግቦ ትኽእል። ኮምፒውተር ገዚእኻ እንድሕር ስራሕ ኣድሊካ ማለት እዩ። ንደቅኻ ትቕልቦም፣ außerordentliche Belastung ይበሃሉ። ንደቅኻ ትቕልቦም፣ ንፋሚሊ ስድራ ቤትካ ትሰደሎም። Egal፣ alles ክትእክቦ ኣለካ። እዚ እንታይ እሞ ንክብለካ፣ ሕጂ ካብ ሓንጎለይ ገዛ ቀይርካ ዲኻ ኣብቲ ውሽጢ 3 ዓመት? እዚ እኮ ሓደ ጥራይ እዩ። ሕጂ እንታይ ኣንትራግ ጌርካ በቃ ሪጀክት ኢሎምኻ ድዮም? Oder ኣንትራግ ኣይገበርካን? Ich hoffe nicht። ሕጂ እንተረዲኽን ኣነ Steuererklärung ክገብር ከይደ፣ ኣለክ ምሽ እቲ ተኣሽሙ ገለ ሕጂ እቲ ናይ ወረቐት ኣለክ ናይ ስራሕ ሓደ መፀካ ንዑ ሕጂ ከይደ፣ ሓፈሻዊ ገንዘብሲ የብልካን ኢልኒ። ሓፈሻዊ ከማን ክትኸፍል ኢኻ፣ 100 ቅርሺ ክትኸፍለኒ ኢኻ ንዓይ ናይ ድገበርኩልካ ገለ ኢልኒ። እታ ዘላ እተን ዘለዋ ንኸዓ 8 ቅርሺ ድያ ገለ ክትመፀካ እያ ገለ ኢልኒ። ከምኡታት ኢልኒ ገዲፈ እየ ማለት እዩ ኣለኹ። 800 ክምለሰካ ኢልካ oder was? ና፣ 100 ቅርሺ ክትኸፍል ኢኻ 100 ገለ ቅርሺ ክትከፍል ኢኻ ኢልዎ። Ach so፣ ያ፣ ንክሰርሓልካ ድዩ oder was? እወ፣ ንመስርሒ 100 ቅርሺ ክትኸፍለኒ ኢኻ ኢልኒ። ያ፣ እሱ ደኣ ናይ ግድን እንታይ ደኣ፣ እወ፣ ሙስ ንዓይ ኮድ መፀኒ ወላ ሓንቲ ገንዘብ ዘይተረዳእኺ የለኪ። ይኸስር ኣለኹ ኣነ። 8 ቅርሺ ክመፆ ፅንሒ ከረዳእኪ። Also፣ ኦኬ፣ ኦኬ፣ ich hab verstanden። 8 ቅርሺ ክርድኦ 100 ቅርሺ ክኸፍል። ኦኬ፣ ኦኬ። Also, nein፣ እቲ ጸገም die nehmen ግዜ ኣይወስዱን እዮም እቲኦም ሰባት። Ja, ich muss auf Toilette, wirklich, ja። ሕጂ ኤምቢ ከማን du musst auf warten nochmal, weil ich kann nicht so lange jetzt, weil ሻሂ ሙሉ ምሸት ሰትየ und ich wollte auch nicht so lange bleiben። ክትዓጽወና እያ ከማን፣ ታፕ ታፕ ግበሩ፣ keine Ahnung። ኣብ መወዳእታ ኤምቢ ich kann nicht mehr, weil ድቃስ ከኣብየኒ እዩ ድሓር። ከመይ እሞ ታፕ ታፕ ክንገብረልኪ ኢና? ታፕ ታፕ ከመይ ትግበር? ኣብዚ ግንባረይ ክስታይ ግበሩ። እንድዒ፣ ኣነ ብዙሕ ታፕ ታፕ ግበሩ ኣይብልን እየ ኩሉ ግዜ፣ normalerweise ኣይዝክሮን እየ ከማን። ሕጂ ኤምቢ ሓንሳብ hast du Zeit? Ich muss kurz auf Toilette, ja? ኦኬ። ከምኡ ከዓ ክትብል ኣይፍቀደልካን እዩ እኮ ትፈልጦ። ቀደም ሕጂ ኣንስቲ ከምኡ ክብል ኣይፍቀድን እዩ። ሓንሳብ ኣፍንጫይ ከፅርዮ ክመፅእ እየ ኢኻ ትብል። Ich muss meine Nase pudern። ፀገም የብሉን፣ ፀገም የብሉን። እዚ ጥራሕ። Bis gleich, ja? Warte. Ui. ታፕ ታፕ ግበሩ፣ ታፕ ታፕ ግበሩ። ንዕብያ፣ ብዙሕ ነገራት እያ ሒዛ ዘላ። ያ። ሓንያ ንፍዕቲ እያ ትመስል እዛ ቆልዓ። ብጣዕሚ ንፍዕቲ እያ። እቲ ሰብ ግን ኣይከታተለንን ኣሎ እምበር ንብዙሕ ሰብ ክትሕግዝ እያ፣ ወይ ካብ ብዙሓት ሰባት እውን ዝሕገዙ ሰባት ስለ ዘለና። እዎ፣ ማለት ግዜ ዓቕማ ትገብር ኣላ፣ ዝኾነ ነገር ተረዲሃኒ። ተገዳስነታ ገለስ ደስ ዝብለካ እዩ። ወዲ ፍትሒ ዓረይ ከመይ ኣለኻ? መስጓናይ። ደሓን ዲኻ? ብወገንካ ኸ? ሰላም እዩ፣ ሰላም እዩ። ከመይ ኣለ ህይወት? ደሓን። ሽማ ኣቦኻ ረሲዕኻ በቃ። እዋእ፣ ኣማ ኢና ንመስል እንታይ ገርመካ እዩ። ኣታ እቲ ድምፅና ተረሳዕካዮ ሽማ ኣቦኻ ዘላይ ክትርስዕ። ና፣ ዋላ ኡስ እንድዕታ፣ ሕጂ ቅድም ኣቢለ እኮ ሕጂ ኣንቢበያ ክገርመካ። እቲ ድምፂ ግን ሓደ ግዜ እውን ተራኺብና እኮ ነርና ኣብ ሓደ ኣጋጣሚ። ዋእ፣ ተራኺብና ነርና። እዋእ፣ ጸሪፈካ፣ እንታይ ገረካ? እንታይ ገረካ ኣቢለካ ነይረ። Okay, ich bin wieder da, Leute. ኣታ ከይንሕዛ በሉ፣ እወ፣ ስምረታ። ኤምቢ ከዓ እምበር ይጽበይ ኣሎ። ሕጂ ብሓፂሩ እዚ ናይ Steuererklärung ክውድኣልኩም ሓንሳብ። በጃኹም እቲ ቪድዮታት ረኣይዎ። Wirklich, ich kann እንታይ ብሓፂሩ ግን እስኻ እንታይ ትገብር? እንታይ ኣይገበርካዮ? ቪድዮ እንታይ ድብል? ቪድዮ እንታይ እሞ ድብል ሕጂ ክሪኦ እየ ፅባሕ። ኣጆና መዓት Steuererklärung ግን ክደልይዎ ኣለኩም። ናይ ዓሚ እዩ፣ ማንም ሰብ ኣይረኣዮን። በቃ። ኩሉ ክንሪኦ ኢና። ኣጆን እዚ ልክዕ እዚ እዩ ዘሎ ማለት እዩ፣ እዚ ዘሎ ማለት እዩ፣ ሽም ክለሎ። Einfach ኣጆና ጥራይ ኣብዚ ገዛ ኩላትና ኢለዮ፣ ግን ኣብቲ ኣጆና ጥራይ እዩ። ኣብቲ ቲክቶክ ፕሮፋይል ኣቲኻ ኣብኡ ትኣቱ፣ ኣብቲ ክስታይ ከማን ሓዲገልኩም ኣለኹ፣ ኣብቲ ቴሌግራም ሊስት ሓዲገልኩም ብጀርመን እዩ። እንታይ እንታይ ወረቃቅቲ ክተቅርብ ከም ዘለካ። Am besten ኣነ እንታይ ከማኽረኩም ይደሊ፣ በዚኣ ታክስፊክስ ምሻላ እዚኣ ኣፕሊኬሽን ብኡ ግበሮ ቅድም። ሽዑኡ እቲ ኩሉ ኮስት ዘለካ ግዜ ወሲድካ እቲ ወረቃቅቲ ክትእክቦ ኣለካ። ሽዑ እቲ ወረቃቅቲ ምስ ኣከብካዮ ከዓኒ ሊስታ ክትገብር ኣለካ ባዕልኻ ከማን። Verstehst du? Und dann ካልኩሌት ክትገብሮ ትኽእል። ፐርከ እስኻትኩም ናይ ግድን ክምለሰኩም ኣሎ። እዚ ኩሉ ንፋሚሊ ትሰዱ፣ ትኸፍሉ፣ ናይ ዝኾነ ናይ ትምህርቲ ኣብኡ ድዩ ገለ ድዩ ግን ሪሲት የድልየካ እዩ ንኩሉ። እሞ እንታይ ብሓዋላ ኢና ንሰዶ? በዝሒ ሕጋዊ ረሲት የብልና እሞ ክንሰዶ ከለና ናይ ስምረት ናይ ንሕናስ ካበይ ኢና እሞ ነምፅኦ? ንሳቶም ከዓ ሕጋዊ ናይ እንታይ ትብል፣ ሽዑ ሰብ ክደሊ ኣለካ። ዕለት መዓስ ናብ ኣዲስ ኣበባ ከም ዝኸደ፣ ዕለት ክንድዚ ሓደ ዓርከይ 800 ወሲድለይ፣ 900፣ 1000 ቅርሺ ወሲድለይ። እቲ ሰብ ሽዑ ሪሲት ክህበካ ክእል እዩ። ክንድዚ ናብ ፋሚሊ ናቱ ወሲደሉ፣ ኣብዚ መስደዲ ስለ ዘየለ ኢልካ ባንክ የብሎምን ኣብኡ። ብኸምኡ ኢና ብሰብ ኢና ንሰዶ። ከምኡ ጌርካ ክተቕርቦ ትኽእል ኢኻ። እዚ ግን ክስታይ የድልየካ እዩ ማለት ኦርጋናይዝ ክትከውን ኣለካ። ቀሊል ገንዘብ ከዓ ኣይኮነን ዝመልስልካ ሽዑኡ። ናይ መገዲ እኳ ንሓደ እዩ ካብቲ ናይ መገዲ። ሓበሻ ግን መገዲ እንድሕር ኣለካ ጥራይ እዮም ዝምልሱልካ። ናይ መዓት ኣሎ። ተረዲኻኒ? ደሓን ሕጂ ኸይና ሕዘኪ በቃ ይኣኽለኪ። ሕክምና ንደቅኻ ኩሉ ኣብኡ ኣባይ እቲ ቪድዮ ረኣይዎ በጃኹም፣ ሼር ከኣ በልዎ። እሱ እዩ ንዓይ ehrlich gesagt ኣነ ሕጂ ብዙሕ ሞቲቬት ዘይገብረኒ እንታይ ድዩ ኣሕዋተይ፣ ስለ ክስታይ ዘይኮነ፣ ኣይረኣይን እዩ እቲ ቪድዮታት ኣነ ዝሰርሖ። ንሓደ ቪድዮ ክንደይ ግዜ የጥፍየሉ ተረዲኹምኒ? ጽንሕሞ። ሻደ፣ እቲኣ ቢሮ ወዲቓ። ኤጋል። ሕራይ፣ ድሓን መወዲእና እንዲና። እቲ ቪድዮ ረኣዮ እሞኒ፣ ሽዑ እንቋዕ ግን ኣይገበርካዮ፣ ክትገብሮ ትኽእል ኢኻ። 4 ዓመት፣ ሕጂ ንኣብነት 2019 ክሳብ ዲሴምበር እያ ነይራ። 2020 ክሳብ መወዳእታ እዚኣ ዓመት እዚኣ ክትገብሮ ትኽእል ኢኻ። ኦኬ? Ja, kein Problem, versuch das mal. Und dann ኩሉ ግን ኣጽንዓዮ ኢኻ፣ ጽቡቅ ጌርካ ኣጽንዓዮ። እሺ፣ እስኪ፣ ኦኬ። Okay, und share በሎ። Okay, MB jetzt, mein letzter Gast heute፣ በቃ፣ ድሕሪኡ ክንዓጽዎ ኢና ዝገዛ። ይቕሬታ፣ እቲኦም ካልኦት ኣብ ታሕቲ ትሓቱ ዘለኹም፣ ich kann nicht. Das ist zu lange. ድቃስ ከኣብየኒ ድሓር። ትማሊ schon, ich war gestern genauso lange. ኦኬ፣ ኣነ እኳ እዚ ብዙሕ ግዜ ንከታተለኪ፣ ብጣዕሚ ኢኺ ንፍዕቲ። ያ፣ ርኢኻ ለሌካ፣ ኣይፈልጠኩም እንደ፣ ያ። እወ፣ ሕጂ ትማሊ እውን ሰይደልኪ ነይረ፣ ኣይተቐበልክንን፣ ቀጻሊ እየ ሰደልኪ ሎማዓንቲ እኳ። Normalerweise ኣይቅበልኒ፣ ሓዲገየ ኣሕዋተይ። ስለምንታይ ድዩ መሲልካ? Weil doppelt Arbeit እዩ። ኣነ፣ ይሰማዓኪ እየ ነይረ። ሕጂ ኣይርዳእኒ፣ ኩሉ ሰማዓኪ እየ እቲ ትዛረብዮ። ሕጂ እንታይ ትገብሪ መሲልኪ? ንዓይ እውን ሕቶታት ኣለኒ፣ ግን ሕጂ ኣይሓተክን እየ፣ ምኽንያቱ ከይሕዘኪ ግዜ ስለ ዘይብልኪ። Nein, sag mal, um was geht's denn? Vielleicht kann ich dir schnell antworten. ደሓን፣ እታ ቀዳመይቲ ኣገዳሲት ግን፣ ቀጻሊ ንስኺ ክትኣትዊ ከለኺ ኣብ ትጥዕመኪ ግዜ ንሓደ ሰብ ኣሳልጢ። ብድሕሪኡ እቲ ዩቱብ ናትኪ ኸኣ ከነዕብዮ ኢና። ምኽንያቱ እዚ ናትኪ ብዙሕ ሰብ ኣይፈልጦን እዩ ዘሎ። እስኺ ይፈልጥዎን እዮም፣ ኣይፈልጥዎን። ኣይፈለጥናዮ ጸኒሕና፣ ዋላ ኣጠቓቕምኡ ዘይንፈልጦ ሰባት ኣለና። ብዙሕ ሽግራት ስለ ዘለና፣ እዚ ኸኣ ክተዓብዪ ድሌት ኣለና። ኣነ ሕጂ ቀጻሊ እከታተለኪ፣ ካልኦት ሰባት እውን ክከታተሉ ከለዉ፣ እስኺ ኣብታ ደኣ ተኽላ ሰዓት 15 ደቂቕ፣ 10 ደቂቕ በታ ናይ ሓደ ሰብ እንዳወዳእኺ፣ እንዳወዳእኺ ከይዲ። በቃ ከይሕዘኪ፣ ተስፋ ኣይትቑረጺ፣ ኣጆኺ፣ ኩሉ ነገራት ግዜኺ ኩሉ ሰምዒ ትዛረብክዮስ፣ ሕጂ እውን ንኸይንውሕ ኢለ ዋላ ሓንቲ ኣይደግሞን እየ። ይርዳእና እዩ። እንታይ እሞ ኣብዚ መጺኻ እዚ ኩሉ ተጸቢኻ ደኣ ሕቶ እንታይ ነይርካ? ሕቶ ደኣ ነይርና። ኣነ ሕጂ ሕቶ ኣበይ ነይርኒ መሽኪ? ኣብዚ ናይ ታሴራ ነይርኒ ናተይ ሕጂ። ታሴራ ነይርኒ። እቲ ታሴራ ኸ ኣብቲ ናይ እንታይ ይበሃል፣ ናይ ወርሕስ ኣብኡ ተጋግየ መሊእዮ። ሓቀኛ ታሴራ እዩ። እወ። ዕድሜኻ ዲኻ ብጌጋ መሊእኻዮ? ኖ፣ ኖ፣ እቲ ዕድመ ትኽክል መሊአዮ። ድሓር ከኣ ኣበይ ጌጋ ኣጽኒሐ ኣነ? ኣብቲ ናይ ወርሒ ተጋጊ ጸኒሐ። ኦኬ፣ ኣቶ፣ ያ ወርሒ ዝተወለድካሉ ጌጋ ተኾይኑ ምሽ? እወ። እወ፣ ናይ ወርሒ 7 ዝነበረስ ኣብኡ ከየቕለብኩሉ ምስቲ ናይ ሕብረተሰብ እቲ ናትና ከኣ ኣብቲ ማስ ሜዳ ኹን ጀርመን ከመይ ይቕበለካ ናይ ኤውሮጳ ተመክሮት ኣይነበረናን። ክንመጽእ ከለናስ ጥራይ ወታደር ኢለ ብታ ሴራይ ከይደ ምስቲ ካብ ሊብያ ዝመጻናዮ ሓድሽ ሓበሬታ እውን ኣይነበረን። ናተይ ጉድለት ነይርዎ ብሓፈሽኡ። ኦኬ። ሕጂስ ኣብዚ ክቕየር ክእል ዶ ናተይ? ሕጂ ሓደ ኣይኮነን እቲ ክስታይ ምሽ ዶ? እቲ ኣዋርሒ ሓደ ኣይኮነን። ኣብ ወርሒ ሓደ ኣይኮነን እዩ። ኣብ ወርሒ እቲ ጌጋ ካባይ። Okay, normalerweise, ja, du kannst das, also, weil ሓደ ክኾነልካ ምስቲ ናይ ኤርትራ ምሽ ሓቀይ ዶ? ሓቀይ? ምስቲ ወረቃቅትኻ ናይ ኤርትራ ሓቀይ? እወ፣ ሓደ ኮነለይ ማለት። ብሕጂ እታ ጉዳይ ምስ ኣበልክዋ ግን ብሰንኪ ናሃታ ናይ ዓመት ተዋሂበ ማለት። ናይ 2 ዓመት ኮነ። ምስ ጀመርካዮ? እወ፣ ሂበዮም እታ ሴራይ ምስ ሃብክዎም፣ ደሓር ከኣ ጠበቓ ናይ ዓመት ምስ ሰደደለይ፣ ሕጂ ግን ትብል መጺኣ። እታ ግን ተኾይና ነገር ፈሪሳ፣ ኣብቲ መጀመርያ ቋንቋ ስለ ዝነበርኩ፣ ብኡ ሒዘያ ክሳብ ሕጂ ይቕመጥ ኣለኹ ማለት። ኦኬ። ኣባ፣ ምሽ ክስታይ ነይሩ፣ ሕጂ ኣብ ብዙሓት እንታይ ርኤ ነይረ መሲልካ፣ ኣብዚኦም ዝፈልጦም፣ ኣብዚ ዝሕግዞም ዝነበርኩ ቅደም፣ ከምዚ ክስታይ ኣብቲ ናቶም ፓስፖርት ስኒ ርግጸኛ ኣይኮነን እቲ ግቡእትታቱ ናቱ። እዚ ስኒ ብግምት ከምኡ ነይሩ ድዩ ኣባኻ? ከምኡ ኣይነበረን። ናተይ እታ ሴራይ ምስ ሃብክዎ፣ እቲ ቀንዲ ጸገም ኣብቲ ናይ ጠበቓ እዩ፣ ኣብቲ ናይ ትርጁማን እዩ ጸኒሑ። እንጂ ኣብኡ ዳሕራይ ብዙሕ ነገራት ኣብታ ናይ ትርጁማን ከኣ ናተይ ከኣ ዓባይ ጌጋ ጸኒሓ ኣብኣ ማለት፣ እታ ናይ ኣዋርሒ፣ ኣብታ ወርሒ እየ ተጋጊ። Schade, ja, verstehe, ja. Eigentlich, ja, okay. Aber du hast እቲ ናይ ወረቐት ናይ ኤርትራ ከኣ ምሳኻ ኣሎ፣ ሓቀይ? ሓቀይ ዶ? እዎ፣ ምሳይ ኣሎ። Ja, genau. Ja, normalerweise, eigentlich ist das wie eine Namensänderung. ኣነ ከምቲ ዝፈልጦ ክተረድኦም ኣለካ። ግን ስለምንታይ ኢኻ ተጋጊኻ? ስለምንታይ ኢኻ ኣይረኣኻዮን ዲኻ? ወይ እቲ ጠበቕ እንታይ እዩ ኣጋጊካ? እቲ ደጋግየና ደኣ እቲ ኣብቲ ውትድርና ከለኹ ብግዴታ ኣውፅኤ እቲ ታሴራ። በቲ ትኽክል ዕድመ ኣይኮነን። ሕጂ ካብኡ ሒዘዮ መፅየ ኣይተገደስኩሉን ኣየስተውዓልኩሉን፣ I don't know። ማለት እቲ ጉድለት ናተይ። እዋይ፣ እሱ ሕጂ ታሴራ ብግዴታ ሰብጻኽዎ ኣብ ብሚኒስትሪ ምክልኻል እዩ ወፅየ፣ ኣብ ዓሰብ ከለኹ ምምሕዳር ዓሰብ ገለ እዩ ዝብል፣ ብሓፈሹስ ብሚኒስትሪ ምክልኻል እዩ ወፅየ እቲ ታሴራ። እዘን ናይ 5,000 ዝነበራ ገንዘብሲ ንዕአን ባንክ ኢሎምስ ብግዴታ ኣውፅኦምለይ። በቃ ኣነ ካብኣ ገይረ ኣይዘከርክዋን። እዚ ናይ ኤውሮጳ ከዓ እቲ ሕግታት ከዓ ኣይፈለጥናዮን። ክትመፅእ ከለኻስ ኤውሮጳ መፂኦም ክቕበሉኻ ጥራይ ኢኻ። በቲ ታሴራ ተዘለኒ ስንዕም ሂበዮም ኢለ። እቲ ጉድለት ካባይ እዩ ብሓፈሽኡ። ወይ ደቅኻ ፅልኢ ከይረኣኻ ኣብቲ ዝብፃሕ ከተብፅሖም ማለት እዩ፣ ኣብ መንጎ ከይቅርቀሩ። እንድሕር ደኣ ኣገባብ ኣፈላልያኻ ሕማቕ ኮይኑ እቲ ጽናሕ እሞ ክዓጽዎ እየ። ብጌጋ እዩ ክስታይ ገይርዎ መስለኒ። ኣታ ይስማዕ ድዩ ቴሌፎን ዳ ኣብዚ? ወይ ካልእ ቴሌፎን ሒዙ እዩ ወሊዑ? ኦኬ፣ ኣሎራ፣ ኣነ፣ ኦኬ። እስኻ ሕጂ ግን በቲ ናይቲ ታሴራ ናይ ውትህድርና ኣብዚ ክትምዝግቦ ደሊኻ። ሓቀይ? ተረዲእኒ ጽቡቕ? እቲ ታሴራ መጀመርያ ክኣቱ ከለኹ ሂበዮም እዩ። ያ። ንዓቶም ሳብኩም ብትኽክል ሓቢረዮም። ኣብታ ወርሒ ተጋጊየ። እቲ ኣብ ታሴራኻ ዘሎ እሞ፣ እሱ ዲኻ ደሊኻ ዘለኻ ኣብቲ ታሴራኻ ዘሎ እቲ፣ እዎ፣ ኣነ ታሴራ ዘሎ ደሊ፣ እዎ። እሞ እንድሕር ሂብካዮም ደኣ ባዕሎም ዘየሳገርዎ? ሂብካዮም እንዲኻ እስኻ ቀደም? ሂበዮም ሲ ሓቲቶምኒ ሲ በቲ ዝሓተቱኒ ገዲፎም ከዓ ዓመተ ምሕረት ገምጢሉ ከዓ ሂብኒ እቲ ወዲ። በቲ ታሴራ ኣይከዱን ማለት እዩ ሽዑኡ? ብታሴራ ኣይኮኑን። ኣነ በታሴራ ሂበዮም፣ በታሴራ፣ በቲ ናይ ታሴራ ቃል ሂበ ኣብ ወርሒ ጥራሕ ተጋግየ። ደሓር ከዓ እቲ ትርጅማን ገምጢሉ ከዓኒ ኩሉ ገምጢልዎ። Ach, schade. Okay. Und jetzt ist die Frage, ob man፣ እንታይ ኢኻ ክትብል ትኽእል ምሽ ዶ? ግበጽኩ እንደገለ ሓቲቶምኻ ድዮም? ዋላ ሓንቲ ኣይሓተቱን። ኣነ ኢለዮም ቀጻሊ እውን ብተደጋጋሚ እውን ሒዘሎም ይኸይድ ነይረ። ደሓራይ ግን ምስ ርእየያ እታ ጉድለት ምስ ረኣኹዋ ብዓረብ እዩ ነይሩ ጽሑፍ። እወ። ሕጂ ኣብኡ እቲ ጉድለት ብሓፈሽታ ናይ ኣዋርሕ እታ ጉድለት ኣብኡ ኣብዚ ሕጂ ቅይሮ ይኽእለስ ዋላ ከም ዘለዎ ሕጂ ኣነ እስኪ ሰዲዶም ነይረ ብቐዳማይ እውን። ኣበይ ከባቢ ኢኻ ዘለኻ እሞ? ኣብ በርሊን እየ ዘለኹ ኣነ። ያ፣ also normalerweise ኣነ ከምዚ ዝፈልጦ እዚ ከማን ኣብ ኖታር ኢኻ ትገብሮ። ግን ኣነ ቁሩብ እንታይ ፈሪሐ ኣለኹ፣ ከምኡ እንድሕር ጀሚርካ ከዓ ክቕይሮ እየ ገለ እንድሕር ኢልካዮም፣ eigentlich እቲ ክስታይ ስኒ ነቲ ኖታር ክተረድኦ ኣለካ። ኣነ እቲ ወረቐት ሂበዮም እየ ነይረ፣ ግን ምስቲ ስትረስ ዝነበረኒ ስኒ ኣብ ዓድና ከዓኒ ግቦትሳክ ኣይነብዕሎን ኢና። ስለዚስ ኣይተረድኣንን ከማን፣ እቲ ኣዋርሒ ከማን ስኒ ኣነ ብናይ ግእዝ ስለ ዝፈልጦ በቲ ናትና ካሌንዳር እዚ ናይ ይዳናገር ገለ ኢልካ ኣይተረድኣንን። ምስቲ ተርጓማይ ከዓ ልክዕ ድየ ሂበዮ ኣይርድኣንን። ናተይ ጌጋ ድዩ ነይሩ ወይ ናቲ ተርጓማይ ኣይተረድኣንን። ግን ኣነ እዚኣ ወረቐት ካብ መጀመርያ ሂበዮም እየ። እዚኣ እያ እቲኣ ዝተወለድኩላ ኖታር። ሕጂ እዚኢታት ሕጂ normalerweise 80 ኦይሮ፣ 100 ኦይሮ ገለ እዩ ዋግኡ፣ ብዙሕ ኣይኮነን ከማን። ግን ቅድሚ ከምኡ ምግባርካ እንታይ ምስ በልኩ መሲልካ፣ ናብዚኦም ክስታይ ዶ ከድኩም ትፈልጡ? እሶም ከማን እኳ ንፉዓት እዮም፣ ከምዚ ወፃእተኛታት ናይ ኣስዩል ዘማኽሩ። ተረዲኻኒ? ናይ ሓገዝ ማለት? ያ፣ እዚ ካሪታስ ዘይኮኑስ ኣለዉ ኤክስትራ ናይ ከምዚ ስደተኛታት ኣለዉ ኣብ ዝኾነ ከተማ፣ ብሕልፊ ቤርሊን ርግፀኛ፣ ንስደተኛታት ዝኾነ ዘማኽሩ ከምዚኢታት ፀገም ዘለዎም Flüchtlingsberatung፣ ያ፣ እንታይ፣ also es gibt እንታይ ይበሃል verschiedene ስሞም? Namen። ተረዲኻኒ? ሕጂ እስኻ እንታይ እዩ ዕላማ ናትካ? እቲ ወረቐትካ ናይ 2 ዓመት ክትቅይሮ ደሊኻ ኣለኻ፣ ሕራይ? ተረዲእኒ? ተረዲኽኒ? ተረዲኻኒ? ሓቂ ከምኡ? ያ። ያ፣ also ንኸምኡ ከዓ እቲ ወረቓቕትኻ ፅፉፍ ክኸውን ኣለዎ፣ ሓቀይ? እዎ፣ እታ ወረቐት እኮ ተረኪባ፣ እታ ወረቐት ኣብ ኢዶም ኣትያ። ያ። እቲ ቃለ እውን ሂበ። ኣብቲ ኣብ ወረቐት ኣይመለሱልካን ክሳብ ሕጂ? እታ ወረቐት ኣብ ኢዶም ኣትያስ ድሕሪ ክንደይ መሊሶምለይ፣ ኣብ ካምፕ ከለኹ ድሕሪ ክንደይ መሊሶምለይ። ኦኬ፣ እንቋዕ መለሱልካ። ኣብ ከምኡ ከማን ክንደይ ዝጠፍኦም ኣሎ ወረቐቶም ትፈልጥ? እወ። እዚ ከዓ ዝገደደ። ከምኡ ዝፀሓፉለይ ኣሎ። ኦኬ፣ ሕራይ? ያ፣ ተረዲኣትኒ። ኦኬ። ደሓን ስኺ ቀጻሊ እተው እሞ ብዙሕ ጉዳያት ስለ ዘለና፣ ንሕና ከዓ ምስቲ ናይ ቋንቋ ሕፅረትን ምስቲ ብሓፈሽኡ በቲ ሰብ ዝበሎ ኢና ንኸይድ። ጠባይ ናይ ኣሕዋትኪ Ja, ኣይጠፍኣትን። Aber MB, warte mal, jetzt bist du da, ich mach das jetzt für dich, aber ich, guck mal, ኣብዚ እንድሕር ሓንሳብ ኣትየ ኣይወፅን እየ። ትሪኦ ኣለኻ ክንደይ ሰዓታት ኣትየ? ኣብቲ ኮመንት ኢኹም ትሓድጉለይ፣ bitte። ሕጂ ንሓደ ሰብ እንድሕር ሕጂ ንኣብነት ከምዚ ዝኣትዎ ናተይ ቴማ እንድሕር ወዲኤ፣ ቴማ ወዲኤ ክወፅእ ኣለኒ። ስኖ እቲ ኣብ ቪድዮ ሕጂ ረኣያ እዚኣ ቪድዮ እንተ ወሪዳ እያ ከማን። ምውራድ እያ ኣበየኒ እንድሕር ማራ ነዊሑ፣ ወይ ምስ ቃል እያ ኣበየኒ ኣብቲ ዩቲዩብ ሳምታይምስ ከማን። ሕጂ ብጠቕላላ እንታይ ክብለኩም ዝደሊ ኣሕዋተይ፣ bitte ኣብቲ ኮመንት ኢኹም ትሓድጉለይ። እዚ ናትካ ግን እንታይ ምስ በልኩ፣ እዚኦም ዘማኽሩ ኣብ ክስታይ፣ እዚኦም ፍሉሽትሊንግ፣ መታን ናብ ጠበቓ ከይትኸይድ ኢለ እየ። እቲ ናትካ ኬስ ምሽ ትነግሮም፣ ኣነ ብናተይ ተመክሮ እንታይ ምስ በልኩኻ፣ ናብ ኖታር ክትከይድ። ግን ቅድሚ ኖታር ምኻድካ ንዕኦም ከማን ሕተቶም። ያ፣ ፍሉሽሊንግስበራቱንግ ዝበሃሉ ኣለዉ። ኣብኡ ከማን ማንሽማል ኣንቬልት ኣለዎም ኣብ ዓቢ ከተማታት። እንድሕር ዕድል ጌርካ ከማን ኣንቫልት ወይ ከምኡ ትምህርቲ ወይ ዘይወድኡ ምሽ ኣለካ፣ ከምዚ ኣንቬልት ናይ ብሓቂ ዘይኮኑ ግን ዝጀመርዎ ዘይወድእዎ ከምኡታት ኣሎ። ተረዲኻኒ? ባትማ ተረዲኻኒ? ባይል እዚ ከምዚ ፀገም ብዙሓት ወፃእተኛታት ኣለዎም። ተረዲኻኒ? ኩሉ ወፃእተኛ ዕለት 1 ወርሒ 1 እዩ ተመሪዑ ተወሊዱ። ይገርመካ። ያ፣ ፀገም እዩ። እዚኦም ዓዲ ይገርሞም እዩ። ከመይ እዩ ኩሉ ግን ካብኡ ወፂኺ ዲኺ ንስኺ ኸ? ዋ፣ ንስኺ ካብኡ ወፂኺ ዲኺ? ዋ፣ ከመይ nee, bei mir ist nicht so። ኣይገርመካን? እንታይ ዳ ኢላትኒ ሓንቲ መሳርሕተይ ኣላሲ? እወ። ከመይ ጌርኩም ኩልኹም ብዕለት 1 ትውለዱ ኢላትንስ? እዋ። እዋ። ሕጂ ጽቡቕ ኢና ስታይ። ሕጂ፣ ዋ፣ ከመይ ገይረ ከምኡ እወ ክብላ? እቲ ንሕና ግእዝ ኢና ንቆጽር፣ ካላንደር ናትና ግእዝ ኢለያ። እወ። ሕጂ ናብ ናይ ቅድሚ 30 ዓመት እንድሕር ኣነ ተወሊደ፣ ናይ 30 ዓመት ከመይ ገይረ ክፈልጦ? እቲ ወርሒ መዓስ ከም ዝነበረት ብፈረንጂ ክቁፀር ከሎ። ስለዚ ኢና ከምኡ ንገብሮ ኢለያስ፣ ኦኬ፣ ካልእ ካላንደር ኣለኩም? ሕጂ ዕለት ክንደይ ኣሎ ገለ ኢላትና። ሕጂ ደኣ ከምዚ ኣሎ፣ ስለዚ ሕጂ ግን ከም፣ እዋ፣ ሓቅኹም እንዲኹም ደኣ ኢላስ እምን ኣቢላትኒ። እዋ፣ ኩሉ እንዲዮም ዝኣምኑኻ። እውይ፣ እዚኦም ዓዲ እኮ መሳኪን እዮም ኣብ ከምዚታት። መሳኪን እዮም። ከምዚ ኣነ ብዙሕ ክዕለካ ምኽኣልኩ። ሓቅኻ ኢኻ፣ ጽቡቕ ኣለኻ፣ ክስታይ እዩ። ግን ይገርመካ፣ ኣባና ጥራይ ኣይኮኑ፣ እዚኦም ቱርኪ ድዮም ገለ ከማን ዕለት 1 ወርሒ 1 እዮም ዝብሉኻ። ወይ ድማ ገሊኦም ከኣ ቨሪ ስማርት ዝኾኑ ዕለት 10 ወርሒ 10 ምሽ ኣለካ። ኩሉ ግዜ ሓደ እየን እቲአን ወርሕን እቲኣ መዓልትን ከምዚ ናትካ ከይዳባለቕዎ። ተረዲእካኒ? ኤኒወይ፣ ድሓን እንቋዕ ኣብዚ ኣብጽሓና። ኣይ ሆፕ ሓጊዝካ ክኸውን። ግን ኣነ ብኖታር ጸገም የለን እየ ዝብል። ስለምንታይ? ነቲ ኖታር ግን ጀርመን ጽቡቕ ዝኽእል እንታይ ክትብሎ ኣለካ? ልክዕ ክትገልጸሉ ኣለካ። ኣነ ሽዑ ክኣቱ ከለኹ እዚኣ እኳ ሂበዮም እየ። ናትካ ጌጋ ከም ዘይኮነ፣ ከም ዘይሓስኻ። ኣብቲ ዕግርግር ኣይተረድኣን፣ ኣነ ኸኣ ከምኡታት ከኣ ብዙሕ ኣይንግደስን ኢና። ግቦትስታክ ፋያ ኣይንፈልጥን ኢና። እሱ እኳ ነቲ ጸገምና ኣይነብዕሎን ኢና ኸኣ ንሕና። ሓቂ ኣይተብዕሎን ኢኻ፣ ምሽ ዶ? ኣይንግደሰሉን ኢና። ኣይንፋኽ ብዙሕ ኣይተገደስኩሉን ክሳብ ክንድዚ ቪሽቲሽ ምዃኑ ኣይፈለጥኩን ነይረ። ናይቲ ተርጓሚ ሸለልትነት ነይሩ፣ ናተይ ከዓኒ ክፍትሾ ይግብኣኒ ነይሩ። ብርከ ይሓቱኻ እኳ እዮም፣ እቲ ዝበልካዮ እዚ ድዩ፣ እዚ ናይ ብሓቂ ፈትሾ ይብሉኻ እኳ እዮም። ግን ትራውማ ነይርኒ፣ እቲ ባሕሪ፣ ካብ ባሕሪ ክወፅእ ከለኹ ገና ኖርማል ኣይነበርኩን ትብሎም። በቃ እንታይ ደኣ፣ ከምኡ ከዓኒ እኳ ቀሊል ኣይኮነን ኩሉ። ከምኡ ክንብሎም ኢና እምበር ኣብቲ ባሕሪ ጠፊኣ ራንያ ግብ ቤት ንበላ ውሰደ። እንታይ? እዚ? ኣብቲ ገምገም ባሕሪ ረሲዐያ መርከብ ተበላሽያ ኢሎም መሊሶምና፣ ሳብኡ ዘጠፋለይ ጽቡቕ ነይሩ። ኣጨኒቕሃኒ። ምሽ? ያ፣ ሕጂ እንታይ እየ ክብለኩም ደልየ፣ እቲኦም ትሓቱ ዘለኹም ብእውነት ክንደይ ሰብ ሎሚ ኣማኺርና ነዊሕ፣ ክንደይ ሰዓታት ጌርና? ሽፋን 4 ሰዓት ድዩ ኦዳ ዝያዳ? ይቕሬታ፣ ካብዚ ንላዕሊ ክኣትው ኣይክእልን እየ። ቀደም ከኣ ናይ ፍስሃ ነይሩ፣ ንዕኡ ከኣ ሓግዝዎ ኣሕዋተይ። 1 ኦይሮ፣ 2 ኦይሮ፣ 3 ኦይሮ፣ ካብ 5 ኦይሮ ከማን ኣይትስደዱ ንላዕሊ። ብርከ ቆቁሩብ ኩላትና እንድሕር ሓጊዝናዮ ቀልጢፉ ክመሊኡ። ይፈልጥ እየ ከኣ ኩላትኩም ነናትኩም ሽግር ኣለኩም። ይፈልጥ እየ ከኣ ስድራ ቤት ኣለዉ፣ ብዙሕ ጸገም ኣለና። ኡን ካብ ኩሉ ከኣ ክንደይ ሕሙማት ኣሕዋትና ከኣ ኣለዉ፣ ንዕኦም ዝያዳ እዩ ዘድልዮም። ስለዚ ሓሓደ ኣብዚኣ ፎሎዋ ናተይ እንድሕር ሰዲድኩምሉ ቆቁሩብ እቲ ዓቕምኹም በቃ ቁሩብ ቁሩብ በቃ ጥራይ ዘይጎድኣኩም ንዓኹም ከማን ናይ ሻሂኹም ዝሓሰብኩማ ናብኡ እንድሕር ሰዲድኩማ 2 ኦይሮ፣ 3 ኦይሮ፣ 1 ኦይሮ፣ ናይ ኮንቴና ጌርና እቲ ጎፋንሚ ብዙሕ ስለ ዝበልዓካ፣ ኖርማል ኮንቴና ናይ ስዊስ ኣካውንት እያ። ሕራይ በጃኹም ስደዱሉ ኢኹም። በቃ ካብ ሓሙሽተ ንላዕሊ። ታንክ ዩ ኣድጊ ንሓመድ ኩላትኩም የቐንየልና። ክሳብ መወዳእታ ምሳና ምጽናሕኩም ይቕሬታ፣ እቲኦም ካልኦት ክጽውዓኩም ኣይክእልን እየ። ኤምቢ ከዓኒ ኣብዚኣ ቪድዮ ምስ ሰቐልኳ እቲ ናትካ ዝገበርካዮ ኣብ ታሕቲ ጸሓፈልና ኣብቲ ኮመንት። ኩላትኩም ሎሚ ምሸት ዝነበርኩም ኣብቲ ኮመንት እንታይ ውጽኢት ረኺብኩም ካብቲ ዝተዛረብናሉ፣ እንታይ ሓጊዝኩም ወይ እንታይ መፍትሒ ረኺብኩምሉ እቲ ጉዳይ ኣብ ታሕቲ ጸሓፍዎ። Und was ich sagen wollte፣ ዝኾነ ሕቶ ዘለኩም ሕጂ ዘይመጻኹም ናብ ላዕሊ ከዓኒ ኣብቲ ኮመንት ኢኹም ትሓድጉ። ይቕሬታ፣ normalerweise ich hab das lange nicht mehr gemacht። ነዊሕ ገይረ ከምዚ ሰብ ካብ ዘይስሕብ፣ ያ፣ ከምኡ እዩ ሽሙ ነይሩ። ብኸምኡ እየ ከምኡ ኢለ ሓወይ ኣብ ታሕቲ ዘለኻ። ሕጂ እንታይ ድየ ክብለኩም ዝደሊ ኣሕዋተይ? ሰብ ኣይጽውዕን እየ ኣብዚ ላዕሊ ኖርማል፣ weil ich kann das nicht, es ist sehr anstrengend። ሕራይ ሎሚ ግን ብጣዕሚ ጽቡቕ ነይሩ፣ ደስ ኢልኒ ንዓይ ከማን ተዓዊትና መስለኒ። ሰሰናዩ ትምነየልኩም። መወዳእታ ገለ Danke, Sister, und schlaf gut. Ja, danke. Kurz und schmerzlos. Dankeschön. Dir auch. Schlaf gut, alle. Vielen Dank, vielen Dank. Danke. ቀጻሊ ከኣ ተዊ፣ ቀጻሊ ተዊ ማለት ሲ፣ ዋላ ንክልተ ሰብ ሓደ ሰብ እንዳኣተኺ ኣብ ንዓኺ ክጥዕመኪ ቀጻሊ ተዊ። ክልተ ሰብ ሓደ ሰብ። እወ፣ ደሓን። ሕራይ ክፍትን እየ። ያ፣ ክፍትን እየ፣ ኤምቢ። እሺ፣ እሺ፣ thank you። ከቢድ እዩ ግን ክልተ ሰብ ኢልካ። ያ ንካልኦት ኖኖ ክትብሎም ከቢድ እዩ ሓወይ፣ ኣይትፈልጦን ኢኻ። ብዙሕ ሰብ እዩ ዝሓተካ ዩ ኖ። ያ ትርዳእ ምስቲ ግዜኺ። ያ እዎ እዎ፣ ግን ብምንታይ ክስታይ ኢኻ ትስሕቦም? ሕጂ ርኢኻ ሎሚ ብዙሕ ሰብ ሓጊዝና፣ ግን ጠጠው ኣይምስበልን። ክሳብ ፅባሕ 6 ከማን ምስ ፀናሕኩ ጠጠው ኣይምስበልን። ኤኒወይ ግን ድሓን የቐኒለይ ኤምቢ ከዓ እንቋዕ ተራኸብና። ካልእ ግን ካልእ ሕቶ ይነበረካ ንዓኻ ምሽ? እዚኣ ናይ ፓስፖርት ጥራያ ነይራትካ እቲኣ ዳቱም ግቦትታቱም ሓቂ? ደሓን ካልእ መዓት ከንዕለኪ ኢና ቀሲልና ጥራይ ደሓን። ብዙሕ ስለ ዝበልካ ናይ ኣታ ሎሚ ዕድልካ ሓን ኣብቲ ኮመንት ኢኻ ትሓድጎ። ኣብ ኮመንት ሕሸክ በቃ ደሓን ከይንሕዘኪ። Thank you። ብሩኽ ለይቲ ሰስና። ብሩኽ ለይቲ። ባይ። ባይ። Thank you። የቐኒልና። ቻው። Gute Nacht። የቐኒልና መስና። Danke auch። ቻው። Danke für eure